በስመ አብ ወወልድ ወመንፈስ ቅዱስ አሐዱ አምላክ ወቅድስት ሥላሴን ዘአምኖት ማኅፀን ከደቀ ሰይጣን በቅድመ ዛትሜ ቅድስት ቤተ ክርስቲያን ተይትስሜ ማርያም ጽዮን ለዓለሙ ለዓለመ ዓለም ናቅቶ ከዚህን ጽባክ ንባርከ ከዚህን ታምነ ከንስለ ከዚህን አሰበቃ ከንገነ ከዚህን ቅንልስም ከቅዱስ እሰግለከ ዘለከ እሰግድ ኩሉ ብርኮ ለከ ይትቀነ ኩሉ ልሳን አንተ ውእቱ አምላክ አማልክት ወዚያጋስ ወንጉሰ ነገሥት አምላክ አንተ ለኩሉ ዘሥጋ ለኩሉ ዘነፍስ ንጽዋ ከነነ በከመ መሐረነ ቅዱስ ወልድ ከንዘ ይብላ አንተ መሰሰበ ጸልይ ከመ ዝበሉ ቅዱስ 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 እግዚአብሔር ዝነበርካ ዘለኻን ኩሉ ሕሊፍካ ድማ ንዘለዓለመ ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለመ ዓለም ተመስገነ ይኹን። ስለ አምላክነትካን ስለ ፈጣሪነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ንገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት ለይቲ ዝባረካልና ንስኻ ከም ሰዓት ዛ መዓልቲ እያ ድማ ባርከልና እንጊሂና መፂና ኣብ ቤትካ ተረኺብና ኣለና እሞ ጸሎትና ለመናና ምህላና ዕጣንና መስዋዕትና ኩሉ ነቕርቦ ኣምላኽና ስኻ ትሪኦ ስኻ ትቕበለሉ ግበረልና ስኻ ትሕጐሰሉ ንዓና ድማ መወዳእታና ዘጸብቐሉ መዓዝ ዝቕረርሉ ምሕረት ዝወርደሉ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ኩሉ ብዓለምና ንሪኦ ዘለና ሕማቕ ነገር ብጽቡቕ ቀይረልና ውግእን ውግእን ኣርሒቅካ ሰላምን ምሕረትን ህድኣትን ርግኣትን ኣውርደልና ከም ምሕረት ካምበር ከም በደልና ይትኺደና ኣብ ጭንቂ ኣብ መከራ ኣብ ፀባ ንዘለዉ መሰሮ ፍጠረሎም ኣብ ሕማም ንዘለዉ ፈውስኻ ኣብ ሓዘን ዘለዉ ምፅንናዕኻ ጠምዮም ፀሚኦም ዘለዉ በረኸትካ ተኣሲሮም ዘለዉ ምፍታሕኻ ዝወለድናዮም ኩሎም ድማ ባሪክካ ቀዲስካ ናትካ ገርካ ዕብየልና ወፊሮም ዘለዉ ድሓን የትወልና ገሾም ዘለዉ ድማ ድሓን መለሰልና እዚ ወርሓት እዚ ስደትካን ስደት ኣዴኻን ንዝክረሉ እነስተንትነሉ እሞ ስደትና ብስደትካ ዘብቃዓሉ ግበረልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብኢድ መላእኽቲ ክሓልወና ነብሳት ኣግብርቲ ኳይማቲከ ገብረ እግዚአብሔር ተከሰ ብርሃን ወልደ ገብርኤል ክንፈ ገብርኤል ሄለን ሩት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ንስኻ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ዕዙት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ዕምልተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታሕ ወይስረ ጊዜና አምላክን መድኃኒነ ኢየሱስ ክርስቶስ ካኒከ ቀና ሰራይ ኃጢአት ድምሳሴ ያበሳ ወልዱ ደብሩ ከሳቴ ብርሃን አንቱማ ብየ ቀናት ወይ ዲያቆናት ብርሃን ሰርጎ ጸናት በበስምክምኩን ፍታኑን ጻነ ይረሴንስ ክሉዋን ሰማያት ዚዮ መሐረነ ክርስቶስ መልዓ ሰርተ ክልተ ዚዮ መሐረነ ክርስቶስ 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 كمون بنتك زتنا مريم مهرنا كرسوس من العصر تخلت بنتك تمارم كرسوس بنتك تمارم كرسوس بنتك تمارم كرسوس بنتك زتنا مريم مهرنا كرسوس بنتك تمارم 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 كرسوس بنتك زتنا مريم مهرنا كرسوس بنتك زتنا مريم مهرنا كرسوس بنتك زتنا مريم مهرنا كرسوس سلام لمريم أطفى والد واحد ومسأرها يعوزند لدنقلنها يدلو سجد لمريم زيب يسجد مصفت مبرك بلي برسول يرد تفسه مريم لأدام فاسكاه ومايدوتا لهوان انتي تعصم قبه مكون لولدك بتنسيه بورها برتك زيتي يتركب كما منو زي تكد ومنو زي له
ኃይለ ተአምርች ዝንቱ ሰበን ያጨርብ ውዳሴ ህትም ፍጽመ ዚአነ በማይተመ ቅድስ ስላሴ አርሳ ቃርብ ትንችድ ወንቀጥቅጥ ከይሴ ያሰፈሳ ንጥቀ ዘና ተአምርች ለላ አሃዱ አይሁድ ሰሰበ መንከራተ እችክድ ያዋን ሆሞ ሲኦል ወረዱ ሱሪ ኃይለ ተአምርች ዝንቱ ሰበን ሪእሁ ብረ ለልበ ጠቢባን መላኢክ ዘያረሶም ምክረ ወለህፃናት ይከስእ ስውረ አኩተች ማርያም ወሃቢተ ጸጋ በከንቱ እስመ አልአልክን ልተመሬቶም ድሮም ታይቱ ዋሎም ችንጊዜ ድቀቱ እወለልብች እስመ ከማሁ ስምረቱ ወለዝኒ ፈቀድቺ ታሰንእ ይለቱ ተአምረች ታሪ ወለወልድች በቀለ ይብላ አብዳ ኮኑ እግዚአብሔር ይሃ ሰበለ አሌሆ ፍጥነ ያርአ ያሃይሎ ማርያም ምስለ ወልድኪ መዋይ ከመታውደቂ ፍጡነ ርእሰ ጸር ወጸላይ እስመ ፈታይት አንቲ ማእከለ ግፎ ወገፋኢ ብፁዕ ብእሲ ድቀተ ጾሮ ዘይርየይ ወብፁዕ ካይበ ፍትሐች ሰማይ ዝውእቱ እስከማዝየኑ ይህሉ ማእከለ ብካይ ወእንባዜኦ ናዛዚት እንተ ወለች ናዛት ወንግስ በቋይት ብቁን የዜ ሙሴ ነብይ አመህዘቢሁ ቆስሉ ተአምረ ገብረ ለአርዌ ምድር በምስሉ ያቤ ኃይለ ተአምረች ንግሥተ ኩሉ ወሃበተ ተክለ ለዋሂደች መስቀል ሰራዊተ ደዌ ወሞት ቀሪበ እይክሎ ፈሪሆትች ማርያም ቀዳሜ ኩሉ ተአኮ ወአፍቅሮትች ካይበ መሰረተ ጥበብ ተአምረች እሴብህ በቃለ መዞር መሰንቆ ውስተ ተአምረች ዝትየ ለዘአብአ ናፍቆ አፍተዎ መዊተ ወሲኦል አጽሐቆ ምንትርክ ካናተ ሃሊባ ወሃላ መንክራተ አምላክ ዘሪም ሰኪኖን እስከገር ካህናተ ቤትች ማርያም ርግበ ገሊላ እንዘ የታመኑ ለተአምርች ኃይላ ያፈልሱ ደብረ ወይ መልሆ ሰግላ ብፁዕ ለፍቅርች ዘይጸመዶ በቅድመ ስልች ዝትየለለ ጊዜ ያነስ ተስፋሆ ይረክብ ወይፈጽም መፍቅዶ እቀብኒ በተአምርች ወአድህንኒ
እምማቴ ከማአድሃኖ ወልድቺ ለናስ ወልዳ አማቴ ዋለ ረፍት አንቲ ማርያም ጴንጤቆስጤ እምሃይለ ድካም ያጸልመዋት ህብስተ ስብሐትኪ ወፍቅርኪ ስትየ ሲስየኒ ማርያም ለሰማድኪ አሳብ ህብስተ አእምሮ ሰናይ ወወይን እመኒ ፈድፈደ ኃጢአትየ ተዘከሪ እግዝእትየ በረራህየኪ እጹብ ከመ ሐሰች ዮማየ ለጽምኡከል አንቲ ውእቱ ርድእተ ቆበቤተ ላባ በኩሉ ህልናሃ ወበኩሉ አልባባ ዘይታፈቅረች ነፍስ ሴሮም ህዝባ ፍጡነ ረድኤት ለጽኑ ወለድኩም ወለነፍሰ ኩሉ ጊዮርጊስ የዋን በለመስፈርትዋ ከመ እግዝእትከ ቡሩክት ማርያም እስመ ሩሩሃ ልብ አንተም በቀል ወቂም ኦ ፍጡነ ረድኤት በብዙ ጾታ ከመ እግዝእትከ ርግቤ ኤፍራታ በላይሉ ወበምድር በታሕታ አምላከ ጊዮርጊስ በስመ እምከ ቴዎብስ ሞገሰ ስም ታበኒ ከመ ስምከ መንታ ፍጡነ ረድኤት ምሩፀተ ነፋስ ወአውሎ ለዘይፄዋ ጊዮርጊስ ቅረብ ለምህረት ወለተሳይሎ ተወከብ ወትረ ጸሎትነ ወቃለ ጽራይን ኩሎ እስመ ልበ አምላክ ሩሩህ ይእግሃሎ ሰላመ ገብርኤል መልአክ እግዝእቴ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ወካዕበ ናስተበቆ ለአምላከ ምሕረት ዘረዳይኮ ለአብርሃም አመይቀቱ ለመነገሥ አዳንኮ ለይስሐቅ እምነ በጥማይ ዘመራይኮ ለያዕቆብ በውስተ መንገድ ወአሰራይኮ በርዐ ሌሊት በኀበ አቆመን ለሐወር ዛይበይኮ ለዮሴፍ በብሔረ በይድ እግዚአብሔር አምላክነ በሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ እምታ በሰማይ ከምኡ ድማ ምድሪ ይኹን ዕለት እንጀራና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፉ ኣድነና እምበረ ፈተና ኣይተትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ጸሪልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። እወ እግዚኦ ዘሃደፍኮ ደሞ ሶተቦት ወለዳንኤል ማፋ ናብስ ወለሰስናም ተደበና ዘላኮ ለሙሴም ሳብየ ረድኤት ዘመራይኮም ለሕዝብ ከመዓልተ በደመና ወኩለ ሌሊተ በብርሃነ እሳት ወተናገርክ በዲበ ነቢያት ወአስራከ ጸጋ ከለዓለ ሐዋርያት
እንዘ ጉባኤን ምትውሳድ ቤት ወረደ ላዕሌ መንፈስ ቅዱስ ከመ ዘእሳት ወተናገሩ በነገረ ኩሉ በሐወርት ውእተ መንፈሰ ከፈኑ አማዴ ሰማይ ወምድር ባረክ ማህበረነ በኩሉ እጀ በኩሉ ሰዓት በአሐዱ ወልድከ ዘቦት ለከ ምስሌው ምስለ ቅዱስ መንፈስ ስብሐት ወኢዝ የዝየኒ ዘልፈኒ ወለዓለመ ዓለም ወካዕበነ ሰበቋለ ንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናሰበኩን ወድስ ቤታ መሪሃ ብዙ ለመጻባኦት ንጉሥ እለትነብሩ ተንሱ ወለታረምሙ አምሱ አውስኡ ማርያም በቃለ ስብሐት ጸውኡ ቁሙ ዋጽምዑ ተአምረ ድንግል ከመ ትስሙ ሰላም ለቅድስት ድንግል መዓተ አብ ወእመ በግኡ ብሩክታንቲ ማርያም ብሩክታንቲ ማርያም ሰናይታንቲ ማርያም ከርሰቼ መድኃኔ ኩሉ ዓለም ንስግድ ወንግነይ ላቲ ንትፌሳ ወንታሰይ ባቲ እስመ እማምላክ ይእቲ ድንግልናሃ ክልኤቲ ዛቲ ትንቢቶሙ ለነቢያት ወስብከቶሙ ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም በወልድ መንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መገጸ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ
مهرنا كريستوس مهرنا كريستوس يا مهرنا كريستوس انت مار يا مهرنا كريستوس مريم مهرنا كريستوس علينا مريم سهلا يكفلنا سالنا مريم للا سالونك لو اللي ندفع بكنتو كل مالت وكل ليلة هاتيات تقبرنا بأنت مريم اكذيو مرتك بلا الينا ما تك مننا اكذيو لكل مهزب كريستيان نفساتك برتيك وايماتك كلهم كريستوساويان نفس أبونا أنطونيوس لباباساتين مكاريوس وسينودان لهاجريتنا إرترا لذاتي هاجر لمكاننا دبر سلام مدهاني عالم أم مدر زل معا تقرلنا أباريام زل محرة توردلنا أنجينا مسينا بيتكا ترخبنا لبنا نبخا أنك عريدنا لمنا لنا مو أملخنا كم تمز محركا يوم محرنا
كم تميقر زبل كالله مقرب لنا ودساب مودعته أنت تصبق أي مودعته كلنا دما أتصبق لنا بالتفعلالي مخنيات هو خزل علمنا دما سلام كان هدأت كان محرت كان أورد لنا نزي أمنقو إسرائيل أمنقو فلسطين كما يزنم زل حود ما أملخنا تقرر نسخة خمو نسخة قرر نتما بچنكي أما كرا أب إهتا أب سقاي أب صعبان زلو دما مسترف طرلهم حمام زلو فوسلنا حزينم زلو صنانا علنا طميم زلو نسعلنا سقاب نفس التأثر تحلنا فحزب ولا أكبلنا ولدنا النعبيم زلنا كلهم أوداتهم أولدهم عبيتهم نعشتهم ما بارك لنا كبدينا قدس دنقل مريم بركات رديت كفلنا ملاك قدس ميكائيل اللي كاد ما تراد أن نفساتا أكبرتك وأماتك قبر إجزابيهر تكسب رهان ولد جبريل كم فجبريل هيلن روت نفس كلهم سماعات إيرترانا نفس عرفتها بلنا حزنانا أنا علنا بسمايات نبر ربنا اسمك قدس من قصتهم فقاد كام تاب سمايكم دم أمدري يكون علات إنجرانا دم هبنا إحنا نزبدلنا بدلهم كم زحدقنا لهم بدلنا نعسانا ندقلنا كفاد إحنا ننبر فتنا يتأتونا من قسن حيلن كبر النزل علمنا تكايم معمين عزت يا مريم بناي كل بس قبري ملا سلام لك له لنا خدن قليخي بسقاخون دنقليخي أدي جابير تبعت قويتا سراوي سلام لك له سخي كابان السبرختي خي فركر سخم برخي أومل تسقى جابير مساخي أوفس تدس بالكي عتياتنا صريلنا نفت ودخي يسوع كريستوس منتانا محرات لمن لنا آمين هال كزيو مدرك هال هاليلويا هال كزيو مدرك هاليلويا يتي مريم ومولدين سالب انتيانا كما يمعرف بلالين سال درفت ديانا وسلام للأمن وميت ماتك من ينهالي هاليلويا أرنا لك
ረፍተ ዚአነ ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ድንግሎ ላይተ አምላክ መጎሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ስዳን ዘነግ መስዋዕት ዘሰርክ ዘነገረሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ ምድረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋ ወሀብተ ረድኤቱ ያሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ያብ የመውት ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይም ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማናብሁ ዳግመ ይመጽእ በስብሐት ይኰንን ሕያዋን ወሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ሥላሴ እግዚአብሔር
እግዚአብሔር ተሳለነ ስብሐት ለእግዚአብሔር ንዓኻ ኩሉን ዝፈጠርካ ዘይትረአ ኣምላኽ ብኩሉ እንትናና ነምልኸካ ኣለና ኦ ንኽጡብ ሓያል ዝኾንካ ጎይታ ናይ ንጎ ምስጋና ንውፍኤልካ ኣለና በዓሉ ዘምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳን ዝዓረፍ ናይ ብዕጠቓሊ ኢኻ ንስኻ ብዘይቋርብ ምስጋና እምበዓሩ ሰራዊት መላእኽትን ትምስገን ኢኻ ብዘይተፈጠርካ ህዋ ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍ ብርሃን ስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ጎይታ ንሕና ቦረትካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑ ኣለዉ ፈጠርካ ካብ ፍጹም ጸጋ ወሃብ ጸጋ ዝኾነ ርእሲ ኣእምሮ ነብሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ መሃብ ዝህብቲ መምህር ቅዱሳን መሰረት ዓለም ዝኾንካ ጸሎት ንጹሃን እትቕበል ኦ ወልዲ ዋህድ ንዓኻ ነመስግን ኣሎና ቀዳማይ በኽሪ ናይ ኣብ ቃል ነዞም ንጽዋዓካ ንዓና ንኹሉ ዝኸውናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦዛፀም ውቅነን ዘይባላሽዎ ሃብቲ ዘለዎ ነቶም ብንጹህ ዝኣምኑኻ እትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ኣርሒካ ፍቓድ ኣቦኻ ብራህካልና ማዕሙቕ ጸልማት ናብ ብርሃን ኣውፂኢኻ ካብ ሞት ኣድሒንካ ህይወት ሃብካና ካብ ባርነት ሓራ ኣውፃኻና ብመስቀልካ ናብቲ ኣብ ሰማያ ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይቋርጽ ኩሉ ሳዕ ክነመስግንን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ ዝምስጋና እዚ ንሳልሳ ግዜ ካብ ኣፍና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሶ ዝፈርሖ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስ ዘምጽኡ ማሕሰም ኣባላት ካባና ዘዳኻ ካብ ጥፋት ወደ ብሂወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ መድሓን ዘለዎ ጸጊም የጎይ ዝኾንካና ንስኻኻ ነቶም ባህሪ ጭንቕ እተድሕን ነቶም ምድረ በዳ ዘለኹ ኣብ ጸጋኻ እትሐዊ ነቶም ኣብ ጽኑዕ ማእሰር ዘለኹ ኣምሳቶም እትነብር ካብ ማእሰርቲ መዝፈታሕኻናን መሳኺንን ዝበኺኑ ዝናዝዞም ነቶም ጻመው ድማ ብመስቀሉ ዝብጆም ነቶም ተወከልና ኩሉ መዓት ካባና ዝመልስን ዘርሕቕ ንስኻ ኢኻ ጎይታ ነቢያትን ሃዋርያትን ብሕቡእ ንዘመስግንኻ ንዓኻ ንውድስን ነመስግነካና ኣለና ማህደር ህይወት ምእንቲ ኸነዕርፍ በኣኻ ኣሜንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታ ንኹሉና እሽትን ንዓበይትን መማሓደሩን ንህዝቡን ንጓሳን ንመጓሲኡን ብምሕረትካ ሓሉ ኦ ጎይታናን ኣምላኽናን መድሓናን ኢየሱስ ክርስቶስ መን ኦ ጎይታ ኣምላኽን ብሩኽ መንግስትናትካ እሞ ንኹልና
ناتكايمو كاب قدم عالم مسغانا نابن ولدن منفس قدسن يقبا لو من كل ساعن نولد ولدن زي ودا انزل عالم عالم زي يا هالك العالم عالم እግዚአብሔር ያሉ ምስለ ኩልከ ምስለ መንፈስ ለአምላክ هلنا لبك ሰማያት አቡነ ዘበሰማያት ኢታብአነ ውስተ እግዚአብሔር አብ ወብርሃን ንቁሉ ዝኸውን ሓይሊ ዘለዎ ንቁሉ ነፍሲ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማ ዘውፃእኸና ዘይርከብ ብርሃን ካብ ፀጉኸና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ከባሮቱ ዘይርሕቕ ምሳቶም ዝነብር ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን ቅድሚ ዓለም ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይሂበና ብዘይ ምጥርጣር ክትፅውዖ ኩለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽት ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣሎና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣሎና ባኻ ድማ ክንጸንዕ ብእምነት ዘየቋርጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና በከመ ብከ ንጸወን ንሕና ኣግብርቲከ ንሴባሃከ እግዚኦ ኢየሱስ ክርስቶስ ለመናና ስምዓና
نعباسات كان نسبرات مركوس نعبورات برهان نحنكاسات اقري نلمس أمات منسي بحمام تدحز معوين صمامات وصغن كايوم نموت زلفون صلمات كاسغيو برهان فتر زي عرب صحي زيت أف مبراتي يقول سعبلو لقدسانو زبر صحي بمد فتاون نقول سلمات عالم زفتر إيسا بن مدحان توليدك نقول تقلس كان نفس ملس كان سغاخا نقول دما ببزل يقدم كحلقان ملعز فتر كاب بخل قيس عالم نمدر زفتر كان سغاخا كابتن تتوبنا يمرون كاب أبنا بزعلم تلاغة زهلاوية زي برسن زي مرمرني زي رأمن فسيو نزيز بسر كان نسغا مسقوني خاسم كون مسنكري أقويتام انت زنحنا بارت كان ودسك كالونا مسغانا نسالساي غزينا بخنا قربالونا زي الوطنات كامنت هابكانا بوخا معسر موت كنسعر قبر كانا غبسب مرعت خنون توم باخا زام نغنو حلنا ذهب كان سخيخا نغل حيل صلائي بمنفس كنرقص هاب كانا زي فتاغن فتح دما مسابخا فقر قبر كالنا ما اخلنا غين كدما عرق كانا وقويتا نتوم زلمونها سمعيوم وقويتا زم لمنكا وناين كسس أبقي زي خسي أبلع لسألاينا دا عوتها بنا كم متلال سألاغن حلو زي كوارس أولتها بنا أو زلالة ما نقول سمع نما بلت أسنانا نزغتها ماتكا تقبل وحاتيات نزيرو خسو بمحرتكا أنسه نعايا سوا لبم نتفاعات ملاس حبيت ما سرت نزلو وادحن او قويتا أملاخنا بروخ منقسنات كايمون خلنا ساقع خنا الناس مالك أكزي او أملاكنا منقست بروك أبهر يحالو مثلك الأملاك نفسنا نزغن كان زيت الوطنا عغانا مسرت باتن عقب البابنا عيد بنانا زبرا غلنا صلمات حلنا نون أرحي كابنات كايم رزغل الكنان سواغا نتنتفات توفي نيتسمس قلو دغاد عن كايب زيت فك عدس كابت زاز كارما ستتات تفي نتتفر لخايب موت ودغان تبجي خايو قويتا من تزن احنا بارت كان مسكنا كالونا نسيب نفسنا وقويتان ودسك كالونا لك أنا ملاغت بزي قوار مسقنا ماليت كل ساعة مسكنا خيخا وقويتا زاقستي باكوتيتن بماليتن كل ساعة مسكنا خانا يكبر مسقنا يو قدم سخاز نبرا ناتكا قلن ناتكا مخرن ناتكا تبابن ناتكا مبسحن زلاكا يخا علم كي تفترة مسخال وزخنا وتبهر سبن مدحان بسجاز تقلص قال كبرعود حاتيات حراز وصانا ودخان فوركان قويتنا يسوس كريستوس يو سلازي او قويتان احنا باروت كان ودسك كالونا
ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ረገረገ ሓጢኣት ተዋሒጦም ሳቓይ መድሓኒ ንጥሙያት ዝሓሊ ንጉፍዓት ዝብቀለሎም ዓርቂ መናን ጻድቃን ዝምስክረሎም ንንጹሓን መደሪኦም ብጽድቂ ንዝጽውዕዎ ሰማዒ ንበበለት ቀዳኒ ንዘኽታማት ዝኣልነታ ምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁኑ መራህ ዝህብ ወጎይታ ከየረፍና ኩሉ ሳና ኻና ወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻ ብፍቕሮ ድኻም ጎይታና ኢየሱስን ብኡ ምስጋናን ጽኑዓትን ዘለካ ንዘለዓለም ዓለም በእንቲአከ ወበተፍቁር ወልድከ እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለም ለአብ ለዘአንቀሃነ እምክቡድ ንዋም ሃት ለወልድ ፎሰነ እምጽንዕ ሕማም ሃት ለመንፈስ ቅዱስ ለዝሃወፀነ እምአርያም አሜን ይበሉ መላእክተ ሰማይ ብኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረበሃ ለአምላክ ረበለልና ሰዓት ለይቲ ዝባረካልና አምላክና ሰዓት ዛመዓት እዚኣ ድማ ባረኸልና ጸሎትና ለመናና መስዋዕትና ዕጣንና ኩሉ ድማ ተቀበለልና ተቀቢልካ ድማ ገጽካ መርአይ ይግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ዝኩሉ ኣሙል ዓለም ንሪኦ ዘለና ውግእን ወረውግእን ጭንቅን መከራን ጸበባን አምላክና ንስኻ ቀይረልና ነፍሳተ አግብርቲከ አይማቲከ ገብረ እግዚአብሔር ተከሰ ብርሃን ወልደ ገብርኤል ክንፈ ገብርኤል ሄለን ሩት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽንናዕ ኸባኻ ይመስኻ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና እና ንዝበደሉና በደሎም ከም ዘሕልግናሎም በደልና ነደግልና ካብ ኩሉ ኽፋድሕነና እምበር ናብ ፈተና ይተእትወና መንግሥትን ሃይልን ክብርን ንዘላለም ናትካ እዩ ኣሜን። ኦ እግዝእቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊናኺ ድንግል ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብርኽቲ ኢኺ ወበቐርሲኹም ብሩኽ ንተጸጋ እግዚአብሔር ምሳኺ ኦ ብፅዕት ደስ ይበልካ ኃጢአትና ክሰረልና ንፍቅሩ ኢየሱስ እግዚኦ አብሔር ጸወነ ኮንከነ
ለትውልደ ትውልድ ተግባረ እደዊነ ይኮን ብርሃኑ እግዚአብሔር አምላክነ ላዕሌነ ወመንፈስ ቅዱስ ለዓለም ወለዓለመ ዓለም ወይኩን ብርሃኑ ለእግዚአብሔር አምላክነ ላዕሌነ ኩነኔ ካቦ ለንጉሥ ኩነኔ ካቦ ለንጉሥ ወይም ላዕሌነ
ወይከውን ምስማከ ምስማከ ለኩሉ ምድር ሳርስተ አድባር ሳርስተ አድባር ወይነውህ ማር ፍሬሁ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም ወይከውን ምስማከ ለኩሉ ውስተ አርእስተ አድባር ወይነውህ ማር ፍሬሁ ገነዩ ለእግዚአብሔር እስመ የር ዘይሁን ሲሳየ ሲሳየ ለኩሉ ዘሥጋ እስመ ለዓለም ምሕረቱ ለዓለም ምሕረቱ ገነዩ
አምላከ ሰማይ ወመንፈስ ቅዱስ ለኩሉ ዘሥጋ ለዓለም ምሕረቱ ለአምላከ ሰማይ ወካዕበ ናሰበኩ ዘኩሎ ይእዝ እግዚአብሔር አብ ለእግዚእነ ወለኃይልነ ኢየሱስ ክርስቶስ ዘናኩቶስ ማዕቀበነ በንኋ ሌሊት ወአቀበነ ወአብጽሐነ እምጽልመት ውስተ ብርሃን ሙስና ውስተ ዘኢማስን እምአእምሮ ውስተ አእምሮ አማን ከመ ኖኃ ዕለትኒ በኩሉ ሰላም ወጢና ይረሴነ ነሃሉ ወይጽር ህዝቦ በኃይለ መላእክቲሁ ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክነ በሰማያት ትነብር አቦና ስምህ ይቀደስ መንግሥትህ ትምጻእ ፈቃድህ በሰማይ ከመ ደግሞ በምድር ይኩን ዕለት እንጀራና ሎሚ ሀበና ንሕና በደሉና በደሉን ከመ ሓደግናሎም በደልና እንደገና ፈተና አይተትወና መንግሥትን ኃይልን ክብርን ዘላለም አሜን። ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ውዕልና ከድንግል ብስጋኹን ድንግል አደ እግዚአብሔር ጽባት ጎይታ ሰራዊት ሰላም ለከለኹ ንስኺ ከዋንስ ብርክቲ ፍረ ከርጽኦም ብርኽዩ ኦ ምልዕተ ጸጋ እግዚአብሔር ምሳኺ የፍስ ደስ በልካ ኃጢአትና ሰሪን ፍትወቶ ኢየሱስ ክርስቶስ ምንታና ምሕረት ለመነልና አሜን። እግዚ ዘኩሎ ትሕዝ አንተ ኖኃ ዕለትኒ በኩሉ ሰላም ወጢና ረሴነ ናሃሉ እስመ አንተ አቀብከነ ኖኃ ሌሊት አንተ እግዚኦ ዘኩሉ ትሕዝ መልአከ ክሄር መራሄ ፈኑ ለነ ወተሳሃልነ በከመ ቤዝ ኃይልከ ወበከመ ብዝኃ ምሕረትከ ደምስስ አበሳነ ወኢ አሐደ እምኔነ ውፁአ ወግሁሰ ኢትረሲ መጐሰከ በእንተ አብይ ስምከ ዘተሰምየ ላዕሌነ ሠራየ ኩነነ ወይትድገነ ሀበነ ንርከብ መጎሰ በቅድሜከ ወበቅድመ ክርስቶስ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይዝ ይእዜኒ ወዘልፈኒ ወለዓለመ አሜን።
تباركو نفسي تذكر እግዚኦ تذكر እግዚኦ ከመ መሬት ንሕነ ከመ መሬት ሳይር መዋሊሁ ሳይር መዋሊሁ ወከመ ጽጌ ገዳም ከመ ጽጌ ገዳም ከማሁ ይፈር ከማሁ ይፈር ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም ተዘከር እግዚኦ ከመ መሬት ከመ ሳይር መዋሊሁ ወከመ ጽጌ ገዳም ከማሁ ይፈሪ ስምካ ዘይመውት ሕያው ዘይድቅስ ስጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮን ክዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ አንተ አሃዚ ዓለም እግዚአብሔር አምላክነ
በሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ክባድነና እምበር ኣብ ፈተና ኣይተእትወና መንግሥትን ኃይልን ክብርን ዘላለም ናትካ ይማምየን ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊና ብስጋኹም ኣደያብሔር ጽባዖት ጐይታ ሰራዊት ሰላም ለክለኹ ምስሪ ካብ ኣንስቲ ብርክቲኺ ፍረከርስኹም ብርኽዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍኺ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ አምላኽና አምላኽ ሓጎስን አምላኽ ደስታን ኢኻ ነዞም ሓይሊ ምስጋናኻ ብዝሓድሮ ቤተ መቕደስካ ኻባኻ ስርየትን ህይወትን ክልምኑ ጻምዮም ዝመፁ ሰቡትን አንስን ባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዕማዝ ኣብ ቅድሚኻ የብጻሕ እዎ ጐይትና ኣምላኽና እንትርንበር ኣይትረአን ኢኻ ኦ መሓሪ ጠምጠና ተመለሰና ኣብ ዘሎ ዓለምን ኣብ ዝመፅን ክንሰግደልካ ንስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዝየኒ ዘልፈኒ ወለዓለም ዓለም ወመኑ ማሪ ዘከማከ ወመኑ መሃሪ ዘከማከ ምስለ ኖህ ኪዳነ ዛግደምከ ወመኑ ማሪ ዘከማከ ምስለ ኖህ ኪዳነ ዛግደምከ ለደቂቀ እስራኤል መና ዛውረድከ ወመኑ ማሪ ዘከማከ ለደቂቀ እስራኤል መና ዛውረድከ ወበጽገያት ምድረ አሰርጎከ ወመኑ ማሪ ዘከማከ ወበጽገያት ምድረ አሰርጎከ ወስነ ገዳምኒ ምስለ ቅዱሳኒከ ወመኑ ማሪ ዘከማከ ወከመ ወርየዛ ሃየል መላትይሁ ጉሬኡ ማሪር አምሳሉ ዘወይጠል ወመኑ ማሪ ዘከማከ ሰማየ ወምድረ ዛንተ ፈጠርከ ፀሐየ ወወርሃ ዘአስተዋደርከ ወመኑ ማሪ ዘከማከ በከዋክብት ሰማየ ዘከለልከ ወበጽገያት ምድረ አሰርጎከ ወመኑ ማሪ ዘከማከ ቀደሳ ወአግበራ አበያ ለሰንበት ወአልዓላ እምኩሉ ዕለት ወመኑ መሃሪ ዘከማከ
وكل يسيفك ياك ومنه معريذ كماك ومنه معريذ كماك مثل نوح كيدان زاكمك ومنه معريذ كماك مثل نوح كيدان زاكمك لديك إسرائيل منا أوردك ومنه معريذ كماك لديك إسرائيل منا أوردك وبسقيات مرة أسرقك ومنه معريذ كماك وبسقيات مرة أسرقك وسنجيامني مثل قدوسانك ومنه معريذ كماك وكما ورزا حي ملاتيه وريو عليه أمثال ويتل ومنه معريذ كماك سماي ومدر تفترك صحاي وهذا سوادك ومنه معريذ كماك كواكب سماي ذكرك وبسقيات مرة أسرك ومنه معريذ كماك قدس وأكبر آية لسلبت وعلى كل إلتي ومنه معريذ كماك وكل يفوك ياك هاليلويا هللويا هاليلويا هللويا هاليلويا هللويا ومن معريذ كماك ومن معريذ كماك زكامك ومن معري مثل كيدان زاكك ومن مهري زكام
ምስለ ኖህ ኪዳነ ዘአቀብከ ደቂቀ እስራኤል እምና ዘአውረድከ ወመኑ መሐሪ ዘከመ ደቂቀ እስራኤል መና ዘአውረድከ ወበጽጌያት ምድረ አሰርጉከ ወመኑ መሐሪ ዘከመከ ወበጽጌያት ምድረ አሰርጉከ ወስነ ገዳምኒ ምስለ ቅዱሳኒከ ወመኑ መሐሪ ዘከመ ወከመ ወሬዛ ኃይል መላትሁ ጉርያሁ ማሪር አምሳሉ ዘወይጠል ወመኑ መሐሪ ዘከማከ ሰማየ ወምድረ ዘአንተ ፈጠርከ ፀሐየ ወወርሃ ዘአስዋድከ ወመኑ መሐሪ ዘከማከ በከዋክብት ሰማየ ጽጌያት ምድረ አሰርጉከ ወመኑ መሐሪ ዘከማከ
ዕለት ወመኑ መሃሪ ዘከማከ ወኮሎ ይሴፎ ኪያከ ወመኑ መሃሪ ዘከማከ ከማከ
وكل يسيفوكيا وكل
يسيفك ياك وكل يسيفك ياك ومن مهاري زكماك ومن مهاري زكماك وكل يسيفك ياك وكل يسيفك ياك وكل يسيفك ياك وكل يسيفك ياك ومن مهاري معك ومن معارضك معك وكل يسيفك ياك وكل يسيفك ياك وكل يسيفك ياك وكل يسيفك ياك ومن مهاريزك معك ومن مهاريزك معك وكل يسيفك ياك وكل يسيفك ياك وكل يسيفك ياك وكل يسيفك ياك هللويا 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 ومنو مهاري زكماك ومنو مهاري زكماك مثل نوح كيدان زاكمك ومنو مهاري زكمك مثل نوح كيدان زاكمك لدقيق إسرائيل منها زاورك ومنو مهاري زكماك لدقيق إسرائيل منها زاورك وبصقيا تمدر أسرقك ومنو مهاري زكماك وبصقيا
ትምድረ አሰርጎከ ወስነ ገዳምኒ ምስለ ቅዱሳኒከ ወመኑ መሃሬ ዘከማከ ወከመ ወሬዛ ሃየ መላትሁ ጉርኤሁ መአርኤር አምሳሎ ዘወይጠል ወመኑ መሃሬ ዘከማከ ሰማየ ወምድረ ዘአንተ ፈጠርከ ፀሐየ ወወርሃ ዘአስተዋደድከ ወመኑ መሃሬ ዘከማከ በከዋክብት ሰማየ ዘከለልከ ወበጽጌያ ትምድረ አሰርጎከ ወመኑ መሃሬ ዘከማከ ቀደሳ ወአክበራ አይበያ ለሰንበት ወአልዓላ እምኩሉ ዕለት ወመኑ መሃሪ ዘከማከ ወኩሉ ይሴፎኪ መዝሙርና መዝሙር መላእክት ከም ተቀበልካ ተቀበለልና ብዝማሬ መላእክት ተሐጎስካ አምላኽና ብዝማሬና ድማ ተሐጎሰልና ነፍሳታ ግብርቲከ ወአይማቲከ ገብረ እግዚአብሔር ተከሰ ብርሃን ወልደ ገብርኤል ክንፈ ገብርኤል ሄለን ሩት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ኸባኻ ይመስኻ ፃናናዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕበሳና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሚን። እዙት የማርያም
بناي قدوس جبريل ملاك سلام تا سلام لك الخو ناخد دنجليخي سجاخو دنجليخي عدي زابير توات قويتا سراوي سلام لك الخو بسخي كاب أن السبرختي خي فركر صوم برخم تسقى زابير مساقيو وفسيت الدسبل كي عطيتنا سريلنا نفتو ودخ يسوس كريستوس مئنتانا محرات لمن لنا أمين. هاليلويا تسهلني اجزيو تسهلني اسمك يا كتوكلت نفسي هاليلويا تسهلني تسهلني اسمك يا كتوكلت هاليلويا تسهلني اجزيو تسهلني اسمك يا توكلت نفسي سبحات ووداسي سبحات ووداسي لأملاك نبي موسى سبحات ووداسي اجزيو اعرف نفسات أكبرتك وايماتك نفسات أكبرتك اعرف نفسات أكبرتك وايماتك قبر እግዚአብሔር ተከሰ ብርሃን ወልደ ገብርኤል ክንፈ ገብርኤል ሄለን ሩት ነፍስ ሁሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና حزن عندما صنعنا علنا بسمايات تنبر أبونا سمكاي قدس من سخات مساف قد كنت بسماي كم دمام دريخو نعلة انجيرانا لو مهابنا نحنا نزبدلنا بدلون كان زهلقنا لو بدلنا بساح دقلنا خاوكو فادنا نبر أفتنا يتتونا منقستن حايلن كبرن زلالنا تكايمو آمين وبيتي مريم ناي قدوس قريب لا سلامتا سلام لك حليناخي دنقليخي سقاخون دنقليخي أدي جابير قويتا سراوي سلام لك لخو سخيخا بن السبرغديخي رغش خمروخيو أم تسقا جابير ساخيو وفسي دسي بالكي حتياتنا حد قلنا نفقر ودخي يسوس كريستوس من تانا محرت لمن الله آمين هاليلويا وسريلاتي لنفسي اسمع بس كلك هاليلويا وسريلاتي لنفسي اسمع بس كلك هاليلويا وسريلاتي لنفسي
እስማ በስኩለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ አይረፍ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን አይረፍ ነፍሳት አግብርቲከ ወአይማቲከ አይረፍ ነፍሳት አግብርቲከ ወአይማቲከ ገብረ እግዚአብሔር ተከስተ ብርሃን ወልደ ገብርኤል ክንፈ ገብርኤል ሄለን ሩት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ኩሎም ኣጸናንዓልና እቶም ኣብ ሙሉእ ዓለም ኣምላኽና ብተፈላለየ ነገር ህይወቶም ስእኑ ዘለዉ ድማ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጌራና ሎሚ ሃበና ንሕና ንዝበደሉና በደሎም ከም ዝዓደግ በደልና ናበሳና ንሕደገልና ካብ ክፉእ ኣድሕነና ኣብ ፈተና ይእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ወእግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ንስኺ ኻብ እንስቲ ብርኽቲ ኢኺ ፍረ ቅድስኹም ብሩኽ ኦም ንተጸጋ እግዚአብሔር ምሳኺ እዩ ኦ ፍስይቲ ደስ ይበል ሓጢአትና ኸሓድገልና ናብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰሰጥቀ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍሲ ያሰሰትኪያከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰጥቀ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰትኪያከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ
ነፍስ የሐሰሰጥቅ ሃሌ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ስብሃት ወውዳሴ ለአምላከ ነቢይ ስብሃት ወውዳሴ ለአምላከ ሙሴ ስብሃት ወውዳሴ ለአምላከ ነቢይ ሙሴ እግዚኦ አይረፍ ነፍሳት አግብርቲከ ዋይማቲከ አይረፍ ነፍሳት አግብርቲከ ዋይማቲከ ገብረ እግዚአብሔር ተከስተ ብርሃን ወልደ ገብርኤል ክንፈ ገብርኤል ሄለን ሩት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍታ በልና ብሓዘን ዘለዉ ኩሎም ድማ ምፅንናዕ ኸባኻ ይመስኻ ፃናናዕልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ኸምታ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝዓደና በደልና ናበሳና ንሕደገልና ካብ ክፉ ኣድሕነና እምበር ኣበና ይተትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ብናይ ቅዱስ ገብርኤል መልኣኽ ሰላምታ ሰላም ዝለክ ኣለኹ ብሕልናኺ ድንግል ኢኺ ብዛኹን ኣደ እግዚአብሔር ሰራዊት ጐይታ ሰራዊት ሰላም ዝለክ ኣለኹ ስኺ ኸበንስ ፍረስኹም ብሩኽ እዩ ኦም ተጸጋ እግዚአብሔር ምሳኺ እዩ ኦም ደስ ይበልኪ ኢየሱስ ክርስቶስ ምንታ ምሕረት ለምንና አሜን። ወካይበ ናሰበ ቁእዘ ኩሎ እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ ተእለኖሙ አግብርቲከ ዋይማቲከ ከመ ነፍሶ ሙያግዝ ውሰመካን ስዑር ወሃበ ማየ ዕረፍት ወያሂብር አንሶ ስጋሆሙ በዘባቲ ሰራለተ በዘእይትየሰው ተስፋሁ ዘበሰማያት መንግሥተ ክፍለሙ በንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ ዘለእረፍት ስልጣን በቱ እግዚአብሔር አምላክን
እግዚኦ ነፍሳት አግብርቲከ ወአማቲከ ለነፍሳት አግብርቲከ ወአማቲከ መሐራ ወተስአላ ለነፍሳት አግብርቲከ ወአማቲከ ኦ ኩሉ ትሕዝ እግዚአብሔር አምላኽና ምንቲ ዝሞቱ አቦታትናን አዴታትናን ንልምነካን ንማልደካን ኣሎና ናብ ናይ ዘለዓለም ቦታ ህይወት ነብሶም ዕረፍቲ ክትህብ በታ ትንሣኤ ዝመደብካ ዕለትካ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስቲ ሰማያት ክተውርሶም ንልምነካ ኣሎና በእንተ ነፍሳት አግብርቲከ ወአማቲከ በእንተ ነፍሳት አግብርቲከ ወአማቲከ በእንተ ነፍሳት አግብርቲከ ወአማቲከ መሐራ ለነፍሳት አግብርቲከ ወአማቲከ መሐራ ለነፍሳት አግብርቲከ ወአማቲከ መሐራ ወተስአላ ለነፍሳት አግብርቲከ ወአማቲከ መንገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦምካ በቲ ዝድለ ጊዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳት አግብርቲከ ወአማቲከ በእንተ ነፍሳት አግብርቲከ ወአማቲከ በእንተ ነፍሳት አግብርቲከ ወአማቲከ መሐራ ለነፍሳት አግብርቲከ ወአማቲከ መሐራ ነፍሰ አግብርቲከ ወአማቲከ መሐራ ወተስአላ ለነፍሳት አግብርቲከ ወእንዘ ተአሲእስየተ ሰናየ ዛይን ይርየ ወእዝነ ሰማ ውስተ ልበ ሰብ ዘይተሃለየ ወያርገ መጠነ አስተዳሎከ አንተ ያብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ መናህየ ወመናዝዘ ለሰብኦሙ መናህየ ወመናዝዘ ለሰብኦሙ መናህየ ወመናዝዘ ለሰብኦሙ መናህየ
ለሰብኦሙ ፈኑ ከዊነከ ክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሄዝ የዝየኔ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ሶን ክሪያላይሶን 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 ሶን ክሪያላይሶን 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 ሶን ክሪያላይሶን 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 እግዚኦ መሐረነ እግዚኦ መሐረነ ለመንግሥተ ሰማያት ስሉስ ማረነ
ቅዱስ መሃከን ስሉስ ቅዱስ ተሳሃለን ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ንስኺ ካብ አንስቲ ብርኽቲ ኢኺ ረኸርስኸውን ብሩኽ ናብ እዩ ክርስቶስ ወድኺ ለምንልና ሓጢኣትና ንአብ ከሓድግ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም አሜን እግዚኦ ተሳሃለን ሰላም አም ለኩልክሙ ምስለ መንፈስከ ኦ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክቡር ብዙሓት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ አንትኹምን ሰምዓ ዘሎ ኣይዛንኩም ብፅኣት ዘንዘልካዮም ንዓና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ቡቕዓት ግበረና ሰደዱኒ ርድአኒ ህቀ ክመ ዘእምደምሰሱኒ ውስተ ምድር ወአንሰ ኢሃደጉ ትእዛዘከ በአመፃ ሰደዱኒ ርድአኒ ህቀ ክመ ዘምደምሰሱኒ ውስተ ምድር ወአንሰ ኢሃደጉ ትእዛዘከ አመፃ ሰደዱኒ ርድአኒ ህቀክመ ዘምደምሰሱኒ ውስተ ምድር ወአንሰ ኢሃደጉ ትእዛዘከ በአመፃ ሰደዱኒ ርድአኒ ህቀክመ ዘምደምሰሱኒ
ውስተ ምድር ወአንሰ ኢሃደጉ ትእዛዘከ አመፃ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ አምላክየ ኩሎ ጊዜ ኩሉ ጊዜ ይምሐረና ኩሉ ጊዜ ይሳለና ቃሉ ሰሚዕና ፍረ ክንፈሪ እግዚአብሔር አምላኽ ተዓቁር ልቢ ትሰምዕ ዝነ ይሃበና ሽሙ ክንፅውዕ ብቕዓት ግበረና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና
احنا نزبدلنا بدلهم كم زحلقنا لهم بدلنا أوسنا دقلنا كفواتنا فتنا يتأتونا من قسنا حيلن زلالنا تكيما أوزت يا مريم بن قدوس جبريل ملاك سلام لك الله حنا دنقل يخي سقاون دنقل يخي دجاب يركبوت قويتا سراوي سلام لك الله نسخيك وأن السبرغتيخي فركتهم بروخي وملتا سقات يا غير مساخي أوفستي دسبلكي أتياتنا سريلنا نفتو ودخي يسوس كريستوس منتانا محرات لمن لنا أميننا وانجل منقستو وصدقو زاو فيني وفيكوك هو ديكون أولجي تريس أوغويتا كا وانجل لقاس ود مزمور هواريان زنقل قال بارق نغبر منقستو نزل عالم كبر مسقانا نعيخون وانجل لقاس معراف عسرة كاب قطر تشعاتي خصاب عسر تغلتين نتوم هزبخا ازم السلازي كنقرم جمري حدا سبقايا تغلت ويني تخيلون عيتي بمقاسي بوامكا نوح كدنقي نابكا لأهاقر كدين قزيو مسبسحي كابتا تغلت ويني فركهب ودليو نباريو نابتم عيت الأخو اتوم عيت قنا وقعهم ترأيدهم سددوهم كالا أي بارياد ما لأخي نعوين وقعهم أواردهم ترأيدو سددوه مليسو خاص سالساي لأخي نعود ما أقسلهم نوسعي سقوقوه كاب أريت النبيات حنت قال كاب تودقسي سماين مدرين كحل فقلل بلا كرسان دك أما زامرتنا أمن قال قدس وانجيل هاليلويا بكل جزية وبكل ساعة بكل معلت وبكل ليليت اجزيا لسنبت أكوتي تنارق لمنقستك دربسك أسرقك لؤل وطول لؤل علم عريق وطول زي عرفو العالم صادق وطول يبارك صادقان طبيب وإتو يميت سودان سرا لأرفت عسرقوا لمدر بسقيا تسالك إذيو مدرك هاليلويا هاليلويا ناهو أسرى يسق مراتوني تبي والد أهويا يمس كربي ناهو أسرى يسق እንባቆም ነቢይ ስነ ምግባሩ ለወልድ አንከርኮ ይቤ ናሁ
አስተራየ ንጉሠ ሰላም ክርስቶስ አብይ ልልናከ ወመንክር ስብሐቲከ ለእረፍት ሰንበተ ሰራይከ ሃሌሉያ በኩሉ ጊዜ ወበኩሉ ሰዓት በኩሉ ሌሊት ወበኩሉ መዓልት እግዚአ ለሰንበት አኮቴተ ናርግ ለመንግሥትከ ምድረ ብጽጌ አስርጎከ ሃሌሉያ ልዑል ውእቱ እምልዑላን መሐሪ ውእቱ ዘያርፎ ለዓለም ጻድቅ ውእቱ ይባርክ ጻድቃነ ጠቢብ ውእቱ ይመይጥ ስሑታነ ሰርዓ ሰንበተ ለዕረፍት አሰርገዋ ለምድር ጽጌያት ተሳሃልከ እግዚኦ ምድረከ
ሃሌሉያ ናሁ አስተርአየ ጽጌ መርአቱኒ ትብዬ ወልድ ኡሁየ ይምእዝ ከርቤ ናሁ አስተርአየ ጽጌ እንባቆም ነቢይ ግነ ምግባሩ ለወልድ አንከርኩ ይቤ ናሁ አስተርአየ ጽጌ ንጉሠ ሰላም ክርስቶስ አብይ ልዕልናከ ወመንክር ስብሐቲከ ሰንበተ ሰራይከ አርኤነ እግዚኦ ሳሂለከ ሃሌሉያ ሰላም ሰላም ወልድ ወሰላም መንፈስ ቅዱስ ያሃሉ ማእከሌክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። መዝሙርና ጸሎትና ዕጣንና ኩሉ ድማ ተቀበለልና ተቀቢልካ ድማ መዓዝ ዘቁርር ምሕረት ዘውርድ መወዳእታና ዘጸብቅ ግበረልና ትሕጂ ነርጎ መስዋዕቲ ድማ ስኻት ትርእን ስኻት ትቕበሎን ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ኣብ ተፈላለየ ኹርናዓት ዓለምን ኣብ መንጎ እስራኤልን ፍልስጤምን ንሪኦ ዘለና
موتن قزفتن دماسخا يأكل بلنا نفساتا أكبرتكو أيماتك قبر أجزي تكسبرهان ولد جبريل كنفا جبريل هيلن روت نفس كلهم سماتات إيرترانا نفس عرفتها بلنا حزنانا أنا نعلنا بسمايات نبرابونا سمكاي قدس من قصات مسا فقال كام تاب سمايكم دمام دريخون على تنجرانا لما بلنا نانز ودلنا ودلنكم زحدقنا لهم بدلنا نعسانا دقنين كفاد احنا نمبر فتنا يتأتونا من قصنا كبر نزل عالمنا كإما أمين سلام لك الله سخي خابن استبرختي خبر خرصهم بروغي ومن تسقى وفي السيد دسي بالكي حتياتنا حدقلنا نفكر ودخي يس كريستوس ننتانا مهلت لنا آمين بسم آب وولو منفس قدوس هذا أملاك التحوي أبزل بونا زخون من تجزار سومن من تخان نصه مسواتي أبز قربولون زعرقولون جيزي كاب بيت كريستيان كي وص أخا محرت من تنركب كاب حاتيات سريت حاتيات كلمن نتم أن تخاز اللي إن زقربن كهنا يتحدى قرآ كمي كمتي نتزيت تأمغ زوج أو حبير كاخيت وص أوش بيت كريستيان كين كادا نتخهنس انبرلو اتم أن تخاز زلمنو سريت من تخلهم حتى أن أملهم كان حسير لهم زلمنو سمع أتاسب سريت حتيات كات قبل ترات للخين كا سلم انتي كبيت كريستيان توص سلم انتي كخالم انت حدنينو محرت زلمن نسخب بمحتم سماوي مرعوي كريستوس حتم كنسخدا سلم انتي كنت خينكا بتجيتي خاب حجرنا بحجر بلبخات تزور امبار بيت كريستيان دغ توصاكا يا بعد ما خلاص لزي ركب نزل عالم كاب امنتي خيتاتو اف دغي اخ تعصولكا يا مرعوي ابز مصو غزي حصيتون مرعوي اماصو تخفتلو تمغبو بعد غنايت وهبون مو خبوي تعمن ايو اب غزي خبكابو سغو خبلا ፍጹም መግቢ ገይሩ ዝሰርዕ መርዓዊ ዝረአይ መን ኣሎ ወዲ እግዚአብሔር ካብ ዘለዓለም ኣብዛ ዓለም ሓዲስ ግብሪ ገበረ ዓለም ካብ ዝፍጠር ከኣብ ዘይክኡ ከም ዝገበረ የልቦን ኣብ ግዜ ምርዑ ካብኡ ክበልዑን ብኡን ዝኣመን ከዓ ክሳብ ዘለዓለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ዶምን ሰርዐ ኣብ ግዜ ምርዑ መብልዕን መስተን ዝኾነ ድማ ባዕሉ ጎይታና ኢየሱስ ክርስቶስ እዩ ቅዱስ ስጉኡን ክቡር ዶሙን ክሳብ ዘለዓለም ስርየት ሓጢአትን ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳብ ዘለዓለም ምስጋና ይኹን ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚአብሔር ኣብ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብዛ ኸውሒ እዚኣ ኸ ንቤተ ክርስቲያነይ ክሃንፃ እየ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይኩሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣሰረ ክኸውን እዩ ኣብ ምድሪ ዝፈትሐኻዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰቡትና ንስን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑ ነፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻ ፍልጠት ብዘይፍልጠት እንተበደሉ ኦ ጎይታ ነዞም ባሮትካ ቦታተይን ኣሕዋተይን ሓተይን ኣጽኒዕኻ ሓልዎምን ተምሐፀኖምን ከምኡ ኸዓ ሓጢአተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ነፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዘለዓለም ናይ ዓለም ሓጢአት ተርሒቕ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘለዓለም ህይወት ብርሃን ካብረሃሎም ኦ ጎይታ ኩሉ ሓጢአቶምን ሕደገሎም ንስኻ ለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይ ንባርያኻ ሓጢአተይ ስረየለይ ንኹሎም ሰቡትን ኣንስትን ባሮትካ ካብ በደልን ካብ መርገምን ኣድሕኖም ኦ ጎይታ ብንዛርቦን ንሰርሖን ንሓስቦን ኩሉ ንዓኻ እንተበደልና ሕደገልና ስረየልና ናሕስየልና ይቕረ በለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፍታሕናን ነፃ ዝወፃናን ግበረና ንኩሉ ህዝብኻ ፍትሓዮም ሓጢአተኛን ዝኾንኩ ንዓይ ንባርያኻ ፍትሓኒ ኦ ጎይታ ንርእሰ ሊቃነ ጳጳስና ኣቡና አንጦኒዮስ ነብሱ ዕርፍ
نباباساتنا أبا مكاريسن أبا شنودان ذكرهم وأملا نبوز عامتات نوح زمنات بزرق بسلام حلولنا وقويتان هاجرنا يترا ذكرها وقويتان اللي كنا باسات إبسكوبوسات كساسن دياكوناتنا ناقون نسسن مزمران دناقلن منوكوساتن ردان توارن زي بلوم زختاماتن صوبتنا نسنا أرقوتن نساناتن أبزا قدس بيتا كريسيان كا قويموم نزلو هزبخا كلهم ذكر بأمنة كريستوس هاسنا عيوم نفسات أكبرتي كوائماتك قبر እግዚአብሔር تكست برهان ولد جبريل كنف جبريل هيلن رود وقويتا بقناع هايمانوت أنيعم نزموتو أبوتاتنا نحوتنا نحتنا نذكرهم نفسهم مس أبراهام نيساقني يعقوبنا نبر نعناون كاب كل بدل مرجمن كاب كل وحدة حسيخا من محل موجازن أدحنا بحدة برخصة مسكحة لو هايمانوتن أرماويانن كامس أمبارا دحنا وقويتا طبابن حيلن لبن مستوع لنا أمرون هبنا كل ساعة كاب زفتنا قبر سيطان كاب حجي خساب نزل ألم فزئيمنا كم نرحق قبرنا وقويتا فقاد كان دليت كان كل ساعة نفتسم هبنا سمناون مس كلهم قدسان سمايتات أم منكس سمايات أم مزحفي وزحفلنا بقويتانا إيسوس كريستوس مسؤونس منفس قدسين مسغانا سلطانا بوزل لكا لومون كل ساعة نزل ألم ألم أمين
بسم آبن ولدن منفس قدسن حد أملاح منفس قدس بقى خب سمايات وريدو نزم سوات زيزس اللان زقدس اللان زا ساعة زيا قندي تفريا زا دقيق زيا كندي تسن بديا صدقي بابن ولد منفس قدسن زلالم عالم آمين كله زجبرا لصدق صادق وتوم وذا يكبر سنبته يبل فلاسي زجبا እግዚአብሔር ይፈልጠኒ ሎም ህዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳት ወይታገሰ እስከ ይፈጽሞ ጸሎተ ቅዳሴ ወይተመጠወ ቁርባን ይሰደድ እምቤተ ክርስቲያን እስማማሰነ ሕገ እግዚአብሔር ዋሳቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዘመሃሮነ ሐዋርያት ባጵልሶሙ ውእቱ መሶበ ወርቅ ንጹሕ ተውስተ ናሁ እምሰማያት ወሀብ የሕይወት ለኩሉ ዓለም ኦ ጎይታ ገጽካ ደለኹ ናትካ ገጽ ደልለኹ እሞ ገጽካ ኻባይ ኣይትምለስ ዝቖጢዕኻ ድማ ካብ ባርያኻ ኣይትፈለ ርዳእ ኹነኒ ኣይትግደፈኒ ኣምላኸይ መድሓኒኒ ኢኻ እሞ ሸለላ ኣይትበለኒ ኣውሎጊዮስ ኪርዮስ ኢየሱስ ክርስቶስ ወዲ ሕያው እግዚኣብሔር ኣጊዮስ ማንጦስ ፓንዋማንጦን ኣላቲኖን እዩ ኣሜን ክርስቶስ ኣምላኽና እዚ ሕብስቲ እዚ ንስርየት ሓጢኣት ህዝብኻን ምእንቲ ክኸውን ብሓቂ ብየማን ካዕተ ብኢድካ እውን ባርኽ ብሓይልኻ ቅድስ ብመንፈስካ ጽንዕ ነዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና ካብ እግዚኣብሔር ኣብ ስርየት ንምርካብ እዚ ቅዳሴ እዚ ምስጋና እዚ ዝዕቤት እዚ ቅቡል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና በረኻ ቁርባን ኣቤል ባርያኻ እነሆ ናብ ውሽጢ መርከብ ንኣብርሃም ኣብ ርእሲ እንባ ንኤልያስ ኣብ እንባ ቀርሜሎስ ንዳዊት ኣብ ዓውዲ ኢዮሪና ሕያው ይሳዊ ኣብ ቤት መቕደስ ክልተ ሳንቲም ካብ መበለስ ተቐበልካ ከምኡውን ንቅዱስ ስምካ ዘቕረቦ ናይ ሓጥእ ባርያኻ መብኡን ቁርባኑን ተቐበል በጃ ሓጢኣቱ ይኹን በዚ ዓለም እዝን ብዝመጽእ ሰናይ ዋጋ ፍደዮ ሎምን ኩሉ ሰዓት ንዘለኣለም ዓለም እግዚአብሔር ጓሳዩ ዝጎለኒ የለን ኣብ ሎምሻኻ የውዕለኒ ናብ ዛዕረፍሉ ማይ መርሃኒ ንሱን ነፍሴታ ምእንቲ ስሙ ኢሉ መንገዲ ጽድቂ መርሃኒ በትረኻን ምርኩስካን የጽናኒ እዩ ብሩባሩባ ድነሞት እኳ እንተኸድኩ ንስኻ ምሳኢኻ ክፉ ኣይፈርህን እየ ንስኻ ቅንገጽላቴ ማዕድ ሰርኣለይ ጽዋኤ መሊኡ ጅርብብ ኣሎ ብሓቂ ሳልህን ምህረትን ብኩሉ ዕድመይ ክስዕበኒ እየን
አቤት እግዚአብሔር ከአን ዘላለም ክነብርየ ሃሌሉያ ምስጋና ንአብን ወልድን ለመንፈስ ቅዱስን ሎምን ኩሉ ሰዓት ንዘላለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምስ ፀውዑኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንጻሕዮ ኩሉ ሰዓት ንሂወትናን ነብስናን ስጋናን መንፈስና ይኹን ኣብን ወልድን መንፈስ ቅዱስን ምስጋና ይኹን እሞ ወይኒ ደስታን ሓጎስን ምላ ንሰናይ ነገር ንሂወትን ንመድሓኒትን ንስሬት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎሚ ኩሉ ሰዓት ንዘላለም ዓለም ብሓቂ ሰብ ዝኾንካ ኣምላክ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። አሜን። ወሉ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። አሜን። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። አሜን። ኩሉ ዝሓዘ እግዚአብሔር ኣምላኽ ብሩኽ እዩ። አሜን። ወሉ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። አሜን። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። አሜን። ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ኩሉ ሰዓት ንዘለዓለም ዓለም አሜን። ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩሩ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕን ከም ተቀበለ መስዋዕትኻን ቁርባንካን ይቀበለልካ ንበል አቡነ ዘበሰማያት ቅድስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነም ኩሉ ኩሽ መዚያከ ኢቲ መንግሥት ኃይል ወስብሐት ለዓለም ወለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሊናኪ ወድንግል በሥጋኪ እምእግዚአብሔር ጸባኦት ሰላም ለኪ ብሩክት አንቲ እማንስ ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስለኪ ሰአሊ ወጸሊ ምሕረተ በእንቲአነ ሀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ኦ አቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር ንኽነትካ ሃልዋ መስዋዕትኻን ቁርባንካን ብርቅጽ ይቀበለልካ ጎይታ ከተድሕነኒ ስመር ንበል ሰለስተ ጊዜ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ይፍቲ ኣብ ዘለናዮ ብፍርሓት እግዚአብሔር ደው ንበል። ሃዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ
መንፈስ ቅዱስ ቅዱስ በአማኑኤል ቅዱስ መንፈስ ቅዱስ ሰብሕዎ ለእግዚአብሔር ኩልክሙ ወይሴብሕዎ እስመ ጸንዐት ምሕረቱ ላዕሌነ ይሄሉ ለዓለም ስብሐት ለአብ ወወልድ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ሃሌሉያ ወለዓለመ ዓለም አሜን። ሃሌሉያ እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ነአኩቶ ለገባሬሰናያትላ እልየነ እግዚአብሔር መሐሪ ሰናይ ነገር ዝገብረልና ይቅረባሃል እግዚአብሔር አቦን ጎይታናን አምላኽና መድኃኒና ኢየሱስ ክርስቶስ ነመስግኖለና ሰዊርና ረዲኡና ንሐሊውና ናቅሪብና ተቐቢሉና ተማዕቂብና ናጽኒዕናን ክሳብ ዛ ሰዓት እዚኣ እውን ኣብፂሕና እሞ ሕጂ እውን በዛ ቅድስ ዕለት እዚኣ ብኩሉ ዘመን ሂወትና ብፍጹም ሰላም ክሕልወና ኩሉ ንዝሓዘ እግዚአብሔር አምላኽና ንለምኖ አሃዜ
ኩሉ እግዚአብሔር አምላክነ ኦ ጎይታና እግዚአብሔር ኩሉ ንዝሓዘ አቦን ጎይታና አምላክና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ ስለ ዝቕረብካናን ዝተቐበልካናን ስለ ዘዕቆብካናን ዘጽንዓኻናን ክሳብ ዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና የሱ ዋስታቁው ከመይ መሃረነ እግዚአብሔር ወይስሃላልየነ ወይትወከፍ ጸሎተ ወስለተ እምነ ቅዱሳኒሁ በእንቲአነ በዘይስየኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ ኦ መፍቀሪ ሰብ ስለዝን ልምነካ ኣሎና ካብ ምሕረትካ ንደሊ ኣሎና እዛ ቅድስ ስዕለት እዚኣ ብኩሉ ዘመን ሂወትና ንዓኻ ብምፍራ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ኩሉ ሕቡእን ጉህድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ካባ ያርሕቕ ካብ ኩሉ ህዝብኻ እውን ኣርሕቕ ካብዚ ቅዱስ ቦታ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዝዘልና ተመንን ዕንቅርቢትን ኩሉ ሓይሊ ጸላእን ክንረግዝ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባላህና እምበርና ፈተና ይትእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን ምሳኻ ማዕረ ዝኾነ ወሃቢ ህይወት መንፈስ ቅዱስን ክብርን ጽንዓትን ብኡ ዘለካ ሎሙን ኩሉ ሳዕን ንዘለዓለም ዓለም ኣሚን። እግዚኦ ተሳሃለነ ለኩልክሙ ሰላም ሓድሽ ኩሉን ዝሓዘ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝልምና ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉህድን ዘቕርቡ ክቡእ እናደለይ ዝህቦን ዘይብሎም ድሌቶም መንግሥተ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቶ እግዚአብሔር አምላክነ ለያብውኡ
ሰላም ለኩልክሙ ስለመንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕወይ መንፈስ ቅዱስ እውን ቃል ካብ ሰማያ ዝወረድካ ናይ ህይወት ሕብስ ንስኻ ኢኻ ምንቲ ሕድገት ዓለም ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካና ኢኻ ሕጂ ኸኣ ካብ ህያውነትካ ሰናይ ንልምንን ንምሕፀና ኣሎና ኦ መፍቀሪ ሰብ እዚ ናትካ መንፈሳዊ ታቦት ዘንበርናዮ እዚ ሕብስ እዝን እዚ ጽዋዕ እዝን ገጽካ ኣርኢ እዚ ሕብስ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም አንጻሕዮም ነዚ ሕብስ እዚ ንጹህ ስጋኻ ክኸውን ለውጦ ኣብዚ ጽዋዕ እዚ ዝተቐድሐ ወይኒ እውን ክቡር ደምካ ይኹን ኩላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ኢየሱስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ኣምላኽና ክብርን ስግደትን ንዓኻ ነቕርብ ኣሎና ርህሩህ ብዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ብዝኾነ መንፈስ ቅዱስን ሎምን ኩሉ ሰዓን ዘለኣለም ዓለም በምሳልቲ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ ብርኪ ጻዕሪ እዚ ኣንቢርና ኣለና ነዳውና ስጋኻ ከም ዝገነዙ ኣዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እሞ ሎምን ኩሉ ሰዓት ንዘለኣለም ዓለም ኣሚን ትእዛዝ ናይ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀለን ቅንኣትን ጽልና ይህድር ስግዱ ለእግዚአብሔር በፍርሃት እግዚኦ ሰግድ ወንስብሐት ናይ ንዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን بزخانات مكرا مسكالكا كبانا حتيات ماسر زوزكا قدسان دغن دق مزامرتخان نصحان زخنا قلقلتخان وريات بيلكا منفس قدس زحرر كلم منفس قدس قبولون زحركم لهم حتياتم كحد قلميو نزي حدكم لهم قني حتياتم كحد قلمني زوالكا يم حجونا بزا قدس بيدا كريستيان كخلو قزي نايك نسر حن السرون نصحان قلقلتخاب زعلم زي حتيات كساسرين كل ما عسر تعمس عن كفتهم كعسرون أقويتان سغا سلطان كنتب كأخا حجغا مفكر ساب كم محرت كان من ندلنا لنا انت زنبارت كاسبتنا نسنا بوتاتين ديتاتين حواتين حاتين من تايم انت دخم زخون كاقل قالي خاونا بكن مسوي خارج سماد نمزلو كل مؤمنان مع منتن لمن كالنا ما قد محرت كاسر قلنا كل ما اسر حتياتنا ورسالنا وقويسا فلتنا بدفرات كيف فلتنا بصحتات بتوم كل كنا بخفات لبي بقبر خنا بمزراب ويكافت مس انت بدلنا كان يشبر خام تفلت يخمو ولو وهمك برسا قوي تخلو فترتنا عندنا حتياتنا سريتها بنا بارخنا قدسنا ناس أكبرنا نقول له بخام فتح يوم أو قويتا نفساتا أكبرتك وعيماتك قبر إجزابيهر تكسبرهان ولد جبريل كنفا جبريل هيلان
ሮት ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንዓና ድማ ፍርሃት ስምካ ምልአና ቅዱስ ፍቃድካ ምፍጻማ ጽንዓና ኦ ለዋህ ጐይተና ኣምላኽናን መድኃኒናን ኢየሱስ ክርስቶስ ንስኻ ኢኻ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ የራቦኻን ምሳኻ ማዕረ ምሕውም ዝኾነ መንፈስ ቅዱስን ሎምን ኩሉ ሳዕን ዘለዓለም ዓለም ምእንቲ ቅድሳት እግዚአብሔር በምህረቱ ስምረት ክገብረና ምእንቲ ዝሓዘና ስጋውን ደሙ ንለምን አሜን። ኦጎይታ ይቅረበለልና ናቱ እምነት ብንጽህና ክንህሉ ክህበና ምእንቲ ሃይማኖትና ንለምን አሜን። ኦጎይታ ይቅረበለልና ክሳብ መፈንጻምታና ብህብረት መንፈስ ቅዱስ ክህልወና ምእንቲ ማህበርና ንለምን አሜን። ኦጎይታ ይቅረበለልና እግዚአብሔር ኣብ ኩሉ መከራና ፍጽም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምን አሜን። ኦጎይታ ይቅረበለልና እግዚአብሔር ምስኦም ምእንቲ ቆጽረና ምእንቲ ቅዱሳን ሰማዕታት ንለምን አሜን። ኦጎይታ ይቅረበለልና ንሳቶም ከም ዘስምርዎ ንሕና እውን ከነስምሮ እግዚአብሔር ምእንቲ ህበና ዕድሎ እውን ክከፍተልና ምእንቲ እሉካት ሃዋርያት ንለምን አሜን። ኦጎይታ ይቅረበለልና ነቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምን አሜን። ኦጎይታ ይቅረበለልና ብንጹህ ልቦና ናይ ሃይማኖት ቃል ብዘይጉለት ከቃንዑ ንቤተ ክርስቲያን አገልጋሎታ ንሳቶም እዮም እግዚአብሔር ነፍሲ አቡነ አንጦንዮስ ክእርፍ ምእንቲ ብፁዓን ሊቀ ጳጳሳትና አባ መቃርዮስን አባ ሲኖዳ ንለምን አሜን። ኦጎይታ ይቅረበለልና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትዕግስትን ፍርሃትን ክሳብ መፈጸምታ ክህቦም ጸማኦም ድማ ክቕበል ምእንቲ ቀሳውስቲ ንለምን አሜን። ኦጎይታ ይቅረበለልና እግዚአብሔር ፍጹም ቅልጥፍና ክህቦም ብንጽህና ቀርቦም ጸማኦም ፍቕሮምን ክዝክር ምእንቲ ዲያቆናት ንለምን አሜን። ኦጎይታ ይቅረበለልና እግዚአብሔር ድልየት እምነቶም ክፍጽም ትዕግስቲ ክህቦም ምእንቲ ተራድእቲ ዲያቆናትን አንበብትን መዛሙራንን ንለምን አሜን። ኦጎይታ ይቅረበለልና እግዚአብሔር ልመኖም ክሰምዓና ንኣዘዘ ጸጋ መንፈስ ቅዱስ ኣብ ልብን ክህድር ጸማዖን ክቕበል ምእንቲ መበላታትን ረዳኢ ዘይብላ ንለምን አሜን። ኦጎይታ ይቅረበለልና እግዚአብሔር አክሊል ድንግልና ክህቦም እግዚአብሔር ውሉድን ኣዋልድን ክኮኑ ጸማኦም ድማ ክቕበል ምእንቲ ደናገል ንለምን አሜን። ኦጎይታ ይቅረበለልና እግዚአብሔር ዓዝቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን አሜን። ኦጎይታ ይቅረበለልና ብንጽህና ኮይኖም ክህልዎ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን አሜን። ኦጎይታ ይቅረበለልና እግዚአብሔር ሰናይ ዕድልን ኃጢአት ንምስስራይ ካልኣይ ምውላድ ንዘኽእሉ ጥምቀት ክህቦም ብማህተም ቅድስቲ ስላሴ ካህትሞምን ምእንቲ ንኡስተ ክርስቲያን ንለምን አሜን። ኦጎይታ ይቅረበለልና እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መርሒ ሃገርና ንለምን አሜን። ኦጎይታ ይቅረበለልና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንን ሰበስልጣንን ንለምን አሜን። ኦጎይታ ይቅረበለልና እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድልየቱን ኣቕዲሙ ክሓስበሉን ክሃልየሉን ምእንቲ ኩሉ ዓለም ንለምን አሜን። ኦጎይታ ይቅረበለልና እግዚአብሔር መንገዲ የማን ክመርሖም ናብ ማሕደሮኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነዱ ሰባት ንለምን አሜን። ኦጎይታ ይቅረበለልና እግዚአብሔር ንናይ ዕለቱ ሲሳዮም ክሰርዓሎም ምእንቲ ጡምያትን ጡማትን ንለምን አሜን። ኦጎይታ ይቅረበለልና
እግዚአብሔር ፍጹም ከራጎም ምእንቲ ሆዝናትን ጉህያትን ለምን አሜን አጎይታ ይቅረበለና እግዚአብሔር ካብ ማሰርቶም ምእንቲ ክፈትሖም ምእንቲ እሱራት ንለምን አሜን አጎይታ ይቅረበለና እግዚአብሔር ናብ ሃገሮም ክመልሶም ምእንቲ ምሩካት ንለምን አሜን አጎይታ ይቅረበለና እግዚአብሔር ትዕግስትን ቅኖ ትምህርትን ክህቦም ፍጹም ዋጋ ጾማኦም ክኸፍሎም ምእንቲ ዝተሰዱ ሰባት ንለምን አሜን አጎይታ ይቅረበለና እግዚአብሔር ብቕጡፍ ክፍውሶም ምሕረትን ጸጉኡን ክልከሎም ምእንቲ ህሙማትን ድውያትን ንለምን አሜን አጎይታ ይቅረበለና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን አሜን አጎይታ ይቅረበለና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን አሜን አጎይታ ይቅረበለና እግዚአብሔር ዝናም ኣብ ዝደልዮ ቦታ ከዘንም ምእንቲ ዝናም ንለምን አሜን አጎይታ ይቅረበለና እግዚአብሔር ንኣፍላክ ክሳብ መስኖምን ኣቕሞምን ክመልእ ምእንቲ ማያት ኣፍላግ ንለምን አሜን አጎይታ ይቅረበለና እግዚአብሔር ንምድሪ ዝራእን ፀድን ክህባ ምእንቲ ፍረ ምድሪ ነዞም በረከቱን ንልምን ዘለና ዓይኒ ልቦናን አብሪሁ በመንፈስ ሰላም ፍቅርን ከጸምደናን ንዘለመናዮ ምእንቲ ክሰምዓና ናብ እግዚአብሔር አምላክና ቀሪብና ንለምን አሜን አጎይታ ይቅረበለና በአር መንፈስ ቅዱስ እንተንስ ልብናን ጸጋው ክንዓቢ ብስሙም ክንምካህ መሰረት ነቢያትን ሐዋርያትን ክንነት ጸሎትና ሰሚዕ ይቀበል እግዚአብሔር አምላክና ቀሪብና ንለምን ነው ሰላም ለኩልክሙ ስግድ
አምላኪ ማይደረ መለኮት ሊለነ አንቲ ውእቱ ብሩክ ዘነሳ መቅደስ ዘይሰሪ ኃጢአተ ወይደመስስ ጌጋይ ዝውእቱ ዘእግዚአብሔር ቃል ዛይረገ ክርስቶስ ምስላቡከ ሰማያዊ ወመንፈስከ ቅዱስ ማሕያዊ ስመ መጻእከ ወአድኀነከ። ኦ እግዚአብሔር አምላኽና ቀደም ብኢድ ባሪኻ ኢያሱ ድነውየ ቅጽሪ ኢያሪኮ ከም ዘፍረስካ ከምኡ ብኣይ በቓል ባሪኻ ቅጽሪ ሓጢኣተይ ንሓጢኣት ኩሉ ህዝብኻ ናፍርስ መልኣኽ ናባእትዩ ኦ ምልእተ ጸጋ ተሓጐሲ ተሓጐሲ ባሂበል ክበላ እግዚአብሔር ምሳኺ እዩ ንስኺ ኻበ ንስብርኽቲ ኢኺ ተፈርስኹን ብሩኽ እዩ ናብ ክርስቶስ ወዲ ክለምንልና ኃጢአትና ኸሓድገልና ናብ እንወልን መንፈስ ቅዱስን ክብሪ ምስጋናን ይኹን ስብሃት ወክብ ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ሱሩይ ኩሎ ጊዜ ይዜኒ ወዘልፈኒ ለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ሱሩይ ኩሎ ጊዜ ይዜኒ ወዘልፈኒ ለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ሱሩይ ኩሎ ጊዜ ይዜኒ ወዘልፈኒ ለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ሱሩይ ኩሎ ጊዜ ይዜኒ ወዘልፈኒ ለዓለመ ዓለም አሜን። ኦ አቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛታን ክነትካ ከዓ ብጽድቂ ይሓሉ ናይቶም ኣብ በቕሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ ይፍቲ በረከተ ጳውሎስ ይደረላል በረከተ ጳውሎስ ይደረላል በረከተ ጳውሎስ ይደረላል
ስብሐት ወክብር ለስሉስ ቅዱስ ይደሉ ለአብ ወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ጹሩይ ኩለ ጊዜ ይዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ጹሩይ ኩለ ጊዜ ይዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ጹሩይ ኩለ ጊዜ ይዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ጹሩይ ኩለ ጊዜ ይዜኒ ወዘልፈኒ ለዓለመ ዓለም አሜን። ጴጥሮስ እግዚአብሔር ባርከው በዘመናት እግዚአብሔር ባርከው በዘመናት ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ውላዱ ዝኣምን ዘበለን ጳውሎስ ከም ዝበሎ ክሳዕ እቲ ሓድሽ ምጽኣት ጎይታና ፍሉይ ይኹን። ሮሚ ምዕራፍ 11 ካብ 13 ክሳብ 28 ምናልባሽ ነቶም ዓሌተይ ዝኾኑ እንተ ኣቕናእክዎም ካብኣቶውን ገለ እንተ ኣድሓንኩስ ንኣኻትኩም ንኣሕዛብ እብለኩም ኣለኹ። ኣነ ንኣሕዛብ ሃዋርያ እየ እሞ ብኣገልግሎተይ እሕበን እየ። ኣምላኽ ንእስራኤላውያን ምስ ደርበዮም ንዓለም ዕርቂ ካብ ኣምፅኣላ ምስ ተቐበሎም ግዳ ካብ ሞት ናብ ህይወት ምምላስ እንተ ዘይኮይኑ ካልእ እንታይ ከየምፅኣላ? እቲ ከም ብኹራት ዝቐርበ ብሕቁ ንእግዚኣብሔር ዝተቀደሰ እንተ ደኣ ኮይኑ እቲ ዝተረፈ ቅዱስ እዩ። እቲ ሱር ንእግዚኣብሔር ዝተቀደሰ እንተ ደኣ ኮይኑ ኸዓ እቲ ጨናፍር እውን ቅዱስ እዩ። ካብቶም ጨናፍር ገለ እንተ ተሰብሩ እሞ ንኣኻ ኣውልዕ በረኻ ኮለኻ ኣብ ስፍሮኦም እንተ ተተኸልካ ካብቲ ሱር ኣውልዕ ዝወፅእ ማራ ተኻፋሊ እውን እንተኾንካ ኣብቶም ጨናፍር ኣይትከበር። እቲ ሱር እዩ ንኣኻ ፀዊርካ ዘሎ እምበር ንስኻ ኣይኮንካን ፀዊርካዮ ዘለኻ እሞ ኣይትከበር። ምናልባሽ ንስኻ ኣነ ምእንቲ ክትከል እዮም እቶም ጨናፍር ዝተሰብሩ ትብል ትኸውን። ጽቡቕ ንሳቶም ሰዓን ምእማኖም ተሰብሩ፣ ንስኻ ግና ሳላ ዝኣመንካ ደው ኢልካ ኣለኻ። ስለዚ ፍራሕ ደኣ እምበር ብልብኻ ኣይትተዓበ። ከመይ ኣምላኽ ነቶም ብባህሪኦም ጨናፍር ዝነበሩ ካብዘይ ንሓፎም ንኣኻ እውን ኣይክንሕፈካን እዩ። እምበኣርሲ ናይ ኣምላኽ ለውሃትን ጭከናን ኣስተውዕል። ኣምላኽ ነቶም ዝወደቑ ጨካን ንኣኻ ግና ኣብ ለውሃቱ ጸኒዕካ እንተነበርካ ለዋህ እዩ። እንተዘይኮይነ ንስኻ እውን ክትቁረጽ ኢኻ። ንሳቶም ኣብቲ ዘይምእማኖም እንተ ዘይጸንዑ ግና ክትከሉ እዮም። ከመይ ኣምላኽ ከም ብሓድሽ ክተኽሎም ይኽእል እዩ። ንስኻ ካብታ ብባህርያ ኣውልዕ በረኻ ዝተቖረስካ ብዘይ መገዱ ኣብታ ጽቡቕቲ ኣውልዕ ካብ ተተኸልካስ እቶም ብባህሪኦም ጨናፍር ዝነበሩ ግዳ ክንደይ ኣብታ ናይ ቀደሞም ጽቡቕቲ ኣውልዕ ዘይትከሉ። ኣሕዋተይ ምእንቲ
ብልህታት ኢና ኢልኩም ከይትምክሑስ ነዛ ምስጢር እዚኣ ክትፈልጡ ምፈተኹ። ንገለ እስራኤላውያን ትሪ ልቢ ዝበፅሖም ኣህዛብ ናብ ድሕነት ብምልኣት ክሳዕ ዝምለሱ እዩ። ስለዚ እስራኤላውያን ብምልኦም ክድሕኑ እዮም። ከመይ መድሓኒ ካብ ጽዮን ክመጽእ እዩ። ካብ ያዕቆብ ሓጢኣት ከርሕቅ እዩ። ሓጢኣቶም ምስ ኣርሓቅኩ ከዓ እቲ ምስኣቶም ዝኣትዎ ኪዳን እዚ እዩ ዝብል ጽሑፍ ኣሎ። እስራኤላውያን ንወንጌል ብዘይምቕባሎም ምእንቲ ጥምቀትኩም ጸላእቲ እግዚኣብሔር ምእንቲ ጥቕምኹም ጸላእቲ እግዚኣብሔር ኮኑ። ብሕርየት ግና ሳላ ኣቦታት ፍቑራት እግዚኣብሔር እዮም። Romans chapter 11, verse 13-28. I am talking to you Gentiles, inasmuch as I am the apostle to the Gentiles, I make much of my ministry, in the hope that I may somehow arouse my own people to envy and shame some of them. For their rejection is their reconciliation of the world. What will be their acceptance be but life from the dead? If the part of the dough offered as fruit first is holy, if the whole batch is holy. If the root is holy, so are the branches. If some of the branches have been broken off, you through a wild olive shoot have grafted in among the others and now share in the nourishing sap from olive tree root. Do not boast over these branches. If you do consider this, you do not support the root, but the root supports you. You would say then branches were broken off so that I could be grafted in. Granted, but they were broken off because of the unbelief, and you stand by faith. Don't be arrogant, but be afraid. For if God did not spare the natural branches, he will not spare you either. Consider therefore the kindness and sternness of God. Sternness to those who fell, but kindness to you, provided that you can continue in this kindness. Otherwise, you will also be cut off. And if you do not persist in unbelief, they'll be grafted in. For God is able to graft them in again. After all, if you were cut out of an olive tree that is wild by nature, and contrary to nature were grafted into a cultivated olive tree, how much more readily will these, the natural branches, be grafted into their own olive tree? I do not want you to be ignorant of this mystery, brothers, so that you may not be conceited. Israel has experienced a hardening in part until the full member of the Gentiles has come in. And so all Israel will be saved, that it is written, the deliverer will come from Zion, and he will turn godlessness away from Jacob. And this is my covenant with them when I take away their sins. As good as the gospel is concerned, they are enemies on your account. But as far as election is concerned, they are loved on the account of the patriarchs. ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ከምኡ ኸ ኣብ ልዕለይን ኣብ ልዕለይኹምን ዕስፍን ድርብን ኮን ይብለን። ቅዱስ ሃዋርያ ጳውሎስ ሰናየ መልእክት ዋሴዶያ ዘነሳይከ አክሊለ ሰአል ወጸሊ በእንቲአነ ያድኅን ነፍሳተነ በብዝኃ ኃይሉ ወምሕረቱ በእንተ ስሙ ተንሥኡ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ንጎይታናን አምላክናን መድኃኒናን ኢየሱስ ክርስቶስ ሐዋርዩን አገልጋሊውን ዝኾነ ቅዱስ ሐዋርያ ያዕቆብ ዝተነገረ ቃል እዚ እዩ። ጸጉም በረኸቱን ምስ ኩላና ህዝበ ክርስቲያን ይኹን አሜን። ቀዳማይ መልእኽቲ ያዕቆብ ምዕራፍ 1 ካብ 9 ክሳብ 21 እቲ ትሕዝ ዝበለ ናብራ ዘለዎ ሓዊ ልዕል እንተበለ ይተሓጐስ። እቲ ሃብታም ከዓ ብናብርኡ ትሕት እንተበለ ብኡ ይተሓጐስ።
ከመይ ንሱ ከም ዕምባባ ሳዕሪ ክሓልፍ እዩ ፀሓይ ምስ ዋዓይኣ ትመጽእ እሞ ነቲ ሳዕሪ ተንቅጾ እቲ ዕምባባኡ ኸ ይረግፍ ደመት ትርኢቱ ድማ ይጠፍእ ከምኡውን እቲ ሃብታም ዋኒ ንብረቱ ክገብር ከሎ ይጠፍእ እቲ ብግዜ ፈተና ዝዕገዝ ሰብኣይ ብፁዕ እዩ ከመይ ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅርዎ ዘተስፍዎም ኣኽሊል ህይወት ክቕበል እዩ ሓደ እኳ ምስ ተፈተነ ኣምላኽ ፈቲኑና ኣይበል ከመይ ኣምላኽሲ ብእኩይ ኣይፍተንን ባዕሉ እውን ንሓደ እኳ ኣይፍትንን እዩ ነፍሲ ወከፍ ግና ብገዛእ ትምኒቱን ተሳሒቡን ተሓቢሉን እዩ ዝፍተን ሽዑ ትምኒት ምስ ጠነሰት ንሓጢኣት ትወልዳ ሓጢኣት ምስ ተፈጸመት ድማ ንሞት ትወልዳ ኣቶም ፍቁራት ኣሕዋተይ ኣይትስሓቱ ጽቡቕን ምሉእን ውህበት ካብ ላዕሊ እዩ ካብቲ ዘይልወጥን ኣብ ጸልማት ክነብር ዘይሓደገናን ኣቦ ብርሃናት ዝኾነ ዝወርድ እዩ በኹሪ ናይ ኩሉ ፍጥረት ምእንቲ ክኸውን ኢሉ ከም ፍቓዱ ብቓል ሓቂ ወለደና ፍቁራት ኣሕዋተይ ነዚ ኩሉ ትፈልጥዎ ኢኹም ግና ነፍሲ ወከፍ ሰብ ንምስማዕ ቅልጡፍ ንምዝራብ ደንጓዩ ከምኡውን ንኹራ ደንጓዩ ይኹን ከመይ ኩራ ሰብ ናብቲ ኣምላኽ ዝደልዮ ቁኑዕ ህይወት ኣይብጽሕን እዩ ስለዚ ንርኽሰት ዘብለን ነቲ ደንፊዑ ዘሎ ክፍኣትን ካባኹም ኣርሕቑ ነቲ ከድሕነኩም ዝኽእል ኣብ ልብኹም ተተኺሉ ዘሎ ቃል ድማ ብግርህነት ተቐበልዎ James chapter 1 verse 9 to 21. The brother in humble circumstances out to take pride in his high position, but the one who is rich should take pride in his low position, because he will pass away like a wild flower. For the sun rises with scorching heat and withers, the plant is blossom falls and its beauty is destroyed in the same way. The rich man will fade away even while he goes about his business. Blessed is the man who perseveres under trial, because when he has stood the test, he will receive the crown of life that God has promised to those who love him. When tempted, no one should say, God is tempting me, for God cannot be tempted by evil, nor does he tempt anyone, but each one is dragged away and enticed. Then after desire he has conceived, it gives birth to sin, and sin, when it is full grown, give birth to death. Don't be deceived, my dear brothers. Every good and be perfect is from above, coming down from the Father of heavenly lights, who does not change like shifting shadows. He chose to give us birth through the word of truth, that we might be a kind of first fruits of all he created. My dear brothers, take note of this. Everyone should be quick to listen, slow to speak, and slow to become angry, for man anger does not bring about the righteousness that God desires. Therefore, get rid of all moral filth and the evil that is so prevalent, and humbly
Accept the word planted in you, which can save you. أتم حواتي علم فتوتم كل حلا في مون نزع علم زيان أبز علم زلنا يتفتو ቅዱስ ስሉስ ዘህቦ ኦርህላዌከ ማይበረነ በእንተ ቅዱሳን ሆያን አርዳኢከ ናዝዘነ ለሳእልከ በእንተ ቅዱስ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ጸሓን ሃዋርያት ተረኽበት ዜና ግብረ ሃዋርያት በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኮይኑ ምስለ ነፍሳት አግብርቲ ከዋይማቲከ ገብረ እግዚአብሔር ተከስተ ብርሃን ወልደ ገብርኤል ክንፈ ገብርኤል ሄለን ሩት ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 7 ካብ ቁፅሪ 23 ክሳብ 29 ወዲ 40 ዓመት ምስ ኮነ ድማ ንሕዋቱ ደቂ እስራኤል ክበጽሕ ኣብ ልቡ ሓሳብ ኣተዎ ካባታቶም ሓደ ከም እተዓመፀ ምስ ረአየ ድማ ሕነቲ ዕሙቕ ዘርዩ ነቲ ግብፃዊ ቆተሎ እቶም ኣሕዋቱ ግዳ ኣየስተውዓልዎን እምበር ኣምላኽ ብኢዱ ገይሩ ምድሓን ከም ዝህቦም ዘስተውዕሉ ይመስሎ ነበረ ንጽባሓይቲ ከዓ ንሓደ ሕዶም ክበኣሱ ከለዉ መጾም ከተዓርቆም ደሊ ከዓ ኣቱም ሰባት ኣሕዋት ኢኹም ከመይ ከ ንሓደ ሕድኩም እትተዓማመፁ በሎም እቲ ንብፃዩ ዝዕምፆ ዝነበረ ግና ንዓኻ መን ሓለቓን ፈራድን ገይሩ ኣባና ሸይምካ ከምቲ ትማሊ ነቲ ግብፃዊ ዝቐተልካዮ ዶ ክትቀትለኒ ትደሊ ኣለኻ ኢሉ ደፍኦ ሙሴ ድማ ብዛዕባ ዝዘረባዚ ሃደመ ኣብ ምድሪ ምድያን ድማ ስደተኛ ኮይኑ ኣብኡ ከዓ ኣወዳትን ኣብኡ ከዓ ክልተ ኣወዳት ወለደ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ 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 አምላክ አብ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃል አብ ቅዱስ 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 አንተ መንፈስ ቅዱስ ዘተአምር ኩሎም እግዚአብሔር አምላኽና መስዋዕት አቦና አብርሃም ዝተቐበልካ ኣብ ክንዲ ይስሐቅ ወዱ በጃ ኸውን በጊዕ ኣዳሊኻ ዘውረድካሎ ጎይታ ከም መስዋዕትና ነቲ ማዕዛዕትናን ተቐበል ኣብ ክንዱ ድማ ብዝሒ ሳሓለኻ ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጹዓን ክንከውን ግበረልና ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይንና بدستان بحقوسن كنقلقل أبقعنا تنسئ لጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ከወሰን ክሳወሰን ዓለም ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ከኸዝክራን ልምነካ ኣሎና ምእንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር ወንቅነቱ ዝኾነ ጸልዩ አሜን ኦ ጎይታ ይቅረበለልና ኦ ጎይታ ነፍስ አቡና አንጠኒዮስ ያዕርፍ ኣብ መንግስቲ ሰማያት ድማ ጻድቃን ናሕድሮ
حلاو خمزي بلنا باقي خينك ون من تقال تخلا غيبتاتنا خبانا زتفلي منافق عندما كيسا لقلنا بكندور روهن حلاوي أمن برو أمبرلنا صلي بأنت قدوس أبا أنطونيوس سمعت كما عارف زينوسو بسلام ويسيم لنا ينتهو نلاو هروا كاميدي منبرو أمين كراي لا شون ديو دسال او قويتان محبرنا ذكرهم مباركم قدسن بزت مزغنا بزي مسن خالن بزي مقراسن فقدك قبروس أقعد اللهم بغنعت هيمانوت زعرفوا أبوتاتنا ناديتاتنا نحواتنا نحدنا نذكر بيت صلوتن بيت نسعنا بيت برختن دما قبرهم وقويتان عنا ناقل تخا بدحرينا نزمت تولدي سقاب كسع مودة تعلم وإلهاب من محبرنا هلا وكلنا تصليو آمين او قويتا يقرب لنا او قويتا أملاخي تنسمو صلاة خيبتنو قدسون بروخن سمكان نسألو سبات أبكد مقازكا يرحق وهزبخا قنا بخلو جيزي فقاد كابز قبرو برخات ألفين عيلافات انت ألفيت عيلافات بروخات يخونوا بحر ودخام مسقانا سلطان بؤون اسم منفس قدس بو زلك من كل ساعة نزل على مآلام آمين دحنات لمن الكخبر استملاخ قدس تقول جزي دنقل زغانكي ولادي تأملاخ عد كريستوس داسي بالكي داسي بالكي حاجاتنا حد قلنا صلوتنا نبلع لنا فقر ودخ عرقلنا آمين بحكي ناي صدق برهان زغنا كريستوس أملاخنا زولد كلنا داسي بالكي داسي بالكي او نسهت دنقل نفستنا محرتك قبرلنا حدياتنا حد قلنا نبقويتانا لمنلنا آمين او دنقل مريم قدس نسهتن ولاريت أملاخ داسي بالكي داسي بالكي بحكي من تدك سبت لمني حدياتنا حد قلنا ناب كرسوس ودخل لمنلنا آمين بحكي نقص زغانكي ونسهت دنقل داسي بالكي داسي بالكي وناي بحرنا تمكحت زغانكي داسي بالكي داسي بالكي ونعمان إلى أملاخنا زولد كلنا داسي بالكي داسي بالكي أبقد مقويتانا يسوس كريستوس ناي بحكي متعرقي زغانكي محرت قيرو حدياتنا من حد قلنا خد ذكرنا نلمنا كلنا آمين زويتو إزي باركوتي وزويتو جزيت عن رؤية جزية سبوتو لمداننا مبقرية سب تاني دي مريم تانويتو اسم الزكرسا زايد ميعزم كل تاني زولدتو نصرنا فقول يسوس كريستوس نسكلوتو أنا كبد كما إسرائيل نادوينا ومرات لميكائيل وبسرات لجبريل وعبت السمايات لمريم وربنا لداويد ورب لسلومان وكانك لسامويل موعد ذكبر توبة مراهوت لابون بطرس ودنجلنا ليوحنس وملكت لابونا باولوس اسمه وترادنا سيدي مريم اسمه زيت لعلم كل تاني تسقى ومن لمريم دنقل نتسمرال
ዋሰርገ ዋደብተራ ለማይ ደረብቶ ለሙሴ ወክህነት ለአሮን ተውቦ ዕጣን ሩይ ለዘካርያስ በራስ ገረዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ሱራፌል ይሰግድ ሎቱ ወኪሩቤል ይሴብሕዎ ይጸርዑ ዘይብሉ ቅዱስ እግዚአብሔር በአእላፍ ወክቡር በውስተ ረበዋት ውእቱ ዕጣኖ መድኃኒነ መሳይ ከዋዳ ገነት ተሳለነ ቅዱስ ቅድስት ድንግል ማርያም ተወልደ ወይታ ይረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያዜመውት አብ ዮርዳኖስ ተጠምቀ አብጽሕ መስቀል ተሳለ ኦ ጎይታ ይረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያዜመውት አብ ሳልሳይ መዓልቲ ካብ ሙታን ተፈሊሰንሰ ምስጋናን ኣብ ሰማያት ዝዓረገ ኣብ የማነ አቦ ዝተቐመጠ ንሕያዋንን ሙታንን ክፈርድ ከም ሓድሽ መጽኡ ኦ ጎይታ ይቅር በለልና ምስጋና ለወልድ ምስጋና ንመንፈስ ቅዱስ ሎምን ኩሉ ሰዓት ዘለዓለም ዓለም አሜን አሜን ይሁንና ቅዱስ ስሉስ ጸጋ ዘእግዚአብሔር ያሉ ምስለ ኩልክም ምስለ መንፈስከ የብሖ ለአምላክነ አጽንዑ ህሌና ልብክሙ ብነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አባነ እግዚኦ ውስተ መንሱት
حيل زلو نقول نفس زحلو خابت جمير زنبر برهان عالم زفتريو نابي ود زمرح زي حلف حاجو زهب كاب معن كبس الما زوساخنا زي ركب برهان كاصقوخنا نتوم باخنا امن كما سرت فتح خاب امنت كلل كنا كل ساعة خباروتو زي رحق مساتهم زنبر نتاب مفران بمرعد نتلمون نفسي زي سنن قد حساب كل زفلت قد محلنا كل زمرمر كي لمنا يزلينا فليتو فقد يبنا بزي مترتار كنصوع خلنا سمعنا زي مرمر برهان نقسراوي سماياتيو نايتهم حديروهم زنبر ملاغتي مسغانا مهلي سمعيو او قويتان نلمنك كالونا سمعنا نعاقان مسجن نعاقان ودس نعاقان بارك اللونا بأخد مغنس النع بإمنا زيك وارز قالابنا او قويتان احنا باروت كان مسجنك كالونا ኢየሱስ ክርስቶስ ለማናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪን ለምጻማት መንጽሂ ብሕማም ተታሕዙ መሕወይ ንጸማማት ፈውስኾንካ እዮም ንሞት ዘለፎን ጸልማት ካሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍን ብራህቲ እዩ ኩሉ ሰዓብለሉ ቅዱሳኑ ዘብር ፀሓይ እዩ ብምድፍታውን ኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍስ ዝመለስካ ንስኻኻ ንኩሉ ድማ በብዘልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላቐ ዝህላዊ እዚ ዘይበርስን ዘይምርመርን እዩ ዘይርአ መንፈሲ ነዘበሰርካና ንስኻ ምስጉን ኢኻ ስምካ እውን መስተንክር እዩ ኦ ጐይታ ምእንቲ እዚ ንሕና ባሮትካ ንውድሰካ ኣሎና ቅዱስ ምስጋና ንሳልሳይ ጊዜ ናብኻ ንቐርብ ኣሎና ዘይልወጥናትካ እምነት ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም ብኣኻ ዝኣምኑ ጽኑዕ ሕልና ዝሃብካ ንስኻ ኢኻ ንኹሉ ሓይሊ ጸላም መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮይንካ ድማ ዓረግካና ጐይታ ነቶም ዝልምኑኻ ስምዓዮም እዞም ልምነካ እውን ኣይንከሰስ ኣብ ግዜ ኽሲ ኣብ ልዕሊ ጸላይና ዳዕወት ሃበና ከም እትላል ጸላይና ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለት ኣጸናንዕ ንዘኽታማት ተቐበል ሓጢኣት ንዝረቑሱ ብምሕረትካ ንጽእ ንዓያሱ ኣለብም ንጥፋት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጐይታናን ኣምላኽናን ብሩኽ መንግስቲ ናትካ እሞ ንኹሉና ጸጋዕ ኾነና እስመለከ እግዚኦ ኣምላክነ መንግስት ብሩኽ አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ በሃለ አምላክ ቅረበለልና እዚ ወርሓት እዚ ስደትካን ስደት ኣዴኻን እንዝክረሉ እሞ ከምቲ ስደትካን ስደት ኣዴኻን መወዳእታ ዝገበርካሉ ንስደትና ንመከራና ንኸርተትና ድማ መወዳእታ ግበረሉ ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና እዚ ኩሉ ኣብ ዓለምና ንሪኦ ዘለና ሕማቕ ነገር ውግእን ወረ ውግእን ምንቅጥቃጥ ምድርን وحجن هبابلان نفاسن أملاخنا السخا يهدألنا إذا أمنغو إسرائيل أمنغو فلسطين كم زنام زدن نمدل لحوي سبع زبل عزلو سبع زقزف زلو دم أملاخنا قويتا محرت نسخا خمو محرت كاور دلنا قويتا سلام نسخا خمو سلام كاور دلنا
نفسات أكبرتك وأيماتك قبر እግዚአብሔር ተከሰ ብርሃን ወልደ ገብርኤል ክንፈ ገብርኤል ሄለን ሩት ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሓዘን ዘለው ኩሎም ድማ ኣጻናንዓልና ነየዴና ቅድስት ድንግል ማርያም በረኸት ረድኤት ክፈለና መልአከ ቅዱስ ሚካኤል ሊካ ድማ ተራዳእና ከምቲ ንሐዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ናይ ዕለት እንጀራና ሎሚ ሃበና ንሕና ንበደሎም ከምዝሓደግናሎም በደልና ጸናሕደገልና ካብ ኩሉ ባልሕና ፈተና ይተትወና መንግሥትን ሓይልን ክብርን ዘለዓለም ኣሜን ኦ ጌትየ ማርያም ቅዱስ ገብርኤል ሰላምታ ሰላም ለክለኹ ብሕናኺ ድንግል ኢኺ ብስራኹን ድንግል ኢኺ ኣደ እግዚአብሔር ጻወት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሥኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ኸሪአልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን መላኺዮ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ጸሊልና ለምንልና ወድኺ ኢየሱስ ክርስቶስ ኃጢአትና ምእንቲ ከሓድገልና ስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋናን ይኹን ሎምን ኩሉ ሰዓት ዘለዓለም ዓለም አሜን ተንሥእ በሳለ ሰላም ለኩልክሙ ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻ ንጹሐን ሐዋርያትካ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን ደለዩ ግና ኸይረኣዩን ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ኸይሰምዑ ናታትኩም ግና ዝርያ ዓይንትኹም ዝሰምዐ ዛንኩም ውፃን እየን ዝበልካዮም ንዓና እውን ከማቶም ቃል ቅዱስ ወንጌልካ ክንሰምዐን ክንሰርሕን ብጸሎት ቅዱሳን ብቕዓት ግበረና እዩ በእንተ ወንጌል ቅዱስ ረሰየ ለሰምዒ ወንጌል ቅዱስ እግዚአብሔር አምላኽና መድኃኒና ንቅዱሳን ደቀ መዛሙርትኻን ኣገልገልትኻን ንጹሐን ሐዋርያትካን ክሳብ ወሰን ዓለም ሰደድካዮም ንስኻ ኢኻ ናይ መንግሥትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕውዩ ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣካዮም ንስኻ ኢኻ ሕጂኻ ወጎይታናን ኣምላኽናን ብርሃንካን ጽድቅኻን ላኸልና ናይ ልብና ንሕልናና ንዓይንቲ ያብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቓዕና ግበረና ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን
أب كند حدا 30 فرسا ناي فري أب هيوت نغفر بارخنا ناي حزب غابسا كتحدق منكس سمايات ونز تلالونا خنكون كل زحز እግዚአብሔር አብ ብሩኽ እዩ መሃሪ ወመስተሳይል እግዚአብሔር ወወሃቦሙ ሲሳዮሙ ለለ ይፈርህዎ ወተዘከረ ኪዳኖ ዘለዓለም መሃሪ ወመስተሳይል እግዚአብሔር ወወሃቦሙ ሲሳዮሙ ለለ ይፈርህዎ ወተዘከረ ኪዳኖ ዘለዓለም መሃሪ ወመስተሳይል እግዚአብሔር ወወሃቦሙ ሲሳዮሙ ለለ ይፈርህዎ ወተዘከረ ኪዳኖ ዘለዓለም መሃሪ ወመስተሳይል እግዚአብሔር ወወሃቦሙ ሲሳዮሙ ለለ ይፈርህዎ ወተዘከረ ኪዳኖ ዘለዓለም መሃሪ ወመስተሳይል እግዚአብሔር ወወሃቦሙ ሲሳዮሙ ለለ ይፈርህዎ ወተዘከረ ኪዳኖ ዘለዓለም መሃሪ ወመስተሳይል እግዚአብሔር ወወሃቦሙ ሲሳዮሙ ለለ ይፈርህዎ ወተዘከረ ኪዳኖ ዘለዓለም ኦ እግዚአብሔር አምላኽና ብሞት ዝቐደሙና ኣዕርፎም ንዝሓሞም ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መንስኤ ንስኻ ኢኻ ንዓኻ ምስጋና ክሳብ ኣርያም ነቕርባሉና ንዘለኣለም ዓለም ልዑል እግዚአብሔር ብኩሉ መንፈሳዊ በረኸት ንኩላትና ይባረኸናን ይቐድሰናን ናብ ቅድስ ቤተ ክርስቲያን ምእታውና ብኩሉ ኩሉ ሳዕ ብምፍራህን ብምቅጥቃጥን ብዘገልግልዎ በብግዚኡን በብሰዓቱን ብዘመስግንዎ መላእኽቲ ሕብረት ዘለዎ ይግበረልና ሎሞን ኩሉ ሳዕን ዘለኣለም ዓለም ኩሉ ዝሓዘ እግዚአብሔር አብ ብሩኽ እዩ አብ አመስግንዎ ወልድ ዋሕድ ጐይታና ኢየሱስ ክርስቶስ እውን ብሩኽ እዩ ወልድ አመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግንዎ ሃሌሉያ ቁሙ ወአጽምዑ
ወንጌል ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩል ዘዜነወ ማቴዎስ ቃለ ወልደ እግዚአብሔር ክርስቶስ መሐረና ኩሉ ግዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና ቅዱስ እግዚአብሔር ኣምላኽና እቲ ዝንበብ ቃልካ ንዓና እሞ ንዓና ምዃኑ ፈሊጥና ኣብ ክንዲ ሓደ 30 60 ሰናይ ፍረ ክንፈርየሉ ብመንፈስ ክንዓብየሉ ናብ ሰማይ ክንጥምተሉ ተኣዘዝናዮ ክንፍፅመሉ ንስኻ ርድኣና ነብሳታ ኣግብርቲኳ ኣይማቲከ ገብረ እግዚአብሔር ተከስተ ብርሃን ወልደ ገብርኤል ክንፈ ገብርኤል ሄለን ሩት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅንናዕ ኸባኻ እዩ እስኻ ፃናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ንሕና ንዝበደሉና በደሎም ከም ዝሓለፍናሎም በደልና ናምፃና ንሕደገልና ካብ ክፉ ኣድሕነና እምበር መንግስትን ሓይልን ክብርን ንዘላለም ናትካ ኣሜን። ኦ ናይ ቅዱስ ገብርኤል መልአክ ሰላምታ ሰላም ይብለካ ኣለኹ ድሕሪና ከድንግልኺ ስራኹን ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ጽኺኻ በንስቲ ብረት ረኸርስኹም ብሩኽ ይኹን ቁም ንተጸጋ እግዚአብሔር ምሳኽ ኦ ፍስይቲ ደስ ይበልኪ ሓጢኣትና ካሕድገልና ናፍቁር ወድኽ ኢየሱስ ክርስቶስ ምንታና ምሕረት ለምንልና ነዋ ወንጌለ መንግሥት ወጽድቆ ዘአወፈየና አወፈይኩኮ ሁየምክያ መንግሥተ ሰማያት ቀሪባላ እሞ እመኑን ተነስሑን ወንጌል ማቴዎስ ምዕራፍ 20 ካብ ፍቕዲ 1 ክሳብ 16 መንግሥተ ሰማያት ነታ ክልቲ ወይኒ
سبوعلت كسامع أنجيهو زوج بعل بيت تمثل مستوم سبوعلت نمعلتي حدا دينار مسسما معه ناب أتخلتي وينو وسدوم دما بسالسي تسعات أبيلو مسوسة كالوت كا عيو زي بلوم أبعداقا دو إلوم رأيه نساتهم كا نسخاتكم ون نابتي أتخلت ويني كيدو مو اتي زقبا كهبكم إيه بلوم نساتهم كا خدو كم بحدش دما بسادسي تسعات بتاسعي تسعات أبيلو وجئو خمو قبرة دما ببعال عسرتو حدا ساعات وجئو كالوت دو إلوم رخبة نمنتاي ملو معلتي بزي عيو أبزي دو اتبلو بلوم نساتهم وعلت زوعل الناس إنا بلو نسو نسخاتكم دما نبت أتخلت ويني كيدو اتزقبا خا توسدو بلوم مسمسي اتبعلا تخلتي ويني نعزاز بيتو نتوم سب وعلتن صوعهم كاب دحروت جمير كخا كسابتهم قداموت وعلتهم هبوم بلو التوم سب بعل 11 ساعات قريبهم دينارهم تقبلوا التوم قداموت مش قربو غنا زبزح زقبلوا مسلوم نساتهم كا دينارهم تقبلوا مستقبلوا بتي بعال بيت أعزمزمو نزم حنت ساعات راح زعيو دحروت نحنا دخام معلتن دهرن دسورنا مسانا عدالا دلكايوم بلو نسخا ملسا نحدا خباتاتهم بلو حركي اي عمسكو خان بحدا دينار دو اي تسامى مع خانن زبس حكا دا اي حسكا خيد نزيد حلواي دما كندتي ناتكا خهبو فقادا ايو ويس بتي جنزبي زيد لخوو خقبر دو اي تفقد اللينيو ويس انا حياواي بمخاني عين خاقنا ايا صوعت سي بزحات يوم حريات قنا حيدت يوم مو كومو توم دحروت قداموت كخونو توم قداموت دما دحروت كخون يوم بلوم سماين مدرن كحلفيو قالي قنا اي كحلفني بلا قويتان دك مزامرتو نأمن قال قدوس وانجيل እግዚአብሔር አምላኽና ብዘይት ምርመርሰ ብምፍጣር ካን ሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብዚ መፍርሒ ቁርባን ናብ ንቐርበሉ ግዜ ብሓጢኣትና ንድሕሪት ከይንምለስ ናባኻ ንልምን ኣሎና ብምሕረትካ እምበር ብፅድቅና ብስራሕና እንምካሕ ኣይኮንናን ኦ ነዛ ሂወትና ዝፈተኻያ ኦ መፍቀሪ ሰብ دقيمنا خبر رايخان لمن ندلنا لنا نعنا نمدحان زقبر كايو إز مستير زي سقا خان دم كان نعنا ناقل قلت خان غلو زبخان نمفردي خيكوننا نمدحنا نمدمسس بدلنا بالنزال نزرحنا يو مسس رئيس دالو يخون او ابن ولدن منفس قدسن سمكا خبر المسجانان يخون لو من كل ساعة نزل على معلم آمين لا تعلو زيو تسالنا سلام
آمين سلام لكلكم مثل منفسك حجخا خلو نزحزك እግዚአብሔር አቦ ጌታናን መድኃኒናን ኢየሱስ ክርስቶስ ካብርህ ራእኻ ንልምን እንደልናሎና ኦ ጎይታ ኸውሰን ክሳውሰን ዓለም ዘላኒ ሐዋርያት ሓንቲ ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ካዘክር ጸልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ኪርያ ለኩልክሙ ምስለ መንፈስከ ደጊምና ኩልን ዝሓዘ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ልምናሎና ንስሜተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ቅዱስ አባ ኤንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ሂየንቲሁ ኖላዌ ዋካቤ ዲበ መንበሩ ዘሃገር አባየ ኤርትራ ወዲበ ርዕሰ አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ተንሥኡ ለጸሎት ተሳሃለን ሰላም ለኩልክሙ ምስለ መንፈስከ ሕጂኻ ኩሉ ንዝሕዝ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ንልምናሎና መፍቀሪ ሰብ ካብ ርህራሄኻ ንልምን እንደልናሎና ወጎይታን ማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ
ባርክ ሰላም ብዘይ መቆራፅን ብዘይ ምኽልካልን ቅድስነትን ፍቓድካ ክገብሩ ናትካ ኾኑ ጸጋኻ ሃቦም ቤት ጸሎትን ንጽህናን ቤት በረኸትን ግበሮም ንዓናን ባሮትካ ኸበና እንዳሓር ንዝመፁ ንዘለኣለም ሰናይ መዋዕል ሃብ ኦ ጎይታ ኣምላኸይ ተንስ እግዚኦ አምላክየ ወይዘረውፀርከ ወየጉያዩ ኩሎሙ ቅድመ ገጽከ እለ ይጼልኡ ቅዱሰ ወብሩከ ስመከ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ተልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን በል ኩልነ በጥበበ እግዚአብሔር ጸሎተ ሃይማኖት ነአምን በአሐዱ አምላክ ገባሬ ኩሉ ፍጥረት አብ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ስማልቦ ውስተ ህላዌሁ ኩሉ ፍጥረት ብዝፈጠረ ሓደ ኣምላኽና ምን ኣቦ ጎይታናን መድኃኒናን ኢየሱስ ኣቐዲምና ከምዝተናገርና ንህላውየኡ ምኽንያት ስለ ዘይብሉ ብኩሉ ዘመናት ህልው እምበር መጀመርታን መፈጸምታን የብሉ ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ንዘለዓለም ዝነብር ሓደ ደይኑ እምበር ዘይፍለጥ ስውር ኣይኮነን እንታይ ዳ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቦኡን ጎይታናን መድኃኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ሥጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕሪ ብሥጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈሊተንሰ ናብ ዝለኣኾ ኣቦ ናብ ሰማያት ዓረገ ካብ ኣብ ዝሰረጸ ንዘላለም ዘድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንሱ ከም ዝኾነ ዝድርበውን የብሉን ንብል ናይ ሕይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውስቦ ንጹህ ከም ዝኾነ ምውላድ እውን ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢሮም እዩ እምበር ኣብዛ ሥጋና ምስ ሥጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮም ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን
ደጊምናኻ ክርስቶስ ሰብ ምዃኑ ኮቶ ህፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዕኡ ተስፋ ዝጽበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዕኡ ውዳሴ ማህሌትን ይኹን ሎምን ኩሉ ሰዓን ንዘላለም ዓለም አሜን። ኢየሱስ ክርስቶስ ዘሰረጸ እምይሁዳ እምስርወ እሴይ ዘስልጣኑ ዲበ መትከፍቱ ሎቱ ስብሐት ወኮቴት በይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቀበል ኣብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮይንኩም እንተዘይቀሪብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዝሰሓቐረ ወይ ዝሰሓቐ ተዛረበ ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታናን ኢየሱስ ክርስቶስ ከም ዝቆጥዖ ኣብ ልዕሊኡ ከም ዘሻለለ ይረዳእ ኣብ ክንዲ በረኸት መርገም ኣብ ክንዲ ህድገት ሓጢኣት እውን ካብ እግዚኣብሔር ገሃነም እሳት ክቕበል እዩ ኦ ጎይታናን ኣምላኽናን ገባሪ ስርዓትን ወሃብ ሰላምን ፍቕርን ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ሰመን ብዘናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ ኣብ ሰማያት ካብ ሰማይ ዝወረድካ ምስ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለማ ዓለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካዮም ንስኻ ኢኻ እግዚኦ ተሳሃለነ ሰላም ለኩልክሙ ምስለ መንፈስ እግዚአብሔር አብይ ዘለዓለም ዘለሃኮ ለሰብ እንበለ ሙስና ሞተ ዘቦአ ቀዳሚ ውስተ ዓለም በቅንዓተ ሰይጣን ኣብ ጠልከ በምጽአቱ ለዋድ ወልድከ እግዚእነ አምላክነ ወመድኃኒነ ኢየሱስ ክርስቶስ ወመላኢካ ኩላ ምድረ ሰላምከ እንተ እምሰማያት
እንተ ባቲ ሰራዊተ ሰማያት ይሴብሑከ እንዘ ይብሉ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ወሰላም በምድር ስምረቱ ኦ ጎይታ ብልቢ ኩልና ስምረት ካመላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ ተምጽእ ምዝካር እከይን አንጽሃና ንኩልና እውን ብመንፈሳዊ ምስዓዓም ንሓድሕድና ክንስዓዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት ክርስቶስ አምላከነ ረስየነ ድልዋነ ከመ ንታመ በበይናቲነ በአምሃ ቅድሳት ይቅረበልና ወንትሜጦ እንበለ ኩነኔም ሃብትከ ቅድስት እንተ ይእቲ እንበለ ሞት ሰማያዊት በኢየሱስ ክርስቶስ እግዚእነ ዘቦቱ ለከ ምስሌው ምስለ ቅዱስ መንፈስ ስብሐት ወይሂዝ ይእዜኒ ወዘልፈኒ ለዓለመ ዓለም። አኮቴት ቁርባን ዘግዝእትነ ማርያም ድንግል ወላዲተ አምላክ ዘደረሰ መንፈስ ቅዱስ አባ ሕርያቆስ ኤጲስቆጶስ ዘሀገር ቤንሳ ጸሎታው በረከታው ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም። እግዚአብሔር ምስለ ኩልክሙ ምስለ መንፈስከ አኩትዎ ለአምላክነ አልዕሉ አልባቢክሙ አምላክነ ካብ እግዚአብሔር አምላኽና በረኸትን ረድኤትን እምፃና ቅዳሴና ቅዳሴ መላእክት ከም ተቐበልካ ተቐበለልና መስዋዕትና ድማ
مسوات قداموت كم تقبلنا بركة عدينا قدس دنقل مريم كفلنا نفساتك برتقايماتك قبر እግዚአብሔር ተከሰ ብርሃን ወልደ ገብርኤል ክንፈ ገብርኤል ሄለን ሮት ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍት ሃበልና ሕዙናና ጻናና ዓልና ብሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፍቃድካ እምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም بدلنا عوسانا دقلنا كفار احنا نمبر فتنا يتتونا من قسن حيلن كبرن نزل عالمنا تكايم امين اوزت يا مريم بنا قدس جبريل ملا سلام تا سلام لك له حلنا خدن قلي خير بسقاخ ودن قلي خير دجابير صباحت قيتا سراوي سلام لك له سري كابان استبرختي خير فركر سخم برخيو هم التسقى جابير مساقي اوفست الدسبلكي حقياتنا سريلنا نفت ودخي يسوس كريستوس من تانا محرت لمن لنا امين gwesa ልብየ ቃል ሰናየ gwesa ልብየ ቃል ሰናየ gwesa ልብየ ቃል ሰናየ ወቀወም ዮም በትሕትና ወበፍቅር በዛቲ ዕለት እምቅድመ ዝንቱ ምስጢር ግሩም እምቅድመ ዝንቱ ማዕድ ቁርባን በአማን ቁርባን ውእቱ ዘኢይክሉ ይጥአሙ እምኔሁ ግሙናነ መንፈስ አኮ ከመ መስዋዕቶሙ ለቀደምት አበው ዘበደመ በግ አርጌ ወላይም አላ እሳት ውእቱ እሳት ማህየዊ ለርቱዓነ ልብ እለ ይነብሩ እለ ይገብሩ ፈቃዶ እሳት በላኢ ለአማጽያን እለ ይክህዱ ስሞ በአማን እሳት ውእቱ ዘኢይክሉ ለኪፎቶ እሳታውያን እለ ነደ እሳት እምንቱ ኪሩቤል ወሱራፌል ኦ ማርያም አሜን በእንተ ዝናፈቅረኪ ወነአብየኪ እስመ ወለድኪ ለነ መብልዐ ጽድቅ ዘበአማን ወስትየ ወዘበአማን ኦ አበዊነ ንቡራነ እድ ስዩማን እለ መትልው ሐዋርያት እስመ ነሳኢክሙ አሰብቋያነ በሀበ እግዚአብሔር ወነሳኢክሙ በመዋዕሊነ አሰብቋያነ ለነ ሀበ እግዚአብሔር እሎንተ ክልኤተ ሊቃነ ጳጳሳት አባ መቃርዮስ ወአባ ሽኖዳ በእንተ ብፅዕት ወፍስሕት ወሰበይት በኩሉ ብርክት ወንጽሕት እግዝእትነ ወላዲተ አምላክ ማርያም ድንግል ማርያም ንጽሕት ምእንቲ ብፅዕቲ ፍሲትን ብኩሉ ምስግንትን ብርክትን ቅድስትን ጽንህትን እግዝእትነ ድንግል ማርያም ወላዲተ አምላክ ምእትነቶም ቅዱሳን ክቡራንን መንፈሳውያንን ሊቀ መላእክትን ሰማያውያንን ሃያላትን ምእንቲ እቲ ሰባት ጸራግ መገድን ዮሐንስን መጥመቅ ምእንትነቶም ቅዱሳንን ክቡራንን አገልገልትን ዝኾኑ ማቴዎስን ማርቆስን ሉቃስን ዮሐንስን አርባዕቱ ወንጌላውያን ምእንትነቶም ቅዱሳን አገልገልቲ ጴጥሮስ ያዕቆብን ዮሐንስን እንድርያስን ፊልጶስን
ባርቲሊሞስን ቶማስን ማቴዎስን ምንቲ ያዕቆብን ወዲ ኤሊፎስን ታዲዮስን ስምዖንን ማትያስን 12 ሐዋርያትን ያዕቆብን ሓዊ ጎይታና ናይ ኢየሩሳሌም ኤጲስቆጶስን ምእንቲ እቲ ቅዱሳን ምስግንን እስጢፋኖስ ሊቀ ዲያቆናትን ቀዳማይ ሰማዕትን ምእንቲ ኩሎም ብቕንእቲ ሃይማኖት ዝዓረፉ ቅዱሳን ሰማዕታትን ምእንቲ ጳውሎስን ቲሞቴዎስን ሲሎስን ባርንባስን ቲቶስን ፊሊሞንን ቀሊሞጦስን 72 ተረዳትን 500 ኣህዋትን ቁኑዕ ምእንቲ ዝሕዙ 318 ሊቃውንትን ኦ ጎይታ ነዚኣቶም ንኩሎምን ንዓኻ ከገልግሉ ዝኸበሩን ዘክሮም ንብፁዕን ቅዱስን ሊቀ ጳጳሳትና ኣባ መቃርዮስን ኣባ ሲኖዳን ንብፁዕ ሊቀ ጳጳሳትና ኣባ ሲኖዳን ብህይወት ዘመኖም ክትህልዎምን ከተድህኖምን ምእንቲ ብትድህኖምን ሓጢኣቶምን ይቕረ ክትብለሎምን ንኣና እውን ብጸሎቶም ንዘለዓለም ክትምህረና ስሉስ ቅዱስ ኣብ ወልድ መንፈስ ቅዱስ ፍቅራት ክርስቲያን ዝኾነ ዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረሓቦ ገብረልና እምነት ቅዱስ ሥላሴ ይኸውን ክሳዕ መወዳእታ እስትንፋስ ፈጽመልና ኣብ ጎይታ ኢየሱስ ክርስቶስ ንዝሓመሞ ዝብኻ ብፅሓዮም መፈውሶም መገሻ ንዝኸዱ ቦታትና ነዴታትና ንኣሕዋትና ንሓትናን ብቑኑዕ መገዲ ምርሓዮም ብሰላም ምጥዕናን ናብ ቦታኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓና ሰናይ ነገር ክሓስቡሉ ብፁናዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወአምላኽና ነፍስ ወከብ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑናዕ ሃይማኖት ኮይኖም ዝመቱን ዝዓረፉን ኣቦታትን ነብሳት ኣቦታትና ኣዴታትና ኣሕዋትና ንሓትና ንዓርፍ ኦ ጎይታ ኣዕርፍ ነብሳት ኣግብርቲ ከዋይማቲከ ገብረ እግዚአብሔር ተከስተ ብርሃን ወልደ ገብርኤል ክንፈ ገብርኤል ሄለን ሮት ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመራን ብመብራህቲ ብመጋረጃ بمصحف بابات بأقح بيت مقدس نزحالي بارخ وكريستوس أملاخنا محرتنا مركاب أبز مسانات أكبر مزلو كلهم رح لهم أبقد مفرين مدنقص من بركام صوات نزقرب لك كلهم تقبل لهم تجنق السبنات كل حقوس بسون مع سرت تأثرون أبسدتنا مركون نزلون مرير مجزعات تتحزن وأملاخنا بمحرت كاد حنهم أمامرنا يسوع كريستوس نباخا بنصلي له جزية كنذكرهم نزعززنا كل ما بسماوات من قصة ذكرهم من عين حتياتنا باريخون ذكرني وقويتا هزبخ أدحن رسخهم بارك سعنز العالم حل ومنع بيومين ما رمجيو وتسعلومو لاليكان باباسات episkoposat كساويس ودياقونات وكلهم حزب كريستيان أمالادي نزياتهم من كلهم من قد قال حقي نزمهروا لك أنا باساتن إبسكوباساتن كساوسن دياقوناتن نفس كلهم من تخرف ناودخي أمالدي نقساتن مكان انت مسافنتن سبسلطانتن ورازوتن دناقل من نقساتن نهبتاماتن دخاتاتن عبيتن أشوردان زي بلومن زختاماتن سدتنياتاتن نمساكينن أمالدي أقدمهم كم محبر بيت كريستيان زعرفوا كلهم حزب كريستيان أمالدي
بحلفها نزوم أبزابو تازيا زموتو فتصم عرفت خبوم نسخي تجيكي أمالدي سمعوتا سمايتات أبز سميلو كل البوتاتات أبوتا بروخات أرك أنا أبوتا تجهن ملاختن أب كل بوتا نسخي رستي أخي سمكدما أبجزيا بهير سلطونيو إلا تنبرو تنسو أو سأجا زتملاخي وفسها زوحزكي نابلنا نتامسغانا زملأت كنودسان كنعبيان بفرات اجابير نتنس نسخي خبتهم بزعت عين تزلوهم شروبيلن شديش تخن في زلوهم سرافيلن زعبي عزوز قرمام الكعلوكي وستباهي ناترو እግዚአብሔር ካብ ሰማይ ናብ ምብራቕን ምዕራብን ሰሜን ደቡብን ናብ ኩሉ ማዕዘናት ብሓቂ ጠመተ ኣስተንፈሰ ኣጨነወ ኸመኸ ዝበላ ኣይረኸበን መኣዛ ክፈተወ ግርማኽ መልክዕኺ ኣፍቀረ ዝፈተዎ ወዱ ኸኣ ናባኺ ለኣኸ ንዓኺ ዝፈተወ እግዚኣብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልዲ ዋህድ ቅዱስ እዩ ዘጽንዓኪ ጰራቅሊጦስ መንፈስ ጽድቂ እውን ቅዱስ እዩ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳን ስብሐቲከ ኦ ምስጋና ዝመላእክ ድንግል ብናይ መንን ምሳሌ መንን ክንምስለኪ ኢና ኣማኑኤል ዘይምርመር ኣላዋ ብሳ ስጋ ኻባኺ ዝለበሰ ማዕለማ ንስኺኺ ቁጥኑ ካብ ጥንቲ ስጋ ኣዳም ዝገበረ ፋእሙ ኸኣ ስጋኺ እዩ መወርወሪኡ ኸኣ ባዕሉ ቃልእ ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ ኣላሚ እውን መንፈስ ቅዱስ እዩ ነዚ ነገር እዚ ክንደይ እጹብን ድንቅን እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት በኣኺ ተሰጋገሩ ካብ ምድሪ ናብ ሰማይ መድያይቦ ንስኺ መሳልል መጀመርታ ኩሉ ፍጥረት በኣኺ ተሓደሰ ኣዳም ካብ ገነት ክስደድ ከሎ ተስፉ ዝኾንኪ ንስኺ ኢኺ ነቲ ብዓመፃ ዝተቐትለ ኣቤል ልውሃቱ ንስየት ህያውነቱ ንስኺ ኢኺ ንሄኖክ ምግባሩ እኖ ካብ ክፉ ኣይሂ ዘድሓንክላ መርከብ ንስኺ ኢኺ ንስየም ክፍሊ ምርቕኡ ንስኺ ኢኺ ንኣብርሃም ተስፋ ርስቱ ንይስሐቅ መኣዛው መሳልል ይስሐቅ ያዕቆብ ንስኺ ኢኺ ንዮሴፍ መጻናንዒቱ ንስኺ ኢኺ ናይ ሙሴ ጸላት ናይ ሲናዕ ጸጳጦስ ንስኺ ኢኺ ኣብ ልብሲ ኣሮን ዝነበረ ጸናጽል ከም ብሓድሽ ዝበቖለት ዝዓንበበ ዝፈርየትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጌዴዎን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ ኢኺ እሴይ በኣ ዝተመክሐ ሱር ንስኺ ኢኺ ሰረገላ ሚናዳብ መሰንኮ ዳዊት ኣኽሊል ሰሎሞን ንስኺ ኢኺ ዝተሓጽረት ተኽልን ዝተዓጽወት ዒላ ማይን ንስኺ ኢኺ ናይ ኤልያስ መሶብ ወርቂ ንስኺ ኢኺ ቁራዕ ኤልሳ ንስኺ ኢኺ ኢሳይያስ ጽንሲ ምስ ድንግልና ዝተነበየልኪ ንስኺ ኢኺ ዳንኤል ብዘይሩካቤ ከም እትወልዲ ዝተነበየልኪ ንስኺ ኢኺ ፋራን እትበሃል ናይ እምባቆም እምባ ንስኺ ኢኺ ናይ ሕዝቅኤል ዕጽውቲ ምብራቕ ኣፍ ደገ ንስኺ ኢኺ ናይ ቤተልሔም ምውፃእ ሕግን ናይ ሚክያስ ምድሪ ኤፍራታን ንስኺ ኢኺ ናይ ሶሎንዲስ ዕንጨይቲ ህይወት ንስኺ ኢኺ ንናሆም ህይወት ቁስሉ መሕወይት ቁስሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ናይ ሚልክያስ ንጽሕቲ ኣዳራሽ ንስኺ ኢኺ ኦ ድንግል ትንቢት ነቢያት ምሳሌን መጎስን ሃዋርያት ንስኺ ኢኺ ንሰማይታት ኣድዮም ንመላእኽቲ ሃብቶም ለይትን መዓልትን ኣብ ኣፍ ደጊኣ ንዝነቕሑ
ደናግልን መነኮሳትን ወራዙትን መመኪሕ ንስኸኺ ኦደንግል ማእስፉትወትን ብሓጢኣትን ተጸነስኪ እንታይ ደኣ ካብ ሃናን ኢያቄምን ብሕጋዊ ሩካቤኺ ዝተወለድኪ ኦደንግል ብቅድስና ብንጽህና እንዳ ቤት መቅደስ ነበርክ እምበር ከምተን ክሳደን ዘግዘፋ ኣዋርድ ዕብራውያን ብጻወቲ ዝዓበኺ ኣይኮንክን ኦደንግል ካብ ሰማያ ሰማያት ዝበሰለ ሕብስቲ ደኣ እምበር ምድራዊ ሕብስቲ ኣይተመገብክን ኦደንግል ካብ ሰማያ ሰማያት ዝተቐድሐ ሰማያዊ መስተ ደኣ እምበር ምድራዊ መስተ ኣይሰተኽን ኦደንግል ብቅድስና ብንጽህና ደኣ ተሰርጎኽ እምበር ከምተን ቅድሚኤንን ድሕሪኤንን ዝኾና ኣንስቲ ርስሓት እትፈልጢ ኣይኮንክን ኦደንግል ካህናትን ሊቃነ ካህናትን ወደሱኺ ከም ዝተባሃለ መላእኽቲ ሰማይ ከዓ በጽሑኽ እምበር መታለልቲ ኣግባ ዘየዘናግዑኽን ኦደንግል ከምኡ ስለ ዝኾነ ብንጽህና ክሕልወኪ ደኣን ዮሴፍ ተሓጺኺ እምበር ንምቅርራብ ኣይኮነን እግዚኣብሔር ኣብ ንጽህናኺ ምስ ረኣየ እግዚአብሔር አብ ንጽህናኸ ምስ ረአየ ገብርኤል ዝበሃል ብርሃናዊ መልአኹ ናባኸ ለኣኸ መንፈስ ቅዱስ ናባኸ ክመጽኡ ሓይሊ ልዑል እውን ከጽለኪ ድማ በለኪ ኣካላዊ ቃል ከዓ ካብ ሕቑፉ ኣቡ ከይተፈልየ ናባኸ መጸ ዘይውሰን ክንሱ ጸነስክዮ ካብ ልዕልንኡ ከይጐደለ ካብ ምድሪ እውን ከይተወሰኾ ኣብ ማህፀንኪ ሓደረ መለክዕ ወይ መርመሪ ዘይብሉ እሳት መለኮት ከኣብ ከርስኺ ሓደረ እምበኣርከስ ምድራዊ ሓዊ ክንመስሎ ጉቡእ ኣይኮነን ከመይሲ ሓዊ መጠንን ኣካልን ኣለዎ መለኮት ግና ክንዲዚ ይኣክል ነዚ እውን ይመስል ክበሃል ኣይከኣለን እዩ ንመለኮት ከም ፀሓይን ወርሕን ክቢ ከም ሰብ ውሱን መጠን የብሉን እንታይ ደኣ ሕልና ሰብ ኣእምሮ መላእኽትን ክበፅሖ ዘይክእል ኣብ ኣርያሙ ዝነብር ዕጹብ ድንቂ እዩ ንመለኮት ኣብ ኩሉን ብኩሉን ምልኣት እምበር ጎድንን ቁመትን ላዕልን ታሕትን የማንን ጸጋምን የብሉን ንመለኮት ግዝኣቱ ኣብ ኩሉ ኣህጉር ሙሉእ እዩ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ኣብ ታሕቲ መሰረት የብሉን ከምቲ ጴጥሮስ ዝረኣዮም ኩሉ ኣብ ኢዱ ትሕዙ እዩ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ከልዕል ናብ ምድሪ ድንን ምድናንን ምትሓቲ ርእስን የብሉን ንመለኮት እንግዳዓ ዝረኣየሉ ገጽ ብድሕሪ ዝውሰነሉ ዝባን የብሉ ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮት ንጹህን ጽሩይን ብሩህን እዩ እቲ ዝለኣኸ ብህልናው ኣቦ ከም ዝኾነ ንኣምን እቲ ዝተላኸ ወልዲ ከዓ ብህልናው ወዲ ምዃኑ ንኣምን መሕወይ መንፈስ ቅዱስ እውን ብህልውንኡ መንፈስ ቅዱስ ምዃኑ ንኣምን ሰለስተ ሰም ሓደ እግዚኣብሔር ኢልና ንኣምን አብርሃም ካብ ይስሐቅ ከም ዝዓቢ ይስሐቅ ካብ ያዕቆብ ከም ዝዓቢ ንመለኮት ከምኡ ይኮነን ኣቦ ካብ ወዱ ኣይዓብን ወዲ ካብ ኣቦ ኣይንእስን መንፈስ ቅዱስ ድማ ካብ ኣብን ወድን ኣይንእስን ወዲ ድማ ካብ ኣቦኡ ኣይንእስን እዩ ከምቲ አብርሃም ብሕጊ ፍጥረት ንይስሐቅ ዝእዝዞ ይስሐቅ ካን ያዕቆብ ዝእዝዞ ንመለኮት ከምኡ ኣይኮነን ኣብ ኣቦ ብምዃኑ ንወዲ ኣይእዝዞን ወዲ ከዓ ውሉድ ብምዃኑ ኣይኣብን እዩ መንፈስ ቅዱስ እውን ማዕረ እዩ መለኮት ሲ ኣብ ወልድ መንፈስ ቅዱስ ሓደ ኣምላኽ ሓንቲ መንግስቲ ሓንቲ ስልጣን ሓንቲ ግዝኣት እዩ አብን ወልድን መንፈስ ቅዱስን ይሓስቡ አብን ወልድን መንፈስ ቅዱስን ይዛረቡ አብን ወልድን መንፈስ ቅዱስን ይሰምሩ አብን ወልድን መንፈስ ቅዱስን ይመኽሩ አብን ወልድን መንፈስ ቅዱስን ይነቡ አብን ወልድን መንፈስ ቅዱስን ይፍጽሙ አብን ወልድን መንፈስ ቅዱስን ይፈጥሩ አብን ወልድን መንፈስ ቅዱስን የሰናድኡ አብን ወልድን መንፈስ ቅዱስን የጠጥሑ አብን ወልድን መንፈስ ቅዱስን የሰልጥኑ አብን ወልድን መንፈስ ቅዱስን የልእኹ አብን ወልድን መንፈስ ቅዱስን የሰልጥኑ አብን ወልድን መንፈስ ቅዱስን ይምስክሩ አብን ወልድን መንፈስ ቅዱስን ይስሕቡ አብን ወልድን መንፈስ ቅዱስን የላምዱ አብን ወልድን መንፈስ ቅዱስን ይምዕዱ አብን ወልድን መንፈስ ቅዱስን የንጽሁ አብን ወልድን መንፈስ ቅዱስን የጽርዩ አብን ወልድን መንፈስ ቅዱስን ይቅድሱ አብን ወልድን መንፈስ ቅዱስን የጽንዑ አብን ወልድን መንፈስ ቅዱስን የጥብኡ አብን ወልድን መንፈስ ቅዱስን ይምህሩ አብን ወልድን መንፈስ ቅዱስን ይኽልሉ አብን ወልድን መንፈስ ቅዱስን የልብሱ አብን ወልድን መንፈስ ቅዱስን የመግሱ አብን ወልድን መንፈስ ቅዱስን ይነብሩ
أبن ولدن منفس قدسن يفردو أبن ولدن منفس قدسن يمرمرو ببهري فلين بعدن كيخون حدنات كاب سلسنات كيف لنا كم زنأمن كم زون نأمن بأكال تحوس كيخون كا سلسنات حدنات النفلة كما أبراهام إسحاق أن سلسة مالتنا يكوننا انتايدا سلسة قد كنسو حدا إيو كم تمجمر تقول فترة أدام حدا إيوان أين بالانتايدا حدا هلاوية كنسو سلسة إيو إنه أوكيات أيهودن جوغيات اسمع علاويان زي سو علو عورات لبس لزغنو جابير حدا قز حدا أكال كبلو إيو خبلو نسام عمال لنا نحنا إنه بزحات أمالختم بزحات أجاننت نظام له أرماويان نرئي مالنا نحنا جنا قنع مجد نزمهر ونسعب كمتي حواريات كم زنا بولو زمهارنا أب صحاييو ولد صحاييو منفس قدوسون صحاييو لعلو كل زخونة حدا ناي حق صحاييو أب إساتيو ولد إساتيو منفس قدوسون إساتيو أب أريام زنبر حدا ناهيوت إساتيو أب برهان وقحتا أيو ولدون برهان وقحتا أيو منفس قدسون برهان وقحتا أيو ببانا برهانو المازر حقه حدا برهان وقحتا أيو أب قندوين أيو ولدون قندوين أيو منفس قدسون قندوين أيو كل عالم بوز مكره حدا ويني هيوت أيو أب حليب إيو ولد حليب إيو منفس قدسون حليب إيو حواز زي بلو حاد حليب إيو إسكي نابنا يقدم نجار نملاس نقدس دنقل دمع باتن خلو مستنكر زخنا نايس إنسان نجار كم زن نابلنا نحتاتا أودنجل ملكته وحوي أبكر سخي مسحدره قص حوئيو لبس حوئيو كدانا حوئيو كما يكزين ددكي نسغن اشتو أكال إخي اتشبعات مقارجة حود أبكر سخي أمنتاي تدالوي أمنتاي كتزرقحي أبقون نخي بشانخي مانديس ويس بشانخ ساقام قون نخيو اسم نسخي اشتو مرعات كنسخي اتبن بالحوي زخب بوزن سبارق چرباو من بردا أبكر سخي أبي تدالوي أبي كتتخلي أي مسجردنا الدموخان صبت كرسي مسفحات بزي ركابية كم نهبي كاب قال ترخبه صنسي مسدنقلنا توهاد حليب اتصبيو نزخ حسب كله حلناي معمق بحرتات ودخك حمبسي دلي معبلات مسور ودخك أي قافعو كم بحدش كحسب كله دم حلناي تسوروا لنا لا علق أمنا هي مسوري مجارجة قليعو كريد اللي كابتن بلبال حوت على جناي فرهم نعايرات كسعمة أن ربع مكوا أي بتصحن نزغ حسب كله أحلناي أمنكم بنفاسات تصعينو كم مبراق معراب سمين دببن ناب كل معزنات كنفريد اللي هلون نافطران كرئن عمقت بهرتات كلكن لعلنا سماي كفلت أن ناب كلن بخلن يزور جناخ عقمسينو نابتناي قدم اللون أي ملاس مبار لسان نبيات حواريات متن عبيات مودة زي كال سلدخنة عبياتو عين مرامر مع مقاتون عين التناقق زي دفر قرم إيو بأنا قنات حتيو زي ركب العليو بأنا قنا ملك عباريا وسده زي تنكف حو إيو نحنا قنا رأنا إيون دهسسنا إيون مسؤغا بلعنا نستنان حجون كم زنابلنا نمسجن اللونا قدوس እግዚአብሔር قدوس ኃያል قدوس ያው ዘይመውት ካብ ቅድስት ማርያም ተወልደ ኦጎይታ ይቀርበለልና قدوس እግዚአብሔር قدوس ኃያል قدوس ያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምንታናት ተሰቅለ ኦጎይታ ይቀርበለልና قدوس እግዚአብሔር قدوس ኃያል قدوس ያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልተንሰ ብምስጋና ናብ ሰማይ ዝዓረገ ኣብ የማን አቦት ተቀመጠ ኣብ ሕያዋን ሙታንን ክፈርድ ከም በሐዲሽ ክመጽዮ ጎይታ ይቅረበለልና ምስጋና ንአብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለም ዓለም يخونلنا او دنجل زبلع زفرخلنا زستون زفلفلكلنا او هبستي إذا خباخي زترخبة أمينام كابون زبلعو هوتن مدحان زهبيو أو هبستي إذا خباخ الترخبة بزي إمنت كابون زبلعو زي حيق صنع حيال إمن أدماس إيو أو صوا إذا خباخ الترخبة أمينام كابون الساتيو طباب زقلسن هو الزهبن إيو أو صوا إذا خباخ الترخبة بزي إمنت كابون زساتيو زي سكرن سنكل زبلن زودقن أبكن دحدقات حاتيات زوسخن إيو مبار حجون مسقانا نعاقا
مسغانا نمنقسخا مسغانا مسم نصوح عطان نعرقل كالونا تذكرنا زواباويس تمنقست ما تذكر كل فياتاوي زمان انزهالوك دباس مسكال كدوس ጎይታ ኢየሱስ ክርስቶስ አመንግስኻ ተዘክረና። ኢየሱስ ወዲ ያው እግዚአብሔር ኩሉ ሰናይ ሃብቲ ኩሉ ፍጹም ዕድልን ካብኡ እዩ። ሰብ ኮነ ብዘይቤና ኃጢአትካ ኩሉ ሕጊ ዕብራውያን እናፈጸመ ድማ ተማሃረ ቢድ ዮሐንስ ተጠምቀ በረኻ ተፈተነ ጠመየ ጸመ ተአምራት ገበረ በታ ነብሱ ንሞት አሕሊፉ ዝሃበላ ለይቲ ደቀ መዛሙርቱ ብየማኑ ብጸጋሙን ምስኡ ከለዉ እቲ ፍጥረቱ ክርዳድ ዝኾነ ዘትሓዞ ይሁዳ ኸኣ ምስኣቶም ከሎ ብዛዕባ ሕማሙን ስቕለቱን ቦቱን ካብ ሳልሰይቲ መዓልቲ ብስጋን ብመንፈስን ብዓጽምን ደምን ከምቲ ቀደም ዝነበሩ ኮይኑ ከም ዝትንስን ደቀ መዛሙርቱ ብብዙሕ ትእምርቲ ኣመልከተ። ዳዊክሙ ቀሳውስት ሽዑ ኢየሱስ ክርስቶስ ቅዱሳትን ብፁዓትን ካብ ርስሓት ንጹሃን ብዝኾና ኣዳው ህብስቲ ኣልዓለ ናብ ሰማይ ናብ ኣቡኡ ቐኒዒሉ ረኣየ። ናብ ናይ ባህሪ ወላዲኡ ማለደ ንደቀ መዛሙርቱ ኸኣ ካብ ኩሉ ክፉእ ምእንቲ ክሕልዎም ሓደራ ሃበ። ብሩኽ ክንሱ ባረኸ፣ ቅዱስ ክንሱ እውን ቀደሰ። ንደቀ መዛሙርቱ ሃቦም እዚ ሕብስቲ እዚ ምእንታኻትኩም ንበጃ ኩሉ ዓለም ዝወሃብ እዩ፣ መውሰዱ ብልዑ ድማ በሎም። ونتأمن نسيبحك كما زدوت أمان نامن أبصواون كمو مستدرو أملكة الزوازي من تخاتكم كوينا زفسسو دم إيو وسدو ستيبلون آمين ونتأمن نسيبك وإذن وأملاكنا زنتو ነዚ ክትገብርዎ
كلكم تذكر موتي كتقبروا تذكر تنسأون كتزنتو يخون زيانو موتك وتنسعيك كدستنا مركتك وداقم مساعتك نسيبهاك ونتعملك نسألك ونستبقك أملاك نزم قويتا خمتنا شعو جيزين نزحب السزي باريكان قريس كان آمين قويتا خمتنا شعو جيزين نزسوا أزي باريكان قديس كان آمين قويتا نزناتي أقول قلو الدما أنسهن حران سمرن آمين نزم ساي أبز مستير الزي زرادان نزلو خان عون عين كم توم سقا خاز قنوز يوسف نيكوديموس انقبرنا آمين نزغم سرعة قلقال زقلقل دياكون أبتزعبين احنا زبزحنا يا غلاي معرقة سيمت كنا تابس حيو خم استيفانوس كم تلو الناس اللاسي بالعلنا ردت ريو منفس قدوس زدنقان زمسقنان ملوس أقان صدقن موقوسن قبرو آمين زوم أبقدس بيت كريستيان كا مسكاناتن دياقوناتن عبيتنا شو زتقابوز بخادما نمقبال مستير كا أبق محرد أنبر أي تفرد ኢየሱስ መሐረና ኦጎይታ ኢየሱስ መሐረና በኩሉ ልብን አስተበቁኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመይጸግወነ በገማሎ ወይሉ ለዓለም كابون زبلو كلهم نزل العالم هيوت كهونهم حدا غير كابهم نهبر بزازي آك منفس كدو وفوسنا بزنتو برسفورا ما بكان ما بكان ولا
እግዚአብሔር ወብሩክ ዘይመጽእ በስመ እግዚአብሔር ወይትባረክ ስመ ስብሐቲሁ ለይኩን ብሩከ ለይኩን ጸጋ መንፈስ ቅዱስ ላዕሌነ ሰላም ለኩል እግዚአብሔር ንኩሉ ዝፈጠረ ንኩሉ ዝጀመረ ንኩሉ ዝፈጸመ ንኩሉ ዝሓዘ ንኩሉ እንጨበጠ እዩ። ንዑ መላእኽትን ሊቃነ መላእኽትን ኣዕሉቕ መላእኽትን ስልጣናትን ኣጋእስን ሓይላትን ሰግድሉ ፀሓይን ወርሕን ከዋኽብትን ኩሎም ብሓድነት ሰግድሉ። ንሳቶም ናቱ ግዝኣቱን ተኣዘዝቱን ርስቱን እዮም። ንሱ ብኩሉ ሃብታም ክንሱ ካብ ኩሉ ገዛ ርእሱ ኣድከየ። ንሓያል ወልዲ ፍቕሪ ካብ መንበሩ ሰሓቦ ክሳብ ሞት ከዓ ኣብፅሖ። ኣየ ዝስሕብዎ ብቐርኑ ዘይዋጋ ንዝሓርድዎ ኸ ክሳዱ ዘድንን ላሕሚ ኸመይ ዝበለ እዩ። ኣየ ኣብ ቅድሚ መቐሱ ዘይዛረብ በጊዕ ኣየ ኣብ ቅድሚቶም ዝወግእዎ ብስቃዩ ኣፉ ዘይከፈተ ዕጉስ ኣየ ዝሕብስ እዚ ዮሴፍ ዝተሻየጣ ውሽጣ ክቡር ዑንቂ ዝረኸበላ ኣብኣ ሳጹን ዝወፀ እዩ። ኣየ ዝፅዋዕ እዚ ሰብ ካብ ዘይኣተዎ ኣዳራሽ ዝወፀ እዩ። ኣየ ዝሕብስ እዚ ዝተፈለየ ትእምርቲ መስቀል ፍሉይን ባዕድን ኣይኮነን። መልክዑን ጣዕሙን ልምላሜኡን ሓደ እዩ። መለኮት ካብ ተስቤቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትእምርተ መስቀል እዚ ሕብስቲ እዚ ፍሉይን ባዕድን ኣይኮነን። ከምኡ ከዓ ዕቤትካ ምስ ትሕትናና ትሕትናና ምስ ዕቤትካ ሓደ ይኹን። ዓለም ዝሓዘ ንስኻ እግዚአብሔር ኣምላኽና ኢኻ። هذه عالم እግዚአብሔር አምላክና አቡነ ዘበሰማያት ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር
ሲሳየነ ዘለዕለትነ አበሳነ ወጌጋየነ ከመኒነኒ ለዛብሰ ኢታብአነ ውስተ መንሱት አላድነነ ወስብሐት ለዓለመ ዓለም። በአርክ ሳዕለት ሞት ዝቃል ዝንስማ ከመይ ንኽሰስ ብኡ ዝፍረደና ብኡ እንመሓር እውን ብኡ እዩ ወልድን ምሕረት እንፍርድን ካብ ሰማየ ሰማያት ከም ዝመፀ ከምኡ ከዓ እዚ ሕብሲ እዚ ኸሳሲ እዩ ፈራዲ እዩ መሓር እውን እዩ ካብዚ መሰንበደ ቓል ነፍሲ ትፍራሕ ሕዋሳት ይርዓድ ናይ ውሽጢ ማዓፁ ልቢ እውን ይሰባበር እንሆ ዝመለኮታዊ ሕብሲ እዚ ተፈቲቱ ኣሎ እንሆ እውን እዚ ወሃብ ህይወት ዝኾነ ጽዋዕ ተዳልዩ ኣሎ ብቐዳምነት ርእስኩም መርምሩ ሰብነትኩም አንጽሁ እዚ ዝቕበልካ ትዝቕበልካ ይምፃ ንጹህ ዘይኮነ እንተሎ የግልስ ብሓጢአት ዝወደቐ እንተሎ ድማ ዘይርሳዕ እሞ ኣይረስን ነዚ ቁርባን እዚ ዘቃልል እንተሎ እውን ይከልከል እምበር ኣይቆም እዚ ሕብሲ እዚ ከምዚ እንሪኦ ምድራዊ ሕብስቲ ኣይኮነን እንታይ ዳ መለኮታዊ ሓዊ እዩ እዚ ሕብሲ እዚ ዝቕበል ከመይ ዝበለ ኣፍ እዩ ነዚ ሕብሲ እዚ ዝሓይኽከ ከመይ ዝበለ ኣስናን እዩ ነዚ ሕብሲ እዚ ዝፀውርከ ከመይ ዝበለ ኸርሲ እዩ እምበኣር ኦ ኣምላኽና ከም ምሕረትካ እምበር ከም በደልና ኣይኹን ንበል በከመ ምሕረትካ አምላክነ ወአቁብከ አበሳነ በከመ ምሕረትከ አምላክነ ወአቁብከ አበሳነ በከመ ዓለም ይቀውም ቅድሜሁ ለመድኃኔ ወይትኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ለመድኃኔ ዓለም በአሜነ ዚአሁ ለክርስቶስ ነገን አድሄው ሆሃተ መኳንንት ለትቀውሙ አትቱ ርእሰክሙ
ኣብ ውሽጢ ዝነበረ ተውፅእ ኣብ ግዳም ዝነበረ ተእቱ ንስኻይኻ ሕጂ ድማ ነዞም ብሓቂ ዝጽውዑኻ ህዝብኻ ውያቶም ስማ ስግዱ ለእግዚአብሔር በፍርሃት እድሜክ እግዚኦ ንሰግድ ወንሴብሐከ ናይ ንስኻ ጸሎት ኦ ጐይታ ኹሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድኃኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛኹ እዚኣን ቤተ ክርስቲያነይ ካንጻየ ናይ ስእላብ ደገታት ከትፈዋን ከናውፅዋና ይኽእሉን እዮም መፍትሕ መንግስተ ሰማያት ንኣኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ ሰብኡትና ንስምባረትካ ኹሎም በብስመን ብቓል መንፈስ ቅዱስ ተፈትሑን ናጻ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርኻ እውን ብፍልጠትን ብዘይፍልጠትን ተበደሎ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይነት ሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ተፈትሑን ናጻ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻ እውን ተፈትሑ ይኹንኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትና ንስምባረትካ ንስሕኦም ተቐበል ናይ ዘለዓለም ሕይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶምን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገመን ኣድሕኖም ኦ ጐይታ ብእንዛረቦን ብእንሰርሖም ብእንሓስቦም ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጐይታ ተፈትሐና ናጻ ዝወፃና እንግበረና ንኹሉ ዝኾን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻ እውን ፍትሓኒ ኦ ጐይታ ኣይረፍ ነብሲ ኣቡነ እንጦንዮስ ኦ ጐይታ ንብፃዕን ጳጳሳትና በመቃርየስን ኣባ ሽኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጐይታ ንኹሎም መራሕትን ሰበስልጣን ብጽድቅን ብሰላምን ሓልዎም ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብልን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶሳት ንኣዮም ኦ ጐይታ ብቑናዕ ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን አንብር ኦ ጐይታ ኣይረፍ ነብሳታ ኣግብርቲከ ኣይማቲከ ገብረ እግዚአብሔር ተከሰ ብርሃን ወልደ ገብርኤል ክንፈ ገብርኤል ሄለን ሩት ነብሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን አንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም እንርሕቕ ግበረና ኦ ጐይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መጽሓፈ ሕይወት ፀሓፈልና ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ለምን ኩሉ ሰዓ ንዘለዓለም ዓለም ነጽር ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ
ክርስቶስ እግዚኦ መሐረነ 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 ክርስቶስ እግዚኦ መሐረነ
እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ንስሓ ሃሎክሙ አትቶ ርእሰክሙ ህዝበ ክርስቲያን በዛ ዕለት እዚኣ እግዚአብሔር አምላኽና ብንስሓን ዘለዎ ዝብኻ ትመልከት ከም መጠን ዕቤት ለዋትካ ይቕረበሉሎም ካብ ኩሉ እከይካ ሰውሮምን ሓልዎምን ዝቐደመ ኣበሶም ሰላም ይቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ጎይታና ኢየሱስ ክርስቶስ መጎሶም ምሕረቶም ምስኡን መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘላለም ዓለም ተንስኡ ለጸሎት እግዚኦ ተሳሃለን ሰላም ለኩልክሙ ምስለ መንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስሬት ሓጢኣትን ዝውሃብ እዩ አሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስሬት ሓጢኣትን ዝውሃብ እዩ አሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ አሜን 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 ክሳብ ዳሕራይ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ብዝኾነት ካብ ቅድስቲ ድንግል ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስ ምትብላቕን ብዘይ ምፍልላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ አሜን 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 መለኮቱ ካብ ተስቢቱ ቆቱ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ አሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግቦ እዩ ምስለዋ ሰማያዊ ኣቦ ምስ መንፈስ ቅዱስን ሎምን ኩሉ ሰዓን ዘላለም ዓለም አሜን። ኦ እግዚአብሔር አምላኸይ ባህ ዘብለካ መስዋዕቲ ስጋ ወድኻ እንሆ ሓደ ወድኻ ምእንታይ መይቱ በዚ ኩሉ ሓጢኣተያ ናሕስየለይ
نو قرانيو زفسس نصح دم ودخا من تاي ترعلو زارب دمنا نايو حاتي استسري يخون من تدومو تقبل لي كما يفكر ودخا من تخس مركا كينات شنكارن تقبلو يو مسدحان كون سيطان وش لبياتيو ممنتو وقينيمو وقويتا نسوس العكساس سلزخونة محردكا هابني مخنيات حاتيات قتلونيو كاب هيوتي كابخا خفل نعاين مسحات كاب زي سقر دفار سيطان أدحنني وقويتا نسخان نقسين أملاخين مدحنين خامو نعاين باريخا قسل نفسين سقاينا قسل قويتا يسوس كريستوس بحاتيات عبد السعي سبنتك تعدل زقبانا يكونكم أنا أقطعك أبكر ميخاون كفو سراح سريح يمو بأرايا خان بامسال كان فتر كايو سقاين نفسين تزازات كاب مفراس هرسيه قلسنا يقبري بلاين انتخونا نعايب مفتاركا انت مدحاني سبس لزغون كان من تخبور مسكال كان محويس لزغون نمت كان أبشال سيتي معالتي امتساقان ويتا كاب كل بدل مرقمين كاب كل رخصة كتنساني لمنا كان محسنا كان الله نزسقا دم كان مستقبلكو موقسن مفردنا يغني محارنا دا يغرب للي وهيوت عالم بوسريت حاتياتي دحنا نفسين هابن بخلت وقن دنقل بزخونة ولادتك بنا يوهانس مت مغلمانون بصلت كلهم قدسان ملاغتن وكلهم مسناي تقادلتي سماتاتن صاركانن كساع العالم عالم آمين بسم آب وولد ومنفس قدوس هادو أملاك آمين هايمانة أبو دي يوحنس معراف 207 كافق دي 10 ناي اسكندريا لك أبقاسات سمات قدوس بيتروس ون كم زبالة إزقابهير قال بزي زرئي سب آي سب كم زخونة كخون فتوى جبريل ملآخ منفس قدوس نباخي خمتسي إيو حيل الألون أما حتى حادر إيو كم زبلا أما حتى دنقل حادنة سلسنة زمهارة غرغريوسوين كم زبلا إجزتنا قدس دنقل مريم ولادة أملاك كم زخونة زي أمن وجوز كاب إزقابيه الرحوقن إيو نايو يوسيس إبسكوبوس غرغريوس دما نحناس كريستوس نإزقابيه أب حيلون تبابون كم زخونة إنا النمهر نأمن نسو أي كيارن أي لوتن إيو زلوت زغيارن زفسفسن سقا أكوا انت توحدة نسو جنا أي تلوتن أي تغيرن أي رسحن أي بسبسن انتاي دعانتي زرسحة أنصحو زي بسبس كآقبرو قدوس غرغيريوسون طباب قال كاب هلاوي ملكوت كي تلوت بسقا تولد نسو بحقي سماوي ود إزقابير أبك خون كله بزي بين حاتيات بكل قبري نعنا مسألة بلا بزعبا حمامات قويتانان مدحانينان إيسوس كريستوس قدوسان أبوتاتنا تنزاريبهم إيوم كاب آتهم ون نجارة ملكوت زمحارة غرغوريوسين أبتاب زعبا حمامات قويتانا إيسوس كريستوس درسو درسانو نإزقابيهر دخامون مكرا مقبالون موتون كتسمع كلوخة بحلنا أي تعنكفن أي تتعنكف نسخة بإزقابيهر صادق كتكون انت دليخا دما أي تتهوخ نايزل عالم هيوت كتركب تدلي انت يكون كادما بزيت ارتر بزي مخنيات ناب كريستوس سقا بلع دمون ستة داقم اتي قبارت أمرات غرغروس مكرا تقبله كالئ مكرا كي تقبله دما كالئ يوزبل
እንተሎ እግዚአብሔር ቃል በመለኮቱ ዘይሐምም በስጋ ድማ መከራ ከም ዘይተቀበለ ዘይአምን እንተሎ ውጉዝ ይኹን በለ። ቅዱስ ባስልዮስ ውን አምላኽ ኩሉ ከምቲ ሞትና ዝበሎ ሞተ ብስጋ ሞተ ንኩሉ ሰብ ከዓ ህይወት ሃበ በለ። ናይ ቲካ ኤጲስቆጶስ ሚሊጣዊስ ውን እቲ ንዓለም ዝፈጠረ ምእንቲ ኸድሕነና ኣብ ዕፀ መስቀል ተሰቂሉ ሞተ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። መላለዛቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት ሲኩን ባይለት ስልጣኑ እጹ ወመንክርችኑ ወላዲተ አምላክ ወናለማትሙ ዝዝርሳሉ ቅድመ ፈጣሪ በኩሉ በለንሳ ያነ ይንሳን ሰላም ለክሙ ጻድቃነ ዛቲ ዕለት ኩልኩም እድዋን ሰው በአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ በማኅፀነ በክርስቶስ በሥጋ ወደሙ እግዚኦ ኮነኔ ከሃባ ለሀገር ወጽድቀ ከነ ለወልደ ሀገር አግርር ጸራ ታሕተ እግሪሃ እቀብ ህዝባ ወሃይማኖታ ለቅድስ ቤተ ክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም በእንተ ማርያም በእንተ ማርያም ሳሊልን ማርያም ወልድኪ ሳይሎ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ስሉስ ዘኢይትነገር በእንሳእ ሕይወት ዘንተ ሥጋ ወደም ዘእንበለ ኩነኔ አበኒ ያሰምር ከማስተሪ ለዝባቲከ ወየውለ ዘገብር ዘዚያ
በተአምኖ ጭዋ ከሃበ መንግሥተከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ ኩት ወስቡሕ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት
ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ቅዱስ ቅዱስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ለኩነኔ ሀበኒ ይግበር ፍሬ ዘያሰምረከ ከማስተሪ በስብሐቲከ ወየውለከ ዘገብር ዘዚአከ ፈቃደ በተአምኖ እዚዋከ አበ መንግሥትከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ
ولك سبحات العالم اسمها يا إكوت وسبوه ولك سبحات العالم اسمها يا إكوت وسبوه ولك سبحات العالم اسمها يا إكوت وسبوه ولك سبحات العالم اسمها يا لأنت إكوت وسبوه ولك سبحات العالم اسمها يا إكوت وسبوه ولك سبحات العالم اسمها يا لأنت إكوت وسبوه ولك سبحات العالم قدوس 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 بينكر حالني كما إسعيد لهيوت زكا ودم بلكنني حالني إكبر فريد زيسمرك كما استري بسبحتك وهي ولك زكبر زياك فكاد بتعملوا سواك عابد ومجسك يتقدس اسمك بالعلينا أنت إكوت وسبوه ولك سبحات العالم اسمها يا إكوت وسبوه ولك سبحات العالم اسمها يا أنت إكوت وسبوه ولك سبحات العالم اسمها يا إكوت وسبوه ولك سبحات العالم اسمها يا أنت إكوت وسبوه ولك سبحات العالم اسمها يا إكوت وسبوه ولك سبحات العالم اسمها يا أنت إكوت وسبوه ولك
ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይትነገር ሀበኒ ከመ እንሳእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ከመ ዘያስተምህረከ ከማስተሪ በስብሐቲከ ወየውለከ እንዘ ገብር በዚአከ ፈቃድ በተአምኖ እጽዋከ አብ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ
ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ለከ ስብሐት ለዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም ቅዱስ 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 ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘንበለ ኩነኔ ሀበኒ ከመ ፍሬ ዘያሰምከ ከማስተሪ በስብሐቲከ ወየውለከ ዘገብር
ዘዚአከ ፈቃደ በተአምኖ እዜዋከ አብ ወወልድ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም። እግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህነቱ ሰብሕዎ በከመ ብዝሃበዩ ሰብሕዎ በቃለ ቀርኒ ሰብሕዎ በመዝሙር ወበመሰንቆ ሰብሕዎ በከበሮ በትስብእት ሰብሕዎ በአውታር ወበእንዚራ ሰብሕዎ በጸናጽል ለሰናይ ቃል ሰብሕዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስእል ወንትማሐፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሰይን አምላኸይን ለለብለካ ኣለኹ ኩሉ ሰዓን ዘለዓለም ዓለምን አቡነ ዘበሰማያት ይትባረክ ውስተ ተመጦ ኦነ እምሥጋሁ ቅዱስ ወይም ደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ ውን ምስጋና ቀርብ ንዘለዓለም ዓለም አቡነ ዘበሰማያት ይትባረክ ውስተ መንሱት አይኩን እቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ምስጋና አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስም የመስግን ዘላለም ዓለም አቡነ ዘበሰማያት ክርስቲያን ከምዛ በዛ መዓልቲ እዚኣ ዝተገባእኹም ከምኡ ድማ ኣብ ቅድስቲ ደብረ ጽዮን ኣብታ ኣብ ሰማያት ዘላ ሓራተ ውፅእ ኢየሩሳሌም የጋብእኹም ከምዚ ናይ ዝቕዳሴ ቃል ማርያም ዝሰማዕኹም ከምኡኻ ናይ ህፃናት ቃል ምስጋና ካብ ብዝሒ ጣዕሙ ዝተላዕለ ኣዕፅምቲ ዘጠልል ማሌት መላእኽቲ የስምዕኹም ነበልባል ሓዊ ዝኾነ ድንኳናት ኣብ ዝተተኽለሉ ሊቃነ ካህናት ኢየሱስ ክርስቶስ
ሊቀ ካህናት ኢየሱስ ክርስቶስ ኣብ ዘለዎ ይእትኹም ኣብኡ ስእሊ መልክዕ ገጹሎ ኣብኡ ንጹህ ኣኽሊል ብሩህ ኣልባስን ኣሎ ንዕኡ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን። ማሕበር ቅዱሳን ነቢያትን ማሕበር ሰበቕቲ ሃዋርያትን ማሕበር ዕዉታት ሰማያትን ኣብ ዘለዎ ይእትኹም ማሕበር ብሩኻት ጻድቃንን ማሕበር ስዩማት ካህናትን ማሕበር ትጉሃን መላእኽትን ኣብ ዘለዎ ይእትኹም ማሕበር ፍጹማን ደናግልን መነኮሳትን ምስ ኩሉ እውን ናይ ዛዕለት ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጽም ሓድነት ኣብ ዘለዎ ይእትኹም ምስኣቶም ድማ ታቦዘዶር ንሳውን እግዝእትነ ማርያም እያ ንጽህና ስጋ በይኑ ዘይኮነ ትሕትና ምስ ንጽህና ነጠሪ ከመይሲ ነቢያት መንፈሶም ብመጻን እግዚአብሔር ሪኦምዎ ገጽ ብገጽ ሰራእዮም እዮሞ እምባርከስ ሞት እተልብስ ሲኦል እተውርድ ስለ ዝኾነት ብትዕቢትን ብጃህራን ኣይነጊጽ ስለዚ ከም ሃዋርያት ፍቕርን ልውሃትን ነጥሪ ከም ሃዋርያት ንሳቶም ከመይ ሃዋርያት ንሳቶም ንእግዚአብሔር ስለ ዘፍቀርዎ እዩ ከምኡ ማሰር ዓመፃ ክፈትሑን ካስሩን ስልጣን ዝሃቦም ጎይታና ማርያም ሲ ማንም ዘይሕድጋ ሰናይ ዕድል ሓርያ እያ እናበለ ከም ዝወደሳ ከም ማርያም ትዕግስን ኣርምሞ ንሓዝ ኦ ድንግል ናብቲ ንኩሉ ዝዝክር ዘይርስዕ ዘክሪ ኦ ድንግል ናብቲ ኣባኺ ኣብ ቤተልሔም ዝተወልዶ ምውላድን ብኣጭረቕቲ ከም ዝተጠቕለለን ብእዋን ቁሪ እስትንፋስ ኣድግን ላሕመን ከም ዘመቕዎ ናዘክሪ ኦ ድንግል ብዘመን ሄሮድስ ካብ ሃገር ናብ ሃገር ምስኡ እናጐየኺ ምሳኺ ዝተሰዶ ስደት ኣዘክሪ ኦ ድንግል ካብ ገጽኪ ናብ ገጽ ፍቕሪ ወድኺ ዝወሓዘ መሪር ንብዓት ኣዘክሪ ኦ ድንግል ጥሜትን ጽምን መከራን ሓዘንን ኩሉ ምስኡ ዝበጽሓኪ ጸበባ ኣዘክሪ ቅሬታ ደኣ እምበር ጥፍኣት ኣይኹን ምሕረት ደኣ ዘክር እምበር መዓት ኣይኹን ንሓጣን ደኣ ዘክር እምበር ንጻድቃን ኣይኹን ንርሱሓት ደኣ ዘክር እምበር ንንጹሓት ኣይኮነን ንርሱሓት ደኣ ዘክር እምበር ንንጹሓት ኣይኮነን ሕጂ ድማ ንኣብን ንወልድን ንመንፈስ ቅዱስን ሕጂ ንዘለኣለም ዓለምን ነመስግኖ ይእዜኒ ወዘልፈኒ ወለዓለመ ዓለም አሜን ይበልዎ መላእኽቲ እግዚአብሔር ነቶም ዝተቐበልና ንሕድገት ሓጢኣትን ንምንጻእ ስጋ ንግበረልና ነቶም ዘይተቐበልና ኸዓ ናብኡ ክንበቅዕ የብፅሐና ነብሳታ ግበርቲ ህዋይ ማቲሁ ገብረ እግዚአብሔር ከሰተ ብርሃን ወልደ ገብርኤል ክንፈ ገብርኤል ሄለን ሩት ገነት መንግስቲ ሰማያት ዕርፈልና ሽምካ ክንጽውዕ ብቕዓት ግበረና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ እንጌራና ሎሚ ሃበና ናንበደልና ደሎ ኣብ ጎባ ዳነና እምበር መንግሥትን ሓይልን ክብርን ዘላለሙ ተይማሜን ኣብ ቤተ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹም በልና ቅድም ያን እንግዲህ አንድ እግዚአብሔር ቤተ ሰራዊት ሰላም ለክልኹም ሰማይ ኸበልት ቀዮም ለጸጋ ጃይር ምሳቀዮ ፍስት ደስ ይበልኪ እንታና አሜን በስመ አብ ወወልድ باسم ቅዱስ ስምካ ብንጹሕ ሕሊና
ዙርያ መቅደስካ ንርከባሎና ንርከባ هره ሃይማኖት ተዋህዶ ድሕነት ስጋ ነብስ ድሕነት ስጋ ነብስ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ በምድር ብሰማይ ብምድሪ ነትናኒ ምጽናዕ ናዕልኻ ይዕርየ ናይ ሚካኤል ይዕርየ ኣላ ብዛእፍለ ኻርዳና መንፈስካ ብምላ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ ፋዎ ኦሜጋ አልፋ ኦሜጋ መሃሬ ዘከማከ ወመኑ ሃሬ ዘከማከ ኩሉ ይሴፎ ኪያከ ኩሉ ይሴፎ ኩሉ ይሴፎ ኪያከ ኩሉ ይሴፎ ኪያከ ሃሬ ዘከማከ ወመኑ ሃሬ ዘከማከ ወኩሉ ይሴፎ ኪያከ ኩሉ ይሴፎ ኪያከ ኩሉ ይሴፎ ከመኸ ኩሉ ድማ ይጽበናኻ መናምኑ ዘይትኽእሎ እንታይ ኣሎ ብኣኻ ዘይኮነ ኣሰይ ኣሰይ ተሓጒሰ ኣነ ከማኻ መን ኣለዎ ሃሬ ከማኻ ኩሉ ድማ ጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኣይጭነቕኒ እላዕሰይነ ማና ዘውርድ የስማኸ ኣሚነ ኣይጠምንየ እላዕሰይነ ማና ዘውርድ ኣምላኸ ኣሚነ ኣለዎ ሃሪ ከማኻ መን ኣለዎ ሃሪ ከማኻ ኩሉ ድማ ጽበናዓኻ ኩሉ ድማ ይጽበናዓኻ ኩሉ ድማ ጽበናዓኻ ኩሉ ድማ ይጽበናዓኻ ኣይጭነቕኒ መውፅእ ስኢነ ባሕሪ ዝመቅል ሱሰይ ኣሚነ ኣይጭነቕኒ መውፅእ ስኢነ
ባሕሪ ዝመቅል የሱሰይ ኣሚን መን ኣለዎ ከማኻ መን ኣለዎ ሃሪ ከማኻ ኩሉ ድማ ብንዓኻ ኩሉ ድማ ብንዓኻ ኩሉ ድማ ይጽብንዓኻ ኩሉ ድማ ይጽብንዓኻ መሃሪ ዘከማከ ወመኑ ሃሪ ዘከማከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ በእንቲአነ ሰአል ወጸልይ በእንቲአነ መላከ ሰላምነ መላከ ሰላምነ ሚካኤል መላከ ሰላም መላከ ሰላምነ ሚካኤል መላከ ሰላምነ መላከ ሰላምነ ሚካኤል መላከ ሰላምነ መላከ ሰላምነ ሚካኤል ሰአል ወጸልይ ሰአል ወጸልይ መላከ ሰላምነ መላከ ሰላምነ ሚካኤል መላከ ሰላምነ መላከ ሰላምነ ሚካኤል መላከ ሰላምነ ሚካኤል መላከ ሰላምነ ሚካኤል ሰአል ወጸልይ በእንቲአነ መላከ ሰላምነ መላከ ሰላምነ ሚካኤል መላከ ሰላምነ መላከ ሰላምነ ሚካኤል ሚካኤል መላከ ሰላምነ ሰላምነ ሚካኤል እንዘ ትሃቅፍዮ ለሕፃንኪ ማርያም እንዘ ትሃቅፍዮ ለሕፃንኪ ማርያም ነይ ማርያም ነይ ማርያም ነይ ማርያም ነይ ማርያም እንዘ ታቅፍዮ ለሕፃንሽ ነይ ማርያም እንዘ ታቅፍዮ ለሕፃንሽ ነይ ማርያም ነይ ማርያም ነይ ማርያም ነይ ማርያም ነይ ማርያም እንዘ ታቅፍዮ ለሕፃንሽ ነይ ማርያም እንዘ ታቅፍዮ ለሕፃንሽ ነይ ማርያም ነይ ማርያም ነይ ማርያም ነይ ማርያም
أملاخ يما أيداوي يلعلنا بخا كمق ما تيتنسي خاتدفي أملاخي خمو نقوسي خمو ينقسكا نفسي لاخ يما قبا أيداوي يلعلنا كامق ما تيتنسي أبكدمي خاتدفي أملاخي خمو يملخك نقو ينقسكا نفسي نب أملاخ يم أيداوي العلنا كامق ما تيتنسي قدمي خاتدفي أملاخي خمو خكا نقوسي خمو ينقسكا በስመ አብ በወልድ በመንፈስ ቅዱስ አሐደ አምላክ አሜን። ስም እግዚአብሔር አሙሉ ዓለም ዝተመስገነ ይኹን። ከመይ ሓጅርኩም? ከመይ ቀኒኹም? ከመይ ኣለኹም? ሎማዓልቲ ቤት ምህርቲ ሰንበት ሓደ ሓደ መልእኽቲ ስለ ዘለዋ ንዕኡ ከተመሓላልፍ ኢለ እያ። ቁርብ ጊዜ ብዙሕ ኣይንወስደልኩም ኢና። ቁርብ ከዓ እስኻትኩም ከዓ ኣወፊ ኣቡልና እሞ ክንሰማዕ ምእንቲ መጀመርያ እዚ ናይ ሎማዓልቲ ኣልባስ ናይ ምምራቕ ከይከዱ ከለኹ ናብ ትምህርቲ ከዱ ስለ ዝኾነ ያሬታ ብብዙሕ ግዜ ክፀዓረሉን ክድከመሉን ዝፀንሐ ኣልባስ እዚ ኣልባስ እዚ ትሪእዎ ዘለኹም እዚ ኣልባስ እዚ ቦቦታትና ከምቲ ኦርቶዶክስ ተዋህዶ ዘፍቅዶ ዲዛይን ወይ ቅርፂ ተሰሪሑ ብዙሕ ፈተነታት ነይርዎ ናይ ግዜን ናይ ኩሉን ነይርዎ ግን ብዝያዳ ዓብይ ምስጋና ብዙሕ ግዜ ዝደኸመትሉን ሕጂ እውን ትደኽመሉን ዘላ ንኣልማዝ ዮሴፍ ልዕሊ 50 ኣልባስ ሰሪሓትልና ስለ ዘላ ብዓብይ ምስጋና ክንቅበላ ይግባእ። ኣብ ርእሲኡ ብዙሕ ክሳብ ሰዓት 10 ናይ ለይቲ ኣብዚ ቀዳመ ሰንበት ኮይነ ዋላ ሰነ ሰሉስ ዝሰርሓ ኣሕዋታ ኣለዋ። ሓደ ክጠቅስ እየ ካብኣተን ሓብትና ወይዘሮ ሂወት ቀሺ ዮሃንስ እንተደኣ ድያ ሓፍ ክትብል በዛ ፀግዕት በዚ ኣላ የቀኒልና ከምኡውን ገርግሽ ማማ ገርግሽ أبلا حفد أبلا خفلت خمنتي يا غنيلنا كوخا يحدى قارتا أي مسألة لما عند حراي كبرتي هبان نزغنا أبريسيو خلتها سبعة الله خمس جنان زقبا إلسا بينه بزح ماتريال أقحت إزيناي سماوي تري وزلهم لعلي كلتها 100 متر هباتنا بخمينا تباجوت وين تخاوين نامو يلسابين يقنيلنا بدحري الله مالتي أبرسيو هانا مرسع كساب 10 يارد زخون سعادة فابريك تري وزلهم سخا وفيات النامو هانا كبرتي هابلنا كدمي ناب ممهر أبابا محلافي حنتي بقدامي برهاني كوا تقيسوا نيرين دقنا خدق ما دلي بزعبانا يقول عدمي 4 عدمي 4 زو عدمي نمهر نيرناينا
ብዙሕ ስለ ዘጋጠመና ካብ ሕጅኒንዮ ካብ ዕድመ 5 ጌርና የለና ገለገሊኹም 4 ፈረቓን ገሪ ትብሉና ኣለኹም 5 ኸኣት ኣለዎ ስለዚ ኣብዚያ ቁርብ ተሓባበሩናኹም እቶም ቆልዑቶም 4 ቁርብ ንእስ ስለ ዝበሉስ ምስቶም መምህራን ብዝያድኦምን ብዝያቦኦምን ኮፍ ክብሉ ስለ ዘይክእሉ ኢና እምበር ብኻልእ ኣይኮናን እምበር ንብሕጂ ወን መምህር እውን ክትገልጸ እያ ቦታ ክፈተሎሚ ክላስ ክፈተሎሚ እሞ ብዝያዳ ካብ መምህር ኣባ ስለ ትገልጻ ኣነ የቐኒለይ ከይንዋሓኹልኩም كما حديركم كما لكم أملاخ تمسكنا يكون نزام عالت زياز هبنا مو أنا كمو زبالة عللتان جباني تدل نزي صبو سناي زخوانا نيجا سناي يغني اللي ما أزحفت يغني اللي كل خاتكم ناي بحق دس زبلي وسامح حوي كل يلويو إذن أقل قلتي ليتنك أترن بفلاي ويزرو هيوت كشي يوحنس مولو ليت زحادرت له بجزاء وسيدا بزوح الباسات يعبي له الدمو إجزابيري حبة نزنا جرزين إجر ما قد يكبل ناي سفيت تمرتي على النايو نزخنا تاتزيخا نجزيو زين الرخب زلنا حجيجن وديانين أتن وي أتومات سفيت كتمهار تدليو نوع تمزجو ميتن سلستنا لنا صبو نجارات كنسفينا كنسرحينا أقلقلوت كنهبينا مو حدر أبلكم نجر مجدي يغني لي كابز غزيلة بزعبا ناي بيت مرسمبت أب كل تينا مغيلنا يوم زلنا مصدقنا مستم بيزبالو حسب أمسيهم كم زتريهم زلهم كلهم نحنا سي نلاقى مدلنا بعلنا بزوخنا استعد سلزي الزينة بيت مرسمبت مزمران يا راتا أب كل تندحرتها مغيلي يصبو زبل حساب بيلهم مسانا مس ممرسامي ممرسارة سلستينا خوينا تزاتينا مسؤوم ممر المزمون إذن أجرزي بكلتها مغيلنا يلنا مالت تحت 10 تخلت زخونو مناسيات مو مزمور كم مهارو زدليو حجون أبغى حزوني أدلي مزمور بساعاتهم بمعالتهم كم زخول مخناتهم يمزقوا يجمروا جمرت برفت أمتي كنا نقول على بوتاتنا سلازهم أخن كوني قبلنا كم زجابو زدليو مزمور كم مهارو زدليو مزيام يمزجابو أميتن سلستن بي الله كله زمهرون عدالينا لنا كله تمعالتات كأخن الذات إنا مالتيو كالي أبزي مزمران بسكيجوالي نحن قبره مالت ببتارة كونن كله أنا ولدي لبواي زلني أنا خون يا سامي حضراتهم كل وقت حزوم الباسات زي تخدني نبزك متسيبلون مالت كمو مسنايك كبرتي أي تحزلي هاي لك الكي كونهم مو حضرة مخنياتهم تبو كزمرو يدليل له حجي تحلخ كبلن كالوسي أمرنا يسرق الله سلازبلي أمه ببتارهنا متوم كلنا نقولهم تراهم كنا بومينا سلازي أبزي حق جزنا كبلاكم يدلي كالي تي ناي 4 نتحت زلوا كم تفلتوا أبتيهم مبزحتهم هزاونتي بزعبهم نزاتيلو نزاراربلو زاد اللي نجارات ندالو لنا أبي مع سيك جمر مخنياتهم تحت 4 كنحزوا ما يكالنا كإلاتاتون كلونا له بو مخنياتنا كاب حمشتن العلي كوف كبلو زخلو شديش تخفلت خفيت له شديش تويجن 4 حجي دلوات هيكوننا كنقبل سلازي نعوم زخون أو تينا لنا علامة له راي ساعتكم تتقبلينايت كالي حسابات نتلخا متيهم كتزراربونا تخليهم بزعبا ناي بيت مرسمبت ناي مزمران ناي قلعو بيلالخو شديش تخفيت له ميتن سوسان تمهارو تمزجيبا مالو أبزياون كسقط أزدلن تايو بزحاتون فورم وسيدكم يهم ناي مزجبي فورم كتملسوا لكم كلاي دياقونات نفك دياقونات نباب زنبوبو كلهم كتمزجبوا لكم مخنياتهم نعنا يدلين نايو ولا كالج تخدو سلازي حدا راخبل زدلن ولدي
ክምዝገቡ ኣለዎም ምክንያቱም ክንራኸቦም ስለደልኻ ኣፍልጦኻ ክህልወና ኣለዎ ክንደይ ከም ዘለውና መናእሰይ ካልእ ሓንቲ ዘላህን እንታይ እያ ሪሳይክል ማለት ኣብ ናይ ቤት ትምህርቲ ሰንበት ሓደ 9 ዓይነት ናይ ስራሕ ኣገልግሎት ኣሎ ካብቲ 9 ሓደ ሪሳይክል ወይ ከዓ ዝኣረገ ነገራት ድሕር ኣሎ ንሕና ክንወስዶ ስለ ዝደለና ኢና እሞ ደቅና ኣለዉ ሓደ 3 መናእሰያት እንታይ እዩ እሱ ላፕታፕ ኮምፒውተር ኣረጊት ኮምፒውተር ድሕር ኣለኩም ኣረጊት ቴሌፎን ድሕር ኣለኩም ኣብ ቤት ትምህርቲ ሰንበት 103 ሪሳይክል ዓቢ መትሓዚ ጌርና ኣለና ኣብ ዝኾነ ሰዓት ክተምፁልና ትኽእሉ ኢኹም ምክንያቱም ንእክቦ ነገር ኩሉ ንሓደ ሰብ ጓሓፉ እንተኮይኑ ነቲ ሓደ ከዓ ህያቡ እዩ ስለ ዝኾነ ክንጥቀመሉ ኣለዉ ዝቕበሉና ጌርና ኣለና እሞ ኣብኡ ትተሓባበሩና ክብለኩም ይደሊ ንእግር መገደይ ካልእ እቲ ኣልባሳት ማለት ንቤተክርስትያን ክንመፅእ ከለና ብፍላይ ብደቅና ንሪኦ ኣልባስ ንቤተክርስትያን ድበቅዕ ንግበር ድሕር ዘየለ ከዓ ነፀላታት ከኣለና ማለት ስርዓት ኣቦታትና ስርዓት ይምክሩና ኣለዉ ንሕና ከዓ ስርዓት ክንክተል ከም ናይ ቤት ትምህርቲ ሰንበት ምምሕዳር ከዓ ነዚ ነገራት እዚ ንክንገብር ከዓ ንጓየ ኣለና እሞ ሓደራ ክብለኩም ይደሊ ኩልኩም ሕቶ መልሲ ወይ ሓሳብ እንተለኩም ምፁና ይቐኒየለይ ሰናይ መዓልቲ እንዳጣቃዕኹም ዕልል እንዳበልኩም ኣውፅልና الرأي قال هو تسمع لنا موسات أخلنا سناي سمعنا صبوق رئينا እግዚአብሔር አምላክ ተመስገነ ይሁን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅድሚ ናብታ መልእኽቲ ወንጌል መሕላፈ እግዚአብሔር አምላክ ነቶም ነዚ ሰናይ ነገር ዝሓሰብኩምን ዝገበርኩምን አምላክ ግርማ ሞገስ ይኽደንኩም። ንደቅና ድማ እዚ ናይ ዘለዓለም ልብሶም ልብሲ ንጽህና ልብሲ ቅድስና ይግበረሎም። ዘመርቲ አገልገልቲ ኮይኖም ክነብሩ ድማ ከምቲ ንሱ ዝፀውዖም ነፃ ዋዒቱ ኣኽቢሮም ኣብ ቤተ መቅደሱ ዝነብሩ ይግበረልና። ኣብቲ ዝተሓበረኩም ኩልና ሰሚዕና ከም ንኸውን በብመዓልቶም ክዝምሩ ግን ለለቢሶም ክመፁ ፅቡቅ እዩ። እቲ ልባስ ክውስኸሉ እውን ይከኣል እዩ። ግን ክለማመዱ ኣለዎም ክለማመዱ ኣለዎም ክመሃሩ ኣለዎም። ግዜ ነጥፋኣሎም ጉልበት ነጥፋኣሎም ንደቅና ኣብ ገዝኦም ኮይኖም ድዮም ብዙም እግዚአብሔር ይመስገን ዙም ጌርልና ኣሎ ናብዚ መፅኦም ድዮም ክመሃሩ ኣለዎም። እዚኣ ነጥቀጠላ ተለማሚዶም እንተደኣ ዘሚሮም ንዕኦምን ደስ ብሎም ማለት እዩ። ኣብ ዝኽእሉ ዘይክእሉ እንተኣትዮም ግን ይዕውኑ መሊሶም እዮም ካልእ እንታሽሙ ዝስምዖም ፍራስትሬሽን ዝስምዖም ሕጂ ክለማመዱ ኣለዎም። በብመዓልቶም ግን ክዝምሩ ሰናይ ነገር እዩ። ካልእ ናይ ኣልባስ ጅምር ኣቢላ ነራ መምህር ኣበባ እሞ ኣለባብሳ ብዙሓት ብዝረኸብኩም ኣጋጣሚ እኳ ነግር ኣብዚ እውን ነጊርና ነርና ኢና። ክብሪ ቤተ ክርስቲያንና ንሕና እንተዘይሓሊናዮ መን ይክሕልዎ መን ይክነግሮም? እዚ እቲ ዝዓበየ ቤት ኣብ ህይወትና ኣብ ዓለም እንከለና እዩ። ናብ መርዓ ናብ ካልእ ጉዳይ ክኸይድ ክኸውን ከለኳ ከመይ ተፀባቢቕና ንኸይድ። ናብዚ ግን ብፍላይ ቱታ ተኸዲንካ ምምፃእ እዚ ብጃማ ተኸዲንካ ምምፃእ ብጃኻትኩም ክንነግሮም ክንክእል ኣለና። ናብ ቤተ ክርስቲያን ንኸይድ ዘለና እታ ዘበስት ትብላ ተኸደኒ ክንብሎም ይግባአና እዩ። ስለዚ ክብርና ኣምላኽ ይኹን። እግረ መንገደይ ክንቅበል ከለና ታስጋ ክንቅበል ከለና ኣይንሕፈር ወይ ከምቲ ኣሽማ ይምሰለና ይንጓላበብ እንታይ ደኣ ኣፍና ኢና ንኸፍታ እቲ ካህን ከዓ ኣፍታ ኣፍና ይቐምጣ። እታ ደም ክትከውን ከላ ግን ከይትነጥበና ኩሉ ግዜ ከይወድቀና ከይነጥበና ኢና ክንጥንቀቕ ዘለና። ኣብታ ስጋ መሃረም ክንገብር ንኽእል ኢና ከይወድቀና። ኣብታ ደም ግን ቁሩብ ፍንትት ክንብለልኩም ኢና። ውሕጥ ምሰበልኩማ ነታ ደም ስሕብ ምሰበልካያ ጨርቂ ትግበርኛ እታ ጨርቂ ከይትፅየቕ እንተለካ ስሒብና ላሚፅና ኢና ክንውሕጣ ዘላትና።
تحجزنا دو يا بير أملاخ تمسجنا يخون أبتي أم معرراينا دما بزي أنا سرع ما أخلو مبستخ على متن بزي أدك أنا استيخم الله سهلا بزي أدما كتبعت يوم الله سو كي تهاكنا دي مزاوري الزخون النظر هنقبرينا أفت مونجو كسلنا نبوتانا تخوالي لنا نمص حركة بتاز متخايا أيتملس نكرسوس مصر خبكا بخالق من قدي كم تم سبسب أسجل نهون تردأنا دلا تمنفساو ترجمان من كاسا قصد ما يتم زي كألو تدقيفهم زموت أنت خوينا مولد دقن تابوتا قدف نبل اللهم دحان تم نخيل جن سويت بزي أزور إلنا نخيل هذا ما بزيا بمزام أخل جن الصرع بتي أحلف لنا بزام أخل نصرع دحان دي أبرهت ده حراي ده بير أملاخ تمسجنا يخون أملاخنا تمسجنا يخون نظام على تزيئة كم زجرنا أبز قدوس بوتو تجابينا خنا بعلاق أبز خنوعل قالوا خن سمع نزبق عنا دم خبر المسكنا النوع يخون نلومي السوز الدال ولنا زمد دبلنا بتخرستيان سرعة توق على أملاخ دما أبو إنجيل ماتيوس معرف عسرة كفقد حد 17 شدشتها لومي سالسيت السنبتي نازل لنا مثلا كاب تكرمت حق إيه كاب وصا تكرمت دا كاب كرمت خاب زوص لومي سالسيت السنبت معاس كرمتي أتو معاس كرمتي وص باقوات أطرابة خرسيانية بزلو حاج أسران حموشتن سنة بقى تكرمت نبلو أسران حموشتن مسكرم دما موسى كرمتي نبلو أجزل لنا ورحات دما انتي نبلو زمن صقي يبحال بز مخنيات خون مچم افت مزمور ابي مرغيتا انتز نغورنا صبيقم صبو نيرو تزحدرو كم افت مزمورنا وندقنا صبو زميرم خماخاس من محرا له خماخا كم مزمور يا تجمر كم نايليتي كم يوم قبل حدير ما بوسات ومنه مهاري ذا كما من يو خماخا محار زلو كلنا عند دما نمن طمتا نابخا يطمتا مغنياتو نسيو كل زلو نسيو كل زخل نسيو خغبر فقادنيا خا مهلاو طرايون ايكونن السيو تلقاس بزي نفقي ذهب السيو تروح كل ساعه من محرات زي تزرقا حي داو نسيو تو كل زخل نتوم زداليو زمصو دما كل غزي افدقي خفوت ايدو زرغح نمحرات كل ساعه متصوعنا مالت بزي مخنيات يا دمازا وانجيل ماتيوس بس اخلت ويني كم ببا امو هانتن اشتي وسيدنا كبا خنستنتنينا منقسة سمايات نتاخلت وينو سبو علت كدلي انجيوز وصي بعل بيت تمثل مستم سبو علت ننفس وكفهم نمعالتي حاد دينار كهبهم مستسما معي نبات اخلت وينو سددهم بسال سيد ساعات وي ناي معالتي ابيلو مسما وصي دما سرح زي بلوم كالوت اب عداغا انفزو كبلو رأي نأتاتهم كأ نسخاتكم ون نبت تخلت وين خيدمو إتزقبا كهبوكم بلوم نساتهم كأخذوا كم بحدش دما بساد سيتن تاسعيتن ساعات نام معالتي ناي معالتي وصيو كم وقبره أما بالعسرت وحد ساعات ناي معالتي أبيلو وصيو دما كالوت كأنفزو زبلو رخبه نمن تايملو معالتي بزي سرحة بزي ززو تبلو بلوم نساتهم كا وعلت زوعل الناس اللي سألنا بلوه حرايم بار نسخاتكم ون نابتا تخلت وين خيدمو كيدو بلوم مسمسه اتبع على تخلت ويني نأزاز بيتو نتم سبوعلت صوعيهم كابتم دحروت جمير كاخا كساعتهم قداموت وعلتهم هبهم بلو اتم سب 11 ساعات ناي معالت قريبهم ددينارهم تقبلوا اتم قداموت مسقربو خا كابتم دحروت زبزح زقبلوا مسلهم جناخه نساتهم من ددينارهم تقبلوا مستقبلوا خا نزوم حان 9 زسرحو دحروت مسزوم دخام معالتن هارورن زصورنا ادالاديل كايوم انابلو ابل علت بعل بيت اعزمزمو نسخا نحدا كاباتهم عركي اي امص خوان بحدا دينار دو اي تسامع معنان زبص حكادا حيسكا خيد نزي دحرواي دما كندنات كاخبو فقاده ايو وي دما بغنزبي جدل خو خغبر دو اي غباننيو ويس
أنا حياوي سل زخونكو عين خادو كأنايو إلو ملسلو كم وخس صوعات بزحات حريات جنا وحدات يوم أمو دحروت قدامت من دحروت كخوني يوم سماين مدرن كحلفيو قالي جنا هاي كحلفني بلا قويتانا ندك مزامرتو زابير أملاخنا دتمسجنا يخون بمثالي تزري باسل زلا كاب حنتي تغسخن وسدينا مو نمنتاي أب كل التبوتات تقيش والله جنا بتفقد شديش زلا خجمر يا خابتهم نهي ساعة تشعت زرخبهم نمنتاي أنفذوا تبلو نمنتاي ملو معالتي بزي عيو أبزي دو تبلو ويك أنفذوا تبلو يلوم نساتهم كتاي أمليسهم زوفر الناس إنا نمنتاي أبزي بزي عيو دو تبلو اسكن هيوتنا نحت التازي أغاس غيرنا بزي عيو ناي أملاخ سي أبي هيوتي دوي لدر له زباخن كوا غزي دلني زمر حنس إني زوفر النس إني خجبرو زجبان زي كي جبر كوا زترف ويد ما بزي بمنتاي ز خنري يدلي تردياتكم تخون نابع داقا وريدو سبوع علات زمس زلوس أبزع عدي أمنتاي كيدكم يجبر كم هم ديبو خيركم زين يقول بصراحة ثانيات هم ديبو خيرك نزخبك هم جات تعيلات نتخيل هذه خبال كم يجبرني حكي أبعدنا قدم نيرو لو ممكن هنا برا قدم جن هايتي عصرتي أبعد هذا خيرك كابزين نابزين عم سايس 4 5 تلك توسد نيرك لو من دعي أبزونا اللوري حجي نجهز رخبهم تنكن رئي اندل يذلخو نمنتاي كنفزو تبلو لهم تبل نحتو تامو بزي سرح بزي عيو نمنتاي ززو تبلو لهم تاي تخن عيو زدل زلو كي عينا يخ ززو يلنا زلنا زي نحتو تاني نفسنا من قصة سميها سي نتخلت وينو سبو علت كدلي انجيو زوص بعال بيت تمثل وانا اتخلت وين اللو عيي تخايد اللو اتي وانا بعلوك زي أبي هرقويتايو حسر كنبلا مسجزيم أنت أتوم عيايتي نحنا إنا أنت دخلت ويني نجزي أبي كعبي زدليا زلو كنت خن قبرلو زدليا نازلو لبنايو من ياتو سيو مسانا زلاقبو نسيو أعود سفر قبل لبنايو لبنا أنت دا أصريو لبنا أنت دا تخسكيسو لبنا أنت دا نسيو نجزي أبير نريو نجزي أبير كأمسانا ينبر بيت مقدسي لنا لبنا أنت دا نسيو خا بملء لبهم بملء حيلهم نجزي أبير أملاخ أفكروا وزبل ولا حنت شراف زي بالله أنا أملاخ كنفكره خا يخلنا مالتي سلازي تاخت عية تدلي هذا أنت يلو من قصة أملاخ زي أبزنها فتنا إلى أما أغلكم يا زلا أو وشتهم يا زلا يبلن نحن بيت مقدس أملاخينا كما يجرنا حزنا يا ألنا نرد أيو نستوعب اللامبر بيت أملاخ من قصة أملاخ كان نحن وشتنا يا زلا أبدقي أين دليا كم تي يوحنس أفور كنت أيلو أنت أبوشتنا هالغاسي أبدقي دلخوخا أبوشتنا هالغاس أبدقي دلخوخا إذن ساعات أنت داري إناين قال خابتن نعيو نلبنا مخانا زملكتا أنت خبر خويني تقصدات كم سيجن نقهو أنجيو يبل نقهو زبها الحجي أينا ساعاتي كاب ساعات حموشته كسب شدش تزلو إذي ناهي وثنا عدم درجة كمسلك قال وي أب هيوت ذك سبات أب تاريخ هيوت ذك سبات كاب آدم كاب نوح كاب إبراهيم كسب مسات كسب ناي قويتا كسب تهدا حراي مسات تاسألمات مسكونت فردي زبلا كم زون كمسل جن بعد مينا نخيدو نقول زبلا زلو جينا عشلات كلنا الزنا كل حسانات كلنا انتاي بلوزي نقول حسان النت أبتن بيت إرمياس كاب كرس الدخا كي هنسقها فلتقها أما حسن كي وصها
قدسكوخا نهزاب نبي يختكون دما مدبكوخا أين ساعة تصوعنا له حجي نجهو جينا خلنا مدب غير لنا له نت مدب كنحسه من كنقبلون جن نهنا قدي نهنا مريتشاي أما زمر داويد 130 ساعة دماتين أعينتها دك خلخو رأياني إتن مدبات معالتتاتي حنتكوا خينا برد كلن أما صحافك تصحفا جنا دك خلخو رأخاني مري خان مالت مديب كاني نعيل كاني دلي خاني عين بير كان لي الله هواري يعقوب اب غلاطيا دما اتخاب كرس دي جميرو زفليني بصقون زصوعني املاح غنا انا اب احزاب وانجيل من تخسبخ كله نودي ابايك غلصو مسفتوي شعوبو مسغان دمن كيت ماخركو نابتم قدمي زنبر حواريات ناب يروساليم اكو كيدا يبكو نمدر عرب كركمو كم بحدش نباسقو تملسكو يلو جينا بهصاننتي بعلو حاريني مس حدا كيتلاقبكو مس مانم كيتلاقبكو نسو نابز مدبلي ناب عد عرب كيدا يبلنا الله بغلاطيا معراف حدا فقد 15 كمي حواريا باولوس كم زتصوعه غويتا بهصاننتو خلو تايد بلنا زلو ابكر سدي جميرو زفليني صقون زصوعنا املاح كنا أنا أشتغلنا ننفس وكفنا مصوعة اللاتنا كاب هصاننتنا جميرا كاب كرس دينا جم كيدو كوننا خلو زمن دبنا مدبالو نتمدب كن كنحسمون كنقبلون نحنا ترايو كالاي ساعة 3 يبلو بقطاطرانا بيت كريستياننا جئز بزنا إذا عاد انتهي مالتي ساعة 3 بمحارينيا ساعة 3 زبهال انتهي محارينيا مسبلكم فليت كمان نبي تخرستيان تبلكم كنا فلت اتنا محارينيا خمسة نبي تخرستيان يدوسيدو ساعة شعة دما هنا قول عنت هصان النت نبقول عنت هصا قداميتي هنا عشلات كله وزلما قذفوهم هصانات نبا يمصو هصانات نبا يمصو اجر زتخلو اف زوصو اف زخفتو مسغانا خمصو عم كله غيتا خانصو قدفوهم هصانات نباي يمصو الى خاصويو ثالثاي ساعات 6 بمحارينيا بزنا اذا عاد ساعات كندي مالتي فادوس زي ادما غزين اسنت بمعالت نسنتك نغزابير املاحك دليو يلو سلومون بمعالت نسنتك نغزابير املاحك دليو رابعي ساعات شعته بقيس ويبناي امحارينيا هندي مالتي ساعة 3 ناقا مشت ساعة 3 ناقا مشت دما ورزنا مسمصه نسنت حليفو ناب ورزنا مسمصه كاب درب عنين يزلدي ورزنا مسمصه ازي دما ساعة 3 يبلو حموشاي ساعة 11 بزنا إذا عدو قطاطرة حموشت ناقا مشت كاب حموشت حجي صحي كي عربت كلا مالتي كلن زي انتريهم من كاب مبراغ صحي كساب صحي عربتي كاب جزي هصاننت عشل كلنا مالتي عشلنت هصاننت هنا قلعنت نسنت ورزنا حج دما شمغلنا تخون الله مس من تراي توععيلو جن زي انا ارغان مالتي 11 ارغان مالتي عبد عد مزي يبصحنا እግዚአብሔር አምላክ مس من تراي وعل توععيلو مستم ناي نغو تراي انتريخما سبوعلت كدلي انغيو زوصي بعل بيت تمثل مستم سبوعلت ننفس وكفهم نمعالتي حنت دينار كخفلهم دما تسمامعي كبا جن ابتاز رخبهم عداغا تايت غبرو قنفزو تبلو بلخيدو وفريلو امناتهم قدامت دحر يفتم وداتا دما دحان زغباكم كبكم مخيديلوم ساعات 5 زوفرو ساعه 6 انا اغامشت كن تفديسم كندي ساعه سريحم
حانت ساعات حجي إتم نابتعيو انتهي تعيو خنرينا تزعية أملاخي تزعية خنتهي تيلنا دماني نابكر نجزي أبيهر زديب منيو أبت قدوس بوتو زقوم منيو إتنصه أداون نصه زلبون نفسون نابكنتو زي العل بتبرا زي محل سبيو إتنصه لبو يبل قدوس داويد 14 فقد 34 كل جزء نصلي صلوت ناي نصحى صلوت كاب زخونه دما مزمور 50 ወይ 51 فقد 10 دما እንታይ ይብለና ወአምላኽ ጽሩይ ልቢ ፍጠረለይ ጽሩይ ልቢ ፍጠረለይ ምክንያቱ በዘይ እዚኣ ንእግዚአብሔር ክሪኦ ምስ እግዚአብሔር ክኸውን ዝኽእል ኣብ ከረን ቅዱስን ክሓድር ዝኽእል ዋላ ሓደ የለን ሕጅትና ዓዮ ዘለና ዓዮ ክንፈልጦ ዘለና بقيم ببقل بتنكل بخفاءات بشارة بمفللاي بسسعتي زتملأت خوينا رسيح الله أبزي أجزي أبيرك حدر أي كإلني سبدي للنيل كان دحر تقيم كهل لخاخونك لبخا رسيح هذا الله تقول ده أزل خان السخاء إذا ما حدر أملاخ زخونتك أنصيها قد حزاز قبا كاسي تاكوين الله رسيح الله سفر خلي خير الله سفر خلي خير الله زي آخر نستوعلات قبانا نتم قالوت نقرفلو زلنا يمثل النمبر نعنا إنا نقرفو مخنياتون ما حدرنا يتلو على الأملاخ كي تبالاشونا بتنقى غنحزا أبو نقل ماتي واسم عراف حموشته انتهي بلنا صوريات اللبي نا أملاخ كريء ويممو بصانيهم عراف حموشته فقد شمونته صوريات اللبي نا أملاخ كريء ويممو بصانيهم زاوك يلا يندحر رسيحة كريء كإلني تخقبر لني خطري لني لبين دحر رسيحة دما نقزي أبير كريء أي كإلني تخقبر لني كسري لني مصري دحر كنري أبون قال لك 10 شوعات فقد 10 حدا نما فريساويان منقست أملاخ ما زيات تمص إلهم مسحاتته نسخة منقست أملاخ إنها أوش تقوم الله أمو منقست أملاخ زي بمتحل الله ويتمصنيا إنها أبزي ويس أبتي زبلاون يلبون إنها أوش تقوم الله أبنا نحد حدنا أوش هوتنا بإن قبره ركب ويحدنت منقست أملاخ أقول الله إذا أنت رسيحة حدنتنا تتباتاتيه أملاخ يلن هذا ويكلته أبصلت كتنوع خلهم بتدلي ونقرك أنت تسامع معهم زي سمايا وأبوي كيبكمي هذا ويكلته ندحر على بسمين تتأكيبكم أنا أما أخلكم الله إبراويان سلسته فقد 10 وقلتنا 10 سلسته عندما تقابلنا أتم حواتي لومي كبهال كله أبصت صباح نحدكم تمع عادم بر حدوكا خبخاتكم حاتيات النعشو كي ترمو من الباش أب حدا خبخاتكم كابهياو أملاخ زرحق وكوي زي أمن لبي كي هلو تتنقو أما أخلكم سي ولا حدا أكوي زي أمن لبي كي هلو تتنقو انتاي سلازغون كاب أملاخ سلازرحقو كاب أملاخ سلازرحقو تتنقو كم زغي هلو حلف قبل إدحان حجريهم ما أنت ليهم كاب ساعات كامل جو جميل كاب ساعات 10 حدا صوعوا ساعة شديشة دما ددمو زم هيبوهم إتن صواعيت صحي كلا صحي كي عربت دحر صحي مس عربت دموز مخفال إتا دموز رقص إنيا نابيز وفره نابتا نايا تخلت ويني وفيرو فقادنيا خوينو زعايه تا دموز انتايا حنت دينار امو بزح غزي زحتت يزي ما بيقشي كاب بقولعنتها جميره نقرش دسرح سي ابتا ساعات 10 حدا وفيره ساعة 6 قرش توسركو دي تحايشن حقي زي اس زخونه نغاداي زفلطا
تخلي ساعات عبد الله كتحلفه تمثل تحت زي أتمثلنا له بزحات تايم مولو دي حراي مسأرة كتركبوا لي خان زركب النازل له كوي نقبرو زلنا كوينا يركب الله إيه زي أنا قدم كجبر يركب الله إيه زي أنا قدم كجبر إتا وعلت رجس إنيا أي تتلمني قال أتيلناي تام تصوعتها جن أبتار تصوعنا الله ساعات كنا أتول النمبر إيه الحرائق أزمس انتلنا كساب شعاخ من نصنح قال يتأتوتلنا ساعة سلست أنت تصوعها أب أخذ لها كيدي زل كامبر ساعة حمش تمسكر كده يكرشي خا ديناري خاتبني شوية أزمس اختبل كساب ساعة 10 حدا 5 تصنح أملاخ قال يأتون وقال أبا أنصارو يزبلنا سلازي قويتهم بيني تساعات كم زمس أي تفلتوني هم نقحو تامنك أحد ما تداليهم نبرو لبخو ما أسريو سبنتكم ما أنصهو بدل وصدكم ما يتذكروا بحنساب دلنا تخص كين بالناس نستوعل سلازي ودي سب زي حسبكم وجزيه كما تصيمو نسخاتكم دما اتدالهم كنوا تنزأت ولنا قال من قصة أملاح كم نورس قالوا يحسوني مع سجن أفتاز تصوع عنا مسكربنا يو أفتاز فلتنا يو مستوعزنا بأرسينا أملاح لو هاتن شكانا تملكت أبتم زودقوا شكانوا نأخا جنا أبتلو هاتو انت صنعها لو هات أملاح انت زي كونس نسخاون كتقرص إخا يبل حواري باولوس أبرومي معرف 11 لو مزتنبت لنا فقد 20 كلتن نتوم إسرائيلاويان ناتو يوم يروم أتوم كندي جند ويني زبلوميو سوريا نسخا جن ناي برخا ويني بلوم نا حزاب مالتيوم حجي أيهوداويان بزي ميمانهم طفيهم تقريصهم ጫንፈሪዮም ንስኻ ድማ ብምእማንካ ናይ ግዳም እኳ እንተ ነበርካ ተተኺልካ ግን ኣይትመካሕ ኣብዚ እምነት እንተ ዘይጸኒሕኻ ንስኻ እውን እንታይ ክትከውን ኢኻ ክትቁረጽ ኢኻ ኣብ እምነት ክንጸንዕ ብልቢ ክንመላለስ እግዚአብሔር ይደልየና ሕልፍ ክብላ ስለዚ كتقالل أنت خين نمنتاي ملو معلتي بزي سرح كلل تبل لهم زبل حتى عنا حتى نالولم تاينا خنقبر دليل نازل له لبنا خنا نصه بمنتاي غيرنا بمنتاي محصبيس انتايا حدا زعيسب اقحت معي كهبك خلالو كسكس تيلكا مخسكسي حرس تيلكا محرسي صحاف تيلكا مصحافي أولا ورقة قمتل كله قلت هذا ما زغلو زي تحاسب وخبلنا خلو بخامو أتي بترعي وزتوهابكم وبترعي دم هابو زبلو من هواريات بخامو خنحسب له نخل هي بهبنا له كنسح زقبأنا زي تنسحنا كن قرب زقبأنا زي قربنا كن عرق زقبأنا زي تعرقنا يقرأ خنبل زقبأنا يقرأ زي بلنا كن كحس زقبأنا زي كحسنا نحواتنا أحتنا نزبدلنا نتلينا ساعات أبز تفلالي عدم ينازلنا نيشتئ جناء زبل أبكر ما أملاخ مخنيت هيكونن إمو إنه نري أبكر معيننا عشلات هسانات كي ترى في أمز أبوس زي بلهم بحاول زكاة أول زلوا نري أن سمع زلناي متوعس أملاخ مع سمعان وين فلتم تم عبيت سفر هو كأخويناتكم زلوا زينا سمعوا تم هسانات جن الناس تعاطم كلهم علم كم قدم زلا مسيلاتهم يمزدفون زلوا نستوعب لهم نعايك ساب لهم الزاور النجزي أبير أملاخ جن محروت بزيح اللي إمه ذا ساعات زيا حجيت سوى عن الله نعمه وعلتك ملو أخت كفل قول له زي بلو أجزي أبير أملاخ علمكم غير يتغفلني እግዚአብሔር ግን نع حجي سمع مو وعلت كاد ما ملؤك خوني من قصة أملاك تورس
أبتي وانجلي يوحنس معرف حموش تخمنريو أتموتات دمس ودا أملاخ سمعلا ساعات مسألة نساقا حجية كسب ساعات 10 حدا خصنح من وحسنت مسحابك من وحسنت مسحابك مع ساعات 10 حدا نحن خاين فلطانيناكو أين فلطانينا لو مجن أملاخ يبنا الرجاجيتنا بينا جبيتنا يالنا نزينا أملاخنا مسجنا كنت كملا تدلينا يتم سمعوا زبالو دما هي وان كونيوم إلى بحق بلوكم الله خيل وانجيل يوحنس معرف حموشته فقد عسران حموشتن ملغتي يوحنس معرف حدا فقدي قدماي ملغتي معرف فقد حدا فقد شوعاتي قريتا كم تنسو أبرهان زلو أبرهان انت تملالسنا قنا نحد حدنا حبرت لنا دم يسوس كريستوس ون كاب كل حاتيات ينصحنا أبرهان انت تملالسنا كم تي بجزية معالت تصوعهم كاب صحي برقي كساب صحي قدم معربا كاب أجن كن عيلا زي تكال الناس ساعات كتمسيا كن عيلا زي تكال معالتي ساعات كتمسيا سلازي برهان كلكم تملالسوا برهان كلكم عييو برهان كلكم إذا دخلت ويني توهيباتكم زلا أسريوا مو أنا خنبر الله ساعتكم كا هيوان كتكونوا سلازي بمنتا إنا خنصري بدمو إنا نصري بعلنا بأنه قبرو زي كونه نعو بمئمان حسبنن أسرينن يلنا إدنا نعو بمهاب هيوتنا نعو بمهاب إنا نصري سلازي دم يسوس كريستوس دم ودون كاب كل حياتنا كان صحنا رأي يوحنس معرف حدا فقد 4 5 ما تايب لنا يوحنس نتن أب إسيا زلوا شوعت محبرات كابت زلون زنبرن زمتصن كابتم أب قدم زفانو زلوا شوعت مسافنتن كابت أمون مسكرن بخر موتاتن رئسي نجستات مدرز غنا يسوع كريستوس كا صغان سلامن مساخاتكم يخون نعو نتزفكرنا زلو كاب حاتياتناون بدمو زحاصبنا يبل كم زي هصان قلعان ون هصاون تخلنا ولدنا ديتاتنا ان زحاصبنا نحنا يد كام هاب طرايو هصان قلعنا تصاوت يزحصب حق يده نا تصاوتنا تزاناقعي نتربحو نا يفلطنا حساب غنا درس حسله تريو امصيات حسبنا عتبلو خلا ما عندنا تزاناقع حساب حد ما هم وينا ابز قدم غويتاسي كم زم هصانات زيهم كنو يزبلنا كم زم هصانات زيهم كنو سلازي تن مثالي خطقلن تخينه لومي كنا عيلا زتوهبت الناس ساعات معلت صحي معلت برهان حجي لوميا 11 ساعات اين فلطانينا كم زنا لا قصو زحلفو زلو سبات ان لا قصنا ينحلف نغوز مصن مشت زمصن كل تخينه تدموزو ساعات اغا مشت زي مص زبل لا قص بزح تسمعي خا يكونن ازيا املاح قال ياتولنا قال ازيلنا زلو جن بتتصوعنا ساعات انت مصينا وعلت اللاتنا تا وعلتنا ايتكحدني صقو بزي حلنا مسو هيوتنا ملو انت تقعزنا من رخبو اتما موداتا زغرم رم رايوم اتمسو زحلفو غزي كيس ما قرو سلا زحلف ما غرم ريمم كغرم رم زنبرم اتم بزي اتغويتا بزي كريستوس هيوتم ملو زحلفه نسم يم كغرم رم نيرم واي بزي كفليت ولا بطراي كوازس مساخا منبار هيوت برهاني نيرو كبلو خلو نغبوم نيرو بحق مس املاخ انت لينا دما هيوتنا خمسياتكم واي املاخي زي وزس قدم الى بخا مفلطكو قدم الى بخا منبركو زبل هيوت يخلونا زلو برقص فليتنا انت لينا كي تحكنا خي دخمنا كي سلكنا نبيت املاخ كنتجه ناب صلوت كنتجه እግዚአብሔር املاخ لبنا يتنكفو لومي لبنا النصر يلا ساعتيا ابزيا نحسابنا نوحلكم هنا رداني انا بفلاي يمصني خلط وقسا جن كسغرو زيد اللي قال نخونني يعرفكم كا تان رخبكم زلنا ساعات لو مطرع كننبو خلناسي قن نبل ممر يقرأ من هب على المشي قصدك منبر اب جنير كلنا ممر نيرو منا
أزيمين بطعم زهرفو خمهرونا خلو يتوشتهم زلوسي كلهم زي ما خلص قبل خايص الأنيم حاجة أتا أرداكم دلوا من دحر تخاتاتي الكيوم من دحر مليسكا إنجليزية زلوا تقرينيا زلوا كله يزمت جيكنا إكسلنت مان إذا يتابعوا هرفانهم جن كسب لهم خرصوا عايكلن تبزح لهم على لهم تبهي لهم يوقعوا سنيرم عوام يتمتنوا أنا لهم تبهي لهم يوقعوا سنيرم لما دم هم خطوة صناعة خليهم جن سلنا هرفيو بذا قات أمجن بتخرسيان أقول قلت تبع الله سولوسن عربن تمرت مصحف قدوس الله أبزز اللهم مخينكم بزوم ديو بفيسبوك ديو بيوتيوب ديو حضرهم تقاتلوا ببنا ببي ممر سمر أبز مرجع سمر أبز كاير زلوا تمرتي حلفكم الله بزاناي أسرع 3 دقائق زيا بزح تفلتوا هيدخلونيهم نجزي أبهر فلتوا كتفلتوا دما صعبوا سلازي أبزلنا يا أخوينا إذا دراشاناي محبرة بزحان ناي بتخرسياننا نصدمه نكاتاتل بجخاتكم بتخرسياننا نفلتا نهوتنا خنبل ذا ساعات لومي أتوهيباتنا زلا لبنا خنصري تا تخلت ويننا يقويتا أبتاز تتصوعنا الله ساعات كلمة صمو وعلتنا ملوء كنكفل دما እግዚአብሔር አምላክ ይደግፈና ክብርን ምስጋናና አምላክ ይሁን አምላክ ስለ ቃል ተመስገነ ይሁን تا دحري بروجرام زلاتنا ناي فرق ساعات ناي بيت ክርስቲያን كافلت تبل كتهلونا اي تتخيدو يهم تم غزي زلاتكم በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም ከመይ ሓዲርኩም ከመይ ረፊድኩም ንሰላም ንፍቕሪ ብሓባር ካብ ኩሉ ድማ ንኸነመስግኖ ዝኣከበና ኣምላኽ ይኽበር ይመስገን። ናይ ሎሚ ናይቲ ብዙሕ ሓበሬታ እኳ የብለይን እንተኾነ ግን رئيهم تراهمكم أبز بيت الخريستيان بيمان بتسقام تريم جرنا لنا حجز حالة في سنبتسي كل تديتات برهان الجهة أي تفرح أف ساري الله إلى ناني نمو حجزي مقنتنا جرنا لنا محبر تسفى دما أو كير أخوكم خيت خدو كلت عبيت كاربيت جزئنا اللوا يا بزح خزار بزد لنا يروكن دارت جيرنا ليس لزلوا سوء يخبل أبشكر كأتو جنتي زهفل جنزب تخفي المستودع نت وانا وسمع نحن زي أكيد لازم أنا يونا بيت خريستيان أيقونن سلازي مو بقى تكفل اللوكا مسبلو سدما مبقى الحراين بيت خريستيان مو بقى له شحن حدا شحن كل تميت مو بقى خفيله حجي كابتا زحاسة بقى تواقع كم تساتن زدليو خوينو مالتيو سابد ما تي عامتي يودع له مو بجخاتكم منصو تبلالا حجي بزعبا سابا خزارب كله بزح شقر له تي دما بزعبا بعلت بيتي الزارب
يمسلم حال سبات مو إتي سابا هذا جزين عسرت مع التجيشان راسي سابا جيشان لمسوركو حنت حفتنا نسابا رئتا و برهان أنت إذا زارب تقول جيش كندي بدن إذا حجزي بزح شجر يمس لزهونه سابا كلكم تراخويني بقى إتي سابا تولد مبال عائلة بتكون سلزهونكو سابا أنت عائلة بزعبا سابا تولد إذا زاربكم دلهم مالتي إمبر بزعبا سابا بعلت بيتي يكونن لما علت انت ذاكراتني تقدم جنزف كتقبل كلها بتسقامي خفتو نير أفتات تسقامي تزلا خفلي نيرو حجكن تناديتات نفعات لزهونكن أو تخدانيركم تمدك تبعتيو بقى سؤالهم وتيوم يمزخدو حجي ومونز مفتاح رفول لنا نيمان غيرنا يومالتيو حجي أبوتات خفلو له تناديتات كن قربتي تشجر كن كيتخونا سابع بتيمان وكن يتدلع كالا أي إذن أي باركينج قربتي شجر علنا مخناتو زما بت باركينج سرحو إحواتنا بملهم فولنتيرشيم مسف كتشاقاقو بزح አይደሉን يوم انت هنا كن بسنة سرعات بارك زي قبر سبات انت دعا اليومنا وأزي قبر زي تكبر خلو قربت يشقر العال سلازلو اندحير أو كدميت كتمسو تداليون تدعاهم أنقها بلكم مزو حنسا باركينج لوت مسمول أغن ياو نابتهم قروا بتنا نابتخالوا وتاخيركم تقبروا مالتيو اما انا بحق زي حدا حاونا لما عدتي مرري لو بقى انت نحنا سي خمتسب وشت بيت كريستيان كناتو مخالنا نيرنا ግን ኣብዚ ቆርን ኣብዚ ሳሓታን ኣብዚ ኣለና ኣብዚ ግን ብዙሕ ይሸገሩና ስለ ዘለዎ ዞም ሰባት በጃኻ ንገረለይ ኢሉን እሞ በጃኹም ኣብ ቅድሚት ፓርክ ትገብሩ ኣቐዲምኩም እፁ ፓርኪንግ ምስ መልአ ግን ዳርጋ ናይ 120 መካይን ዝኾን ፓርኪንግ እዩ ዘለና እሱ ምስ መልአ ግን ያው ኣብቲ ናይ ሰፈር ክትገብሩ ማለት እዩ ካልኣይ እንታይ ካልኣይ ዳ ሓሙሻይ እምበሪ تقصرس السؤال كاي يستاخون اوكي حامشا يزي ناي حفتنا هيلن باهتا ناي عمد زهري لما علتيو سلاز هنا سدرا بيت اغلماي قربوا مالو شادي شاي حدث ناي ماكينة مفتاحات في كالها مساي أنا حجم تسويه من اللو تقبل له ناي هوندا ماكينة تمثل مسحهم كباي تقبله تي كا أوكي شابعاي حنت حفتنا كاب LA بأونلاين تكتعت لنا مالتيو موبايلة حمش تمئت أرشيل يخلا حنت ده نبيت خريستيان أتان أمسين اللوا ببوست أدم زرخبنا يو ناي فتحات أماما ناي دكان هذا ميتهيبهم اللو زي أنا صحف كويس مثل قل تتوهبني أم بيبيو مالتيو حجي زم فندريزينج اللوحاتنا بلو متصبلو بسم الله والد ومنفس قدوس هذا أملاح آمين كما يحضركم كما يكنيكم كم تستبع لنا أنا فاند ريزين كوميتي خم تفلتوه نشكركم علىنا حجة تقبلونا يوم تقولوا هون ودينا أنا رجع أنا شكركم منينا صراحة أنا ودينا أنا دا سوم طرح دا سوم يامس حلفت صراحة أنا صافيفنا كنودينا سلزباخهم كل شيء عم تزبهال حجوس تحجوسنا هنا جزينا أخيلنا يبحكي جن كورينا هنا نخيز لنا
ሕጂ ግን ኣብ ጠጠው ኢልና ዘለና ከም ትፈልጥዎ ፅባሕ ቀዳም መዓልቲ ድራር ንገብረሉ ምሸት ዲነር ስለ ዝኾነ ንዑ ንመዘኻኸሪ እዩ እሞ ካልእ ኣይኮነን ኣይትረስዕዎ ምሸት ሰዓት 5 ጀሚርካ ስጋብ ሰዓት 10 ዘሎ ግዜ ተታሒዙ ኣሎ ስለዚ ኩለና ብሓንሳእ ነምሲ እቶም ትኬት ዘይሓዝኩም ትኬት ሓዙ ትኬት ሒዝና ኣለና ኣብቲ ኦፊስ ኣብ ድሕሪት ኣሎ እቶም ትኬት ወሲድኩም ዘይከፈልኩም እንተሊኹም ከዓ حسابنا خنا عصر سلزلنا حاضرهم أيترسعوا خفل كم زلوا بتوصحون از آخر سلزتبالكو نايلو تريزي واتس ده يتخفل حيال تكيتا لنامو نسوون كعصا سلزلوا تلوتري تكيتون كودق سلزلوا قدام نسوون حاضرهم كاب سقاب قدام زلوا بجزيس خفل الله بحكي سالسيتي لكي أبز بيتكريستيان زي بزح زمسجن سبزي زلوا ببحر الطاوسي تخلني هاجن أبز فاندريزن نقبرلو بفلاينا عناسي زيادة أبركتوز قبرنا خنا مسجن ترى أفكيدكم اللي نمر تخليو زي فعلينا نزارب زلنا بحكي ما مرتخلو عويتنا أبز حق زي خلق زي عويتنا قل ده حالفين عويتنا حج نزارب اللي زلنا عاد صباح قدام مسانا سلزي اللي ناي سدرابيت مدب سلزلو بشم كم كاينة خمس قلنا للي أمس قلنا ها كما حاليركم نايس جابير بيتسب جابير تمسجن خن خلها نبزي بحسب كم زينا كنزاتي بتعمي مدهني علم تمسجن خن حجب ولدات حوي كل لوايو جن حنتي أبزي أستخن كنت أصعد اللي زلخو إذا نايلو توري كلهم ريهم علىهم كم زيايا حجة زاد لنا زلخات يوم نايلوتري حسكم زلخم سي كانوا دقص لزخنا اتعباي نعطاتكم رسيت يا مالتيو اتي ان بيس جن كندلينينا سلمتاي كانوا دقول لنا عدلكم كأخطريو عيت بلو سعيت بلو نع أقستا يستركستا خنجبرا كبرا هالكم إليه اتحنت خاني ناي درار كأخم زيات مثل ببينين ينكبلكم إليه مو نايدرار كان شيء بلالنا اتيا نايلوتور خاصتين قبرالنا مو إذا كم تعزبلك واحد جوين دجنا خدقيمي درار مس مدهني علم السات رايلنا نبجس كلنا ناطب مشت كان مس مدهني علم مسانا يمسي أوكي عديتات كأخذ لخن thank you أبوتات كلهم إذا جابها مسانا خون thank you it's just the same thing okay ننو أرستيكمو كن مجزيا بهير أملاكنا بيد قبرو كاهن كما يباركمو آمين እግዚአብሔር ይባርከን ወይስሐለን እግዚኦ አድህን ህዝበከ ወባርክ ርስተከ ኦ እግዚኦ አድህን ህዝበከ ወባርክ ርስተከ ኦ እግዚኦ አድህን ህዝበከ ወባርክ ርስተከ رأيوم وعللوم وسكالعالم وقبل بيتك سيانك قدست تعطريك وبيزوك بدمك كبور لواحد ولك اجزينا
وأملاكنا ومدهينا إيسوس كريستوس وصوايك تكون محدر لنجس ولا مكواننت لزمد نص ولا حزب قدوس إلا مسائكم وإلا تجابائكم وإلا تسأليكم وسزاتي بيت كريستيان قدس إلا بلايكم وسجاه قدوس وإلا ستيكم ودم كبر لجينا يسوع كريستوس يسري لكم هاتياتكم وزجبركم أمهي بجبيركم وأمهي بأمره وإيا أمره وزحلفة يمهاركم وزي مسيك أبكم بأنت سجاه سجا ملكوت وأنت دمو دمهج وسرعات بأنت دمو دمهج وسرعات يسري لكم وهاتياتكم اجزيو مهارنا كريستوس نبل عسى خلتا جزي اجزيو مهارنا كريستوس كما هو بنت اجزيتنا مريم مهارنا كريستوس نبل عسى خلتا جزي እግዚአብሔር ያሉ ምስለ ኩልክሙ ምስለ መንፈስ እግዚአብሔር ንባሮቱ ይባርከና ዘተቀበልና ይወስገን ደሞ ንዕድገት ኃጢአት ኾነና ኩሉ ኃይሊ ጸላይ መንፈስ ንረገጽ ስልጣን ሃበና ምሕረት ዝመልአት ረኸት ቅዱስ ኢልካ ንዓኹልና ንጽበለና ካብ ኩሉ ክፉ ምግባር ኣርሕቐና ናብ ኩሉ ምግባር ሰናይ ካ ጸንብረና ቅዱስ ጉን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወሕይወት ረከብና ለኢየሱስ ክርስቶስ ያደግዮ ናክብት ነዚያነ ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ናብዚ ምእታውና ሰላም ዝገበርካልና ካብዚ ምውፃእና ናብ ቤትና ምኻድና ድማ ሰላም ግበረልና ብቅድሜና መሪሕኻ ብድሕሪና ክብክብካ ብየማነ ፀጋምና ጋሪድካ መገድና መገዲ ድሓን መገዲ ሰላም ግበረልና ኩሉ ካብ ለይቲ ክሳዕ ዛ ሰዓት እዚኣ ዝበፅሐ ድማ ንዓኻ ንክብሪ ንዓና ድማ ገጽካ ንመርኣይ ግበረልና ዝበላዕናዮ ቅዱስ ስጋኻን ሰተናዮ ክብር ደምካን ከም ቃልካ ሓጢኣትና ደምሲሱ ኣብ የማንካ ዘቐምጥ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ኣምላኽና ናብኡ ንኽንቀርብ ንስኻ ርድኣና እስኻ ኣፍቂድካልና ኢኻ እሞ ፍቓደኛታት ኮይና ክንርከብ ንስኻ ሓግዘና ክንቃሳቐስ ዝነበረ ሓው ክንቃሳቐስ ስለ ዘይክእል ኢና ኣብ ሆስፒታል ጸኒሕና እሞ እቶም እግሪ ዘለና እቶም ጥዕና ዘለና እቶም ጉልበት ዘለና ነቲ ዝሃብካና ጥዕናን ጉልበትን ክንጥቀመሉ ኣምላኽና ንስኻ ሓግዘና ምኽንያቱ ንሕና ሎሚ ናይ ሎም እምበር ናይ ጽባሕ ኣይኮንናን ናይ ሕንጂ እምበር ናይ ዳሕራ ኣይኮንናን እሞ ነቲ ዝሃብካና ሰዓትን መዓልትን ክንጥቀመሉ ክንስሓሉ ቅዱስ ስጋኻን ክቡር ደምካን በሊዕና ሰቲና ህይወት ክንረኽበሉ ንስኻ ርድኣና ከምቲ ዝመጻናዮ ዘይኮነስ ካልኦት ሰባት ኮይንና ተቐዲስና ተባሪኽና ተመሊእና ክንከይድ ኣምላኽና ንስኻ ርድኣና እቶም ኩሎም ብስውርን ብጉህድን ብዙሕን ውሕድን ካብ ርሑቕን ካብ ቀረባን መምኦም ተሰኪሞም ዝመፁ ድማ ንኹሎም ኣብ ዓንዲ ወርቅኻ ፀሓፈሎም ኣብዚ ንዕድመ ንጥዕና ንጸጋ ንበረኸት ኣብ ሰማይ ድማ ንህይወት ንጽድቂ ንመንግስተ ሰማይ ቁፀረሎም ቅዱስ እግዚአብሔር ኣምላኽና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ዝኩሉ ዓለምና ንሪኦ ዘለና ሕማቕ ነገር ብጽቡቕ ቀይረልና እዚ ኣብ መንጎ እስራኤልን ኣብ መንጎ ፍልስጤምን ከም ዝናም ሓዊ ዝዘንም ዘሎ
ህፃናትን ዓበይትን ሰባት ዝቐዝፍ ዘሎ ህንፃታት ዝዕኑ ዘሎ ኣምላኽና እስኻ ኩሉ ትርኢ ኣለኻ እሞ ምሕረት ካባኻ እዩ ሰላም ካባኻ እዩ ህድኣት ካባኻ እዩ ኣምላኽና ሰላምን ህድኣትን ምሕረትን ኣውርደልና ኣብዛ ሰዓት እዚኣ ኣብ እህንታ ኣብ ስቃይ ኣብ መከራ ኣብ ፀባ ዘለውለው መመሰረ ፍጠረሎም ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና መልኣካ ቅዱስ ሚካኤል ሊእካ ድማ ተራዳእና ነብሳተ ኣግብርቲ ከዋይማቲከ ገብረ እግዚኣብሔር ተከስተ ብርሃን ወልደ ገብርኤል ክንፈ ገብርኤል ሄለን ሩት ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ምፅንናዕ ኸባኻ ይመስኻ ፀናናዓልና ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፅባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን